መጀመርታ ሰስኖ ፍጹም ይበሃል። ኣብ ሰማእታት ሰከንዳሪ ስኩል ከዓ 11 ትመሃር ኣለኹ ማለት እዩ። ኣብዚ ከዓ ሌቨል 3 ኮይነ ኣብ ACDC ከዓ ሌቨል 3 ኣለኹ ማለት እዩ። እዛ ተጠቒምናላ ዘለና ሮቦት ማርስ ሮቨር ትበሃል። እዚ ቦርድ ኣብዚ ዘሎ ከዓ ክዋርኪ ይበሃል ማለት እዩ። ኣብ ሞባይል እንታይ ኢላ ትነግረና? ሕጂ ንኣብነት you are within range of 40 centimeter ኢላ ትነግረና ማለት እዩ። እዚ ድማ እንታይ ትብለና? ኣብ ውሽጢ ናይ 40 ሰንቲሜትር ዝኾነ ሬንጅ ኣብ ቅድሚያ ሓደ ኦብጀክት ኣሎ ኢላ ትነግረና ማለት እዩ። ንውሕስነት ሃገር ማለት እዩ። ሃገር ክትውሕስ ስለ ዘለዋ፣ ሃገር ሰላም ተረኺባ እያ ኩሉ ምዕባለ ዝመፅእ፣ ኩሉ ነገር ዝርከብ ማለት እዩ። ስለዚ ንሰላም ሃገር ማለት እዩ። ስመይ ሰሊሆም ዕብየ ይበሃል። ተማሃሪት 11 ክፍሊ። ኣብዚ ማእከል እዚ ድማ ሌቨል 3 ወይ ድማ ሳልሳይ ደረጃ እዩ ማለት እዩ። ኣብዚኣ ሕጂ ኣዳሊናያ ዘለና ባዕልና ካስቲማይዝ ዝገበርናያ ድሮን እያ ማለት እዩ። ኣብዚ ሕጂ ካስቲማይዝ ክንብል እንከለና ነቲ ገለ ክፋላት ናታ ባዕልና መስሪሕናያ ኣለና ማለት እዩ። እዚ ድማ ካብ ኣብ ከባቢና ዝርከብ ቀለልቲ ነገራት ብምስራሕ ኢና ጌርናያ ዘለና ማለት እዩ። ንኣብነት ኣብዚ ሕጂ እቲ መትሓዚ ወይ ድማ እቲ መትሓዚ ናይቲ ድሮን እንድሕር ርኢናዮ ወይ ድማ ናይቲ ቦርድ እንድሕር ርኢናዮ ካብ ናይ ሓሙሽተ ኖርማል ኢና ሰሪሕናያ ዘለና ማለት እዩ። እዚ ጠጠው መበሊ ጌርናያ ዘለና ድማ ቀሊል ናይ ፒሮ ኢና ጌርናያ ዘለና ማለት እዩ። ብከምዚ ዓይነት መንገዲ ድማ ካስቲማይዝ ክንገብሮ ንኽእል ኢና ነቲ ዝተረፈ ክፋላት ናታ እውን ማለት እዩ። ሕጂ ድሮን ኣብ ዝተፈላለየ መዓላታት እየን ዝውዕላ። ንኣብነት ሕጂ ኣብ ገለ ሃገራት ንመድሃኒት መዕደሊ ይጠቕማ እየን። ከምኡ ድማ ኣብ ዝለዓለ ቦታታት ድማ ንስእሊ ይጠቕማና እየን ማለት እዩ። ኣብዚ ሕጂ ናይ ስእሊ ነገራት ወሲኽካ ከምቲ ስእሊ ክትገብራ ትኽእል ኢኻ ነዛ ድሮን ማለት እዩ። ሕጂ ነዛ ድሮን ብሞባይልና ጌርና ክንቆጻጸራ ኢና ማለት እዩ። ብዋይፋይ ኮኔክት ጌርና ድማ ክሳብ 20 ሜትሮ ንላዕሊ ከምኡ ድማ ንጎኒ ክሳብ 100 ሜትሮ ብሞባይልና እንዳተጠቀምና ክንቆጻጸራ ንኽእል ኢና ማለት እዩ። ነዚ ሕጂ ብምሉእ ፕሮጀክት ኣብ ዘሎ ብዝዓበየ ደረጃ ጌርካ ናብ ሓደ ኣድማዒ ነገር ንምቕያር እዩ ዘሎ እቲ ዕላማ ማለት እዩ። ሕጂ እዘን ድሮን ንዝተፈላለዩ ነገራት የዕቢኻ ማለት እዩ። እዚአን ሕጂ ኦፍ ኮርስ ንኣሽቱ እየን፣ ግን ናብ ዓበይቲ ቀይርካስ ንዝተፈላለዩ ነገራት ዓበይቲ ነገራት ንክትሰርሓለን ትኽእል ኢኻ ማለት እዩ። መጀመርታ ስመይ ኤልሃን ኣሌክሳንደር በሃል። ሌቨል 3 እየ፣ ነዞም ናይ ሕጂ 11 ዝምሃር ማለት እዩ። ንሕጂ ቀሪበያ ዘለኹ ስራሕ ድማ ስማርት ሃውስ ትበሃል። ሰለስተ ፋንክሽን እዩ ዘለዋ። ኣብ መጀመርታ ናይ ሴኩሪቲ ትበሃል ማለት እዩ። ዝኾነ ኮድ ትእትወላ፣ እቲ ኮድ እቲኻዮ ዘለኻ ቅኑዕ ተኾይኑ ድማ ነዚ ማዕጾ ትኸፍተልካ ማለት እዩ። እቲ ኮድ እቲኻዮ ዘለኻ ጌጋ ተኾይኑ ድማ ሰለስተ ግዜ ንኽትፍትኖ ዕድል ትበካ። ሰለስተ ዕድል ተባኺንካዮ ሽዑ ካሜራ ትስእለካ ኤንድ ኣላርም ድማ ኣለዋ ማለት እዩ። እዚ ድማ ነቲ ሰብ ከም ሰራቒ ፈሊጣቶ ኣላ እሞ ዝኾነ ዳታ ትሕዝ ኣላ ማለት እዩ። ኣብ ውሽጢ እዚኣ TFT ትበሃል ስክሪን ኣላትና። ኣብዚኣ ሰለስተ ነገር ኣለዋ። ቀዳማይ እቲ ኮድ ክነእትዎ ከለና ተርእየና እያ። ካልኣይ ናይ ስሞክ ሰንሰር ክንደይ በጺሑ ኣሎ እቲ ናቱ ዓቐን ማለት እዩ። ሳልሳይ ድማ ናይ ቴምፕሬቸር ሰንሰር ድማ ከመይ በጺሑ ኣሎ ዘርኢ ማለት እዩ። ኣብ ውሽጢ ድማ ክልተ ሰንሰርስ ኣለዋና። እታ ሓንቲ ቴምፕሬቸር ሰንሰር ንብላ፣ እታ ሓንቲ ድማ ስሞክ ሰንሰር ንብላ። እታ ቴምፕሬቸር ሰንሰር ቴምፕሬቸር ናይ ገዛ ልዕሊ 30 ሰንቲግሬድ ተኾይኑ ፋን ብምውላዕ ከም ዝዝሕል ክትገብሮ እያ ነቲ ገዛ ማለት እዩ። ከም ቬንቲሌተር ኣብ ማሳዋ ደሎ ትሰርሕ ኣላ ማለት እዩ። እታ ካልኣይቲ ድማ ስሞክ ሰንሰር ንብላ። እቲ ስሞክ ሰንሰር ድማ ድኾነ ትኪ መሳሊ ዲቴክት ተገይሩ ማይ ከም ዝፈስስ ናብቲ ገዛ ገብሮ ማለት እዩ። ነቶም መጥፋእቲ ሓዊ ዝበሃሉ ድማ ስራሕ የቃልለሎም ኣሎ ማለት እዩ። እቲ ትኪ እንድሕር ተቋሪጹ ድማ ብኡ መጠን እቲ ማይ የቋርጽ ማለት እዩ። ሕጂ ኣብ ፕራክቲካል ክንሪኣ ከለና ድማ መጀመርታ እታ ኮድ ቅንዕቲ ክኸፍታ እየ። ተኸፊታ ኣላ። ድሕሪ 5 ሰከንድ ድማ ናብ ዝነበረቶ ክትምለስ እያ። ምስ ተመልሰት ድማ እታ ናይ ካሜራ ክንሪኣ ኢና ማለት እዩ። ክትስእለኒ እያ ማለት እዩ። ሕጂ ምስ ከፈትናያ ድማ ከም ሰራቒ ምስ ፈለጠትና ዌይቲንግ ታይም ኣለዋ። ከምዚ ሞባይል ዘሎ ዌይቲንግ ታይም ማለት እዩ። ን30 ሰከንድ ንጽበያ ማለት እዩ ቅድሚ ካልእ ኮድ ምፍታና። ኣለዋ ሓንሳብ ዌይቲንግ ታይም ንእሽተይ ተሪፍዋ ኣሎ። ግበርዋ እታ ናይ ስሞክ ሰንሰር። ስመይ ሃና ዓብዱረዛቕ እበሃል። ሌቨል 3 እየ። እዚኦም ከ ደቂ ቁሩብ እዮም። እዛ ስራሕና ዘለና ፕሮጀክት ኣውቶ ዋተር ፊለር ኤንድ ዎሸር ትበሃል እያ። ዕላማና ምስሕና ወይ ከዓ ዝጠቕመሉ ምኽንያት ከዓ ማይ ንምዕቃብ ኢና ዝገበርናዮ እያ። ኣብ ገዛናስ ቡምባ ምስ መፀት ልዕሊ ዓቐን መሊኡ ይፈስስ እሞ፣ ነዚ ምፍሳስ እዚ ከዓ ንምዕቃብ እቲ ማይ ከዓኒ ዝገበርናዮ ፕሮጀክት። ካብዚ ዝኸደ ማይ ባዕሉ ኢና ዝኸይድ። ሽዑ ኣብ ዝመልኣሉ እዋን ከዓኒ ኣጥፊኡ ነዛ ቡምባ ኣላርም ክሃርመና እዩ ሞባይል። እዚኣ ሕጂ ከርእየኩም። ኣብዛ ንሪኣ ዘለና ሕጂ እዚኣ እታ ማይ ትፈስስ ዘላ ወይ ከዓ እታ ቡምባ ንብላ ዘለና ማለት እዩ። ኣብዚኣ እታ ሰንሰር ኣላትና። እዚ ስጋብ ኣብዚ ዝበፅሕ ማይ ክፈስስ እዩ። ኣብዚ ምስ በፅሐ ግን ነታ ሰንሰር ስለ ዝትንክፋ ዘሎ ኣጥፊኡ ነዛ ቡምባ ኣብዚ ከዓ ኣላርም ክሃርመና እዩ ማለት እዩ። ሕጂ እዚኣ እታ ሰንሰር እያ። እዛ ሰንሰር ባዕለይ ከተንክፋ ኢና ኣብዚ ማይ። ማይ መሊኣ ኣላ፣ መፂኹም ረኣይዋ። ነዛ ኣቋሪፃ ኣብ ሞባይል ኣላርም ሃሪማ ኣላ። مليانة، تعالوا شوفوها. ብዓረብን ብትግርኛን ጌርና ከዓ ኣላርም ጌርና ኣለና። ስለዚ ነዚ ኣጥፊኣ ማይ ከም ትዕቅብ ክትገብር እያ ማለት እዩ። ካልእ ኣብዚ ፋንክሽን ኣለና። እዚ ፋንክሽን ከዓኒ ማይ መሕፀቢ ዝገበርናዮ እዩ። ሰንሰር ምስ ረኣየ ክውላዕ እዩ። ኣብዚ ሕጂ ንዓይ ምስ ረኣየ ተወሊዑ ኣሎ። እዚ ከዓ መሕፀቢ ወይ ከዓ ዝኾነ መዓላታት ክውዕል ይኽእል እዩ። ንዓና ኣብ ዘይረኣየና እዋን ከዓ ባዕሉ ይጠፍእ ማለት እዩ። ንዓይ ሕጂ ርእየኒ ኣሎ። ክሕፀብ ከዓ ይኽእል እየ። ዝኾነ ነገር ከዓ ክጥቀመሉ ይኽእል። ንስኻ ኣብዚ የለኻሉ እዋን ከዓ ባዕሉ ይጠፍእ እሞ ነቲ ማይ ይዕቅቦ። እዚ ዝጎደሎ ማይ፣ ካብዛ ዝጎደሎ ማይ ከዓኒ እንደገና ባዕሉ እዩ ዝምላእ። ኣብዚ ሕጂ ባዕላ ትመልኣለይ ኣላ፣ እዚ ስለ ዝጎደሎ ማለት እዩ። ሶ እዚኣ እታ ፕሮጀክት እዚኣ ከምዚ ኣብ ቦጥ ገለ ክመልእ ከለና ካብ ዓቢ ዲጋሲ እቲ ቦጥ ኣውቶማቲክሊ ባዕሉ ክመልእ፣ ካብቲ ቦጥ ዝወፅእ ዝጥቀምሉ ሰባት ከዓኒ ነቲ ማይሲ ብዙሕ ከየፍሰሱ ንክጥቀምሉ ከዓ። መጀመርታ ሽመይ ሴም በረኸት ትበሃል፣ ሌቨል 3 እየ። እዛ ንሪኣ ዘለና ፕላንት ሞኒተሪንግ ሲስተም ትበሃል። እዛ ፕላንት ሞኒተሪንግ ሲስተም ቀንዲ ንሓረስቶት ንክትሕግዝ ኢልና ኢና ሰሪሕናያ ማለት እዩ። ቀንዲ ድማ ኣብ ኢንዶር ኢሪጌሽን ሲስተም ክንጥቀመላ ንኽእል ኢና። ከምኡ እውን ብተወሳኺ ኣብ ገዛ ከም ኣብዚ ሕጂ እዋን መፂኡ ዘሎ ማለት እዩ፣ ኣብ ገዛ እዩ ዝካየድ ዘሎ መብዛሕትኡ ናይ ሕርሻ ንጥፈታት ማለት እዩ። ሕጂ ኣብ ገዛ ከመይ ጌርና ነቲ ፕላንት ናህና ማይ ነስዮ፣ ከምኡ እውን ነቲ ሓመድና ከመይ ጌርና እቲ ናቱ ጠልስ ከመይ ገይሩ ይቆፃፀሮ እዩ ዕላማ ማለት እዩ። ከም ንፈልጦ ከዓ ፕላንት ካብ ብርሃን ፀሓይ ፎቶሲንተሲስ ቀይሕን ሰማያዊ ብምውሳድ ዘካይድ፣ ንሕና ድማ ኣርቲፊሻል ላይት ቀይሕን ሰማያዊ ብምሃብ ፎቶሲንተሲስ ከካይድ ንሕግዞ ማለት እዩ። ኣብዚ ድማ ኣርቲፊሻል ላይት ኣለና። በዚ ድማ ኣብዚ ሞይስቸር ሰንሰር ኣለና። እዛ ሞይስቸር ሰንሰር እቲ ሓመድ ድሩቕ ኣብ ዝኾነሉ እዋን ማይ ከተስቲ ትጅምር ማለት እዩ። ከምዚ ንሪኦ ዘለና ኣብዚ ቱቦታት ኣሎ። በዚ ቱቦታት እዚ ማይ ከተስቲ ትጅምር። እቲ መሬት ጠሊሉ ይኣኽሎ እዩ ማይ ኣብ ዝበለትሉ እዋን ድማ ማይ ምስታይ ተቋርፅ ማለት እዩ። እዚ ድማ በዚ ናይዛ ኣብዚ ዘላ ናይ ሂሚዲቲ ሰንሰር ማለት እዩ። እዛ ሂሚዲቲ ድማ ናይቲ ኩነታት ኣየር ከመይ ኣሎ፣ ጠሊ እንተልይዎ ሕጂ ማይ ኣይተስትን እያ፣ ምክንያቱ ጠሊ ስለ ዘለዎ። ኣብቲ ግዜ ፀሓይ ዝኾነሉ ድማ ነቲ መሬት ዋላ ማይ እንተስተዮ ቀልጢፉ ስለ ዝሃፍፍ፣ ቀልጢፉ ስለ ዝሃፍፍ ድማ ማይ ኣይተስትዮ ማለት እዩ። ከምዚ ጌርና ኣብ ናይ ኢንዶር ሲስተም ንጥቀመላ ንኽእል ኢና ማለት እዩ። ኣብዚ ሞይስቸር ሰንሰር ተጠቒምና ኣለና። ቀንዲ ብሬን ድማ እዛ E5 ትበሃል ማለት እዩ። ከምኡውን ዋተር ፓምፕ ኣለና፣ ነቲ ማይ እንዳጨንጎዐ ናብቲ እንደልዮ ዘለና ዘብፅሓልና። ከምኡውን ኣርቲፊሻል ላይት ቀይሕን ሰማያውን ብርሃን ሂብና ኣለና ማለት እዩ። ኣብዚ ድማ ሂሚዲቲ ሰንሰር ኣላ፣ ናይቲ ኩነታት ኣየር ከመይ ኣሎ ፈሊጣ ክትነግረና ትኽእል ማለት እዩ። ዕላማና ሕጂ ነቲ ኣብ ገዛ ዝካየድ ዘሎ ናይ ሕርሻዊ ንጥፈታት ከምኡውን ኣብ ኢንዶር ዝካየድ ንጥፈታት ከመይ ጌርና ብዝቐለለ ኣገባብ ንጥቀመሉ ማለት እዩ። ስመይ ነው ደበሳ ይበሃል። ተምሃራይ ሌቨል 3 ናይ ዘማእከል እየ ማለት እዩ። ሒዘያ ዘለኹ ስማርትፎን ኮንትሮልድ ካነን ኢልና ኣለና። ከም ናይ መድፍዕ ተመሳሳሊ ቅርፂ ዘለዋ ኮይኑ ፍሉይነታ ከዓ እንታይ እዩ? ብሞባይል እንዳተቆፃፀረ ሓደ ሰብ ኣብ ኲናት ከሳትፋ ይኽእል እዩ። ነዚኣ ዕላማ መስርሒና እቲ ዝሓለፈ ታሪክ ናይ ህዝቢ ኤርትራ እዩ። ዝበዝሐ ምስ ኲናት ዝተኣሳሰር እዩ። ስለዚ ሓደ ሰብ ነዚኣ ግን ኣብ ውሑስ ቦታ ኣብ ድፋዕ ኮይኑ ነዚኣ ብሞባይሉ ኩሉ ምንቅስቃሳታ ክቆፃፀራ ስለ ዝኽእል፣ ወላ እዚኣ ኣብ ኲናት ትቃፀል ዓቕሚ ሰብና ግን ንዕቅብ ኣለና። ስለዚ እቲ ዕላማ ነዚ ይመስል። ምንቅስቃስ ናይዛ ንዕዘባ ዘለና ኩሉ ሞባይል እዩ። ንባዕሉ እቲ ምንፅፃር ንብሎ እውን ሞባይለይ እንዳኣዘዝኩ ናብቲ ደልየ ዘለኹ ኣንፈት ከቕንዓ ይኽእል እየ። ኣብ መወዳእታ ሞባይለይ ኣዘ ዓሚረኻ ክትኩስ ትኽእል። ኣብዚ ተጠቒምናሉ ዘለና ንብረት ሓደ ንኹሉ ምንቅስቃስ ካብ ሞባይል ትእዛዝ ተቐቢሉ ዝቆፃፀር እዚ ቦርድ፣ ሜይን ቦርድ ዘለና፣ እቲ ናይ ምዕማርን ምትኳስን ዘካይድ ከዓ ኣብዚ ክልተ ንብረት ኣለዋና፣ እዚአን ኣብዚኣ ማለት እዩ፣ እዚኣ ሰርቮ ኤን ሞተር። ኣብዚ ከዓ ከማ ምንቅስቃስ ናይ ሻምብቆ ዝትቆፃፀር ከዓ ከምዚኣ ሰርቮ ከዓ ኣብ ታሕቲ ኣላትና። ኤን ዊልስ ከዓ እዚ ከዓ ንምንቅስቃስ ሞሽን ናይታ ብዓባያ ኩላ እታ ዌፐን ማለት እዩ ንምንቅስቃስ ከዓ ይጠቕሙ። ኦኬ፣ እዛ ኣብዚኣ ንሪኣ ዘለና ድማ ሓደ ከም ናይ ሰብ ምንቅስቓስ ክገብር ዝኽእል ብናይ ሰብ ሞዴል ዝተሰርሐ ዓይነት ሮቦት ኣለና። እዚ ኸዓ ዝተፈላለየ ምንቅስቓስ ክገብር እዩ። ናይ ኢድ ምንቅስቓስ፣ ናይ እግሪ ምንቅስቓስ ክካየድ ዝኽእል እዩ። እጌን ከዓ ኣብዛ ዓይኑ ዘሎ ብርሃን ከዓ ገለ ናይ ገጽ ስምዒት ወይ ፋሻል ኤክስፕሬሽን ንብሎ ከካይድ ይኽእል እዩ። ናይዚ ከም ንዕዘቦ ዘለና ሞባይልና እንዳኣዘዝና ገለ እቲ ናይ እግሪ ምንቅስቓስ ከዓ ከምዚ ይመስል። ዝተፈላለየ ንምዝንጋዕ ክኸውን ይኽእል ወይ ኣብ ምልኣኽ ንብረት ከዓ ከነሳትፎ ንኽእል ዓይነት ሮቦት። ኢንስፓየር ዝገበረኒ እቲ ናይ ዓለምና በፂሕዎ ዘሎ ናይ AI ቴክኖሎጂ እዩ ማለት እዩ። ከምኡ ጌርና ሓደ ንሰብ ክሕግዝ ዝኽእል ዝኾነ ነገር ንምስራሕ እዩ። ክብኡ ጌርና ድማ ከመይ ጌርና እቲ ናይ ሰብ ስራሕ ነቃልሎ። ሓራይ መጀመርታ ሙሉእ ሽመይ ሜሮን ተስፋማርያም በሃል። ኣብዚ ማእከል እዚ ኸዓ ልዕሊ 3 ዓመት ተማሂረ ሌቨል 3 ኣለኹ ማለት እዩ። ሓራይ እዛ ሒዘያ ዘለኹ ፕሮጀክት ምስ ግሩፕ ኮይና ሰራሕናያ እንድያ። እንታይ እንድሕር ኢልና ኸዓ መጀመርታ ባርቴንደር እያ ትበሃል። መጀመርታ ግን እንድሕር ስትራክቸር ተሪእናያ ሮቦቲክ ኣርም እያ ትበሃል። ብኸመይ ሮቦቲክ ኣርም እንድሕር ኢልና ኸዓ እቲ ናታ ስትራክቸር ልክዕ ሁማን ኣርም ስለ ዝመስል፣ ብኸምኡ እያ ኸዓ እቲ ናታ ዘን ዝበዝሐ ሚእታዊት ከዓ እቲ ናና ኢድ እዩ ዝሰርሖ። እዘን ብኸምኡ እቲ ናታ ሽም ሮቦቲክ ኣርም ተባሂላ ማለት እዩ። እዘን እዚኣ ዝተፈላለየ ክሰርሕ ትኽእል፣ ኣብ ቢልዲንግስ፣ ኣብ ሕርሻ፣ ኣግሪካልቸር ማለት እዩ። ከምኡውን ኣብ ዝተፈላለየ ክሰርሕ ትኽእል። ሕጂ ካብኡ ኣብ ኣሶሳይት ወይ ከዓ ዌይተር ባርቴንደር ጌርናያ ኣለና ማለት እዩ። እቲ ቀንዲ ስራሓ ከዓ ከመይ ጌራ ዝመፅእ ዓሚል ተገልጋሊ ማለት እዩ ብሞባይል እናጠወቐ ዝደለዮ ክረክብ ይኽእል። እቲ ቀንዲ ዕላማ ከዓ እቲ ሁማን ኢፈርት ንምጉዳል ማለት እዩ ናይ ዌይተር ድኻም። እዘን ፕራክቲካል ምስ ንሪኣ ኣነ ሕጂ ብሞባይለይ ገይረ ዝደለኽዎ ዓይነት መስተ ከምዚ ገይረ ቀድሕ ይኽእል እየ። ከም ንሪኦ ዘለና ማለት እዩ። ከምኡውን ኣብ ግዜ ቀትሪ እዚ ሕጂ ንሕራ ሳምፕል ከም በረድ ንሕራ ሓሲብናዮ ኣብ ግዜ ቀትሪ ኣብ ግዜ ሃሩር ዝኾነሉ ግዜ ኸዓ በረድ ከምዚ ጌርና ከነእቱ ንኽእል ኢና ማለት እዩ። ኣብ ግዜ ቀትሪ ኣብ ግዜ ሃሩር ዝኾነሉ ግዜ ኸዓ በረድ ከምዚ ጌርና ከነእቱ ንኽእል ኢና ማለት እዩ። ሽመይ ሄራን ሰሎሞን ይበሃል። ሌቨል 3 በፂሐ ኣለኹ ማለት እዩ። ስራሕኩም ብወስኻ እንታይ እያ ትበሃል? እዚኣ ራዳር ወይ ፀረ ሚሳይል እያ ትበሃል። እቲ ጥቕማ ከዓኒ ካብ ሚሳይል መጥቃዕታት ካብ ካልእ ሃገር ተፈንዮም ክመፁ ይኽእሉ እዮም። ሕጂ ነዚ ሚሳይል ዕንወት ንኸየጋጥም ንምክልኻል ማለት እዩ። ኣብዚ ትሰርሖ ስራሕ እንዳዞረ 360 ዲግሪ እንዳዞረ ኣብ ትሕሉ ኣብ ሰማይ ዝኾነ መጥቃዕቲ መፅእ ከይህሉ ሽዑ እንድሕር ተዘይራ ኣብዚ ከዓ ኣብ ካልእ ኮይኑ ሰብ ከዓ ይከታተላ እዩ ማለት እዩ። በዛ ላፕቶፕ ተጠቂሙ እዚ ዝሕብረና ዘሎ ስካን ትገብሮ ዘላ ቀጠልያ ከዓ ውሑስ ማለት እዩ። ኣብ ዝመፅእ ነገር ከም ዘየለ እንድሕር ተሪኣ ግን ኣብዚ ቀይሕ ምልክት ገይራ በየናይ መኣዝን መፀና ኣሎ፣ ክንደይ ርሕቀት ርሒቑ ኣሎ፣ ብራኸ ኩሉ ዓቐን ሓበሬታ ናይቲ መጥቃዕቲ ይነግረና። ሕጂ ኣብዚ ተሪእናያ ኣብዚኣ ኢደይ ዝተዛየት ከም መጥቃዕቲ ሓሲባ ኣብዚ ቀይሕ ምልክት ገይራ ኣላ ማለት እዩ። ከምኒ ኣብዚ ከዓ እቲ ዝፈነወቶ ነገር ከዓ ተተኳሳይ ሰዲዳ ኣብ ኣየር ከሎ ንኸተምክኖ ማለት እዩ። እዚኣ ትመስል እታ ስራሕና። እታ ቀንዲ ትሰርሕ ዘላ ኣብዚ ኢቫ ዩቪያ ምስ ብብሉቱዝ ኮኔክት ገይራ ምስ ላፕቶፕ እንዳተረዳድአት እያ ትሰርሕ ዘላ። ካልእ ከዓ እዚኣ ነቲ ተተኳሳይ ነገር ንኽትፍኑ ተጠቀምናላ ሰርቮ ኣሎ። ኣብዚ ከዓ ንኽትዘውር ከዓ ሞተር ተጠቂምና ኣለና። ኣብዚ ከዓ እታ ቀንዲ ስራሕ ትገብር ዘላ ዲቴክት ትገብር ዘላ ከዓ እዚኣ ኣልትራሶኒክ ሰንሰር እያ። እዚኣ ኣብዚ ከምዚ ንውሕስነት ሃገር ማለት እዩ። ሃገር ክትውሕስ ስለ ዘለዋ ሃገር ሰላም ተረኺባ እያ ኩሉ ምዕባለ ዝመፅእ ኩሉ ነገር ዝርከብ ማለት እዩ። ስለዚ ንሰላም ሃገር ማለት እዩ። ስመይ ናሆም ኣብርሃም እዩ። ኣብዚ ድማ ሌቨል 3 እየ ዘለኹ። ሒዝናያ ዘለና ፕሮጀክት ድማ ማልቲታስኪንግ ኣግሪካልቸራል ማሽነሪ ሽማ። ነዛ ፕሮጀክት እንታይ ትገብር? ናይዘን ናይ ኣግሪካልቸር ትራክተራት ስራሕ ኩሉስ ብሓንሳብ ጠርንፎ ማለት እዩ። ነዛ ፕሮጀክት ንሰርሓ ዘተባብዓና ምኽንያት ድማ እንታይ እዩ? ኣብ ኤርትራ ልዕሊ 80 ፐርሰንት ሲ ኣብ ኣግሪካልቸር ነጥፎ እንከለዉ ሲ ግን ፉድ ሴኩሪቲ ወይ ድማ እቲ ቀረብ ናይ ምግቢ ሲ ኣዕጋቢ ወይ ሳፊሸንት ኣይኮነን። ብኸምኡ ድማ ነዛ ፕሮጀክት ቀሪብናያ ማለት እዩ። ስለምንታይ ሳፊሸንት ዘይኮነ ኢልና ተሓቲትና ድማ ልዕሊ 85 ፐርሰንት ናይቶም ኤርትራውያን ሲ ኣብ እዚ ትራዲሽናል ፋርሚንግ ወይ ባህላዊ ኣገባብ እዮም ዝነበሩ። ብኸምኡ ድማ ነዛ ፕሮጀክት ሲ ናይቲ ኩሉ ስራሓተን ጠቕሊላስ ብዓጋቢ ዝኾነ መንገዲ ነቲ ስራሖም ተቕርበሎም ማለት እዩ። እቲ ካልኣይ ምኽንያት ድማ ናይዘን ትራክተራት ዋግአን ይኹን ወላ እቲ ናይቲ ስፔር ፓርትስ እቲ ተቐያሪ ኣቑሑ ናተን ሲ ንኽትረኽቦ ብርቱዕ ንኽትገዝኦ እውን ክቡር ስለ ዝኾነስ ብኸምኡስ ኩሉ በዚ ንሰርሖ ባዕልና እሞ ሽዑ ኩሉ ባዕልና ክነከፋፍሎ ከነዕብያ ኢና እቲ ዕላማና ማለት እዩ። ሕጂ ድማ መርሃዊ እታ ፕራክቲካል ትኽእሎ ከርእየኩም። ከምዚ ዝወዲ ግሩበይ ገልጾ ዝጸንሐ፣ እቲ ፕራክቲካል ናይዛ ስራሕ ክንሪኦ እንድሕር ደኣ ኮይና፣ ካብ መጀመርታ እቲ ግራትና ጥርሑ ይጸንሕ እሞ፣ ብድሕሪኡ እንዳኸደት ከኣ ብኸምዚ ገባብ ትሓርሰልና ማለት እዩ። ብድሕሪ እዚ ሓሪሳ ምስ ወደቶ እቲ ግራት ተሓሪሱ ሎሚ እኽሊ ክዝራእ ስለ ዘለዎ ከኣ ነቲ እኽልና ኣብዚ ንመልኦ እሞ ብኸምዚ ገባብ ከኣ ነቲ እኽልና ትዘርኣልና ማለት እዩ። ድሕሪ እዚ ተዘሪኡ ምስ ተወደአ ክልተ ዓይነት ዘራእቲ እዩ ዘሎ። ገለገለ ከም ስርናይ ዘሪእና ንዓብጠሎ፣ ገለገለ ከኣ ኣሎ ከም ጣፍ ከኣ ብላዕሊ ንገድፎ። ስለዚ ከም ስርናይ ተኾይኑ ከምቲ ክንሪኦ ዝጸናሕና እንዳኸድና ክንዓብጦ ንኽእል ኢና። ከም ጣፍ እንድሕር ደኣ ኮይኑ ከኣ ነዚኣ ንኣልያ እሞ ከም ዘለዎ ከኣ ናብ ካልእ ቦታ እንዳኸድና ከኣ ንዘርእ ማለት እዩ። ብድሕሪ እዚ ዘሪእና ምስ ወዳእና ከኣ፣ በዚ ተወደአ እቲ ናይ ሕርሻ ስራሓት። ማይ ከነስትዮ ኣለና። ማይ ንኸነስቲ ድማ ልክዕ ከምዚ ክንገብሮ ዝጸናሕና በዛ ሞባይልና እንዳተቆጻጸርና ማይ ከኣ ኣስትዮ ንብላ እሞ ከም ዝሪኦ ዘለና ከኣ ማይ ከተስትዮ ትጅምር ማለት እዩ። ብድሕሪ እዚ ማይ ኣስትያ ምስ ወደአት ከም ዝሪኦ ዘለና ማይ ኣስትያ በዚ ወዲኣ ኣላ። ማይ ኣስትያ ምስ ወደአት ድማ እቲ ተኽሊ ዓብዩ ኢልና ስለ ዝሓሰብና ክንኩስኩሶ ገለ ተደሊና ልክዕ ከም ናይቲ ፕላው ዝገበርናዮ ብኡ ጌራ ትኩስሰልና ትኽእል እያ። ዝኾነ ጸረ ባልዓት ወይ ድኹዒ እንድሕር ሃልዮም ከኣ ኣብዚ ብምምላእ ብተመሳሳሊ ኣገባብ ነቲ ድኹዒ ክትገብረልና ትኽእል። ፈሰስቲ ጸረ ባልዓት ኮይኖም እውን ልክዕ ከም ናይዚ ማይ ክንሪኦ ዝጸናሕና እንዳፍሰሰት ከኣ ፈሰስቲ ጸረ ባልዓት ከምዚ ንሪኦ ዘለና ከኣ ትገብረልና ማለት እዩ። ከምዚ እንዳገበረት ነዚ ብዙሕ ናይ ሕርሻ ስራሓት ንምቅላል ኢላ ዝተሰርሐት ፕሮጀክት እያ ማለት እዩ። እሺ፣ እዚ ከምዚ ንሪኦ ዘለና ኣብዚ መጀመርታ እታ ቀንዲ ናይቲ ስራሕ ሓንጎል ኮይና ተገልግል ዘላ እዛ ቦርድ ኣላ፣ ኣርዲኖ ሜጋ ወይ ድማ A5 ድማ ተባሂላ ትጽዋዕ። ካልእ ነቲ ሞሽን ተጠቒምናሎም ዘለና ሞተራት ኣለዉ ኣብዚ። ኣብዚ እውን ካልእ ሰርቮ ዝበሃል ክፋል ኣሎ፣ ነቲ ፕላው ሓፍ ዘብለልና ማለት እዩ። ብተወሳኺ ነቲ ማይ ዝስሕበልና ዘሎ ዋተር ፓምፕ ዝበሃል ኣብቲ ማይ ኣትዩ ኣሎ። ነዚ ኮኔክሽን ድማ ዋየራት ጌርና ኮኔክት ብምግባር ብዓቢኡ ድማ ብፕሮግራሚንግ ስለ ዝሰርሕ ብላፕቶፕ ፕሮግራም ጌርና ነቲ ፕሮግራም ናብዚ ኣፕሎድ ኢልና ድማ ብኸምዚ ዓይነት ኣገባብ ሰሪሕናዮ ማለት እዩ። መጀመርታ ስመይ ኣራራት የማነ ይበሃል። ኣብዚ ኤክስፖ ካብ ንኣቱ ሕጂ ለቨል 3 በጺሐ ኣለኹ። ኣብ ባርካ ካልኣይ ደረጃ ቤት ትምህርቲ ኸኣ ይመሃር። እዛ ኣዳሊናያ ዘለና ፕሮጀክት ቱሪስት ጋይደር ትበሃል፣ ወይ ከኣ ንሓደ በጻሒ ጋይድ ጌራ ወይ ከኣ መሪሓ ኣብቲ ዝደለዮ ቦታ ክተብጽሖ ትኽእል ማለት እዩ። ምኽንያቱ ከም ንፈልጦ ሲ ሓደ ሰብ መጺኡ እንድሕር ደኣ ናብዚ ከምዚ ቦታ ክኸይድ ደልየስ በየን ክኸይድ እንድሕር ደኣ ኢሉ ሓቲትናስ ነቲ ቦታ እቲ ጋሻ ምዃኑ ይርድኣና። እዚኣ ግን ካብ ከምኡ ምባል እያ ተድሕነና። ሓደ ቱሪስት ትኽ ኢሉ ኣብ ኤርፖርት ወሪዱ ማለት እዩ። ልክዕ፣ ሶሪ፣ ሜዳ ኤርትራ ይመጽእ። ምኽንያቱ ሜዳ ኤርትራ ዝበልናሉ ምኽንያት ሜዳ ኤርትራ ከም ንፈልጦ ማእከል ናይ ኤርትራ እዩ። ስለዚ ኣብኡ ምስ መጸ ኣብኡ ሓደ ቱሪስት ጋይዲንግ ሰንተር ኣሎ። ኣብኡ ሽዑ ምስ መጸ፣ ኣብቲ ቱሪስት ጋይዲንግ ሰንተር እዚኣ ከም ንሪኣ ልክዕ ኣብዚኣ ምስ ጸቐጥና "Where do you wanna go?" ኢላ ትሓቶ ኣላ፣ ናበይ ክኸይድ ከም ዝደለየ ማለት እዩ። ናብቲ ክኸዶ ዝደለየ ቦታ ኸኣ ስም ሓበሬታ ይህባ። ንኣብነት ሕጂ ካቴድራል ኢልና ሓበሬታ ክንህባ ኢና። ከምዚ ኢላ ኸኣ ልክዕ በዛ ኣብዛ ኮምፒውተር ንሪኣ ዘለና ማፕ መሰረት ተመሪሓ ኸኣ ነቲ ሰብ ኣብቲ ዝደለዮ ቦታ ኣብጺሓቶ፣ ንሳ ኸኣ ናብቲ ዝነበረቶ ትምለስ ማለት እዩ። እዛ ንሪኣ ዘለና ኣብዚ ማፕ ክትጥወ ከላ ንሳ ኸኣ ልክዕ ምስኣ ትጥወላ ማለት እዩ። እዛ ተጠቒምናላ ዘለና ሮቦት ማርስ ሮቨር ትበሃል። እዚ ቦርድ ኣብዚ ዘሎ ኸኣ ክዋርኪ ይበሃል ማለት እዩ። ኣብኡ ፕሮግራም ጌርና ነቲ ዝደለናዮ ናብቲ ዝደለናዮ ማፕ ሰሪሕና ማለት እዩ። ፕሮግራም ጌርና ጽዒንና ኣለና። ከምቲ ዝበልናዮ ፕሮግራም መሰረት ከኣ ትኸይድ ኣላ ማለት እዩ። ኣብ መጻኢ እንታይ ዓይነት ምዕባለታት ክትገብሩላ እዩ ሓሳብ? ኣብ መጻኢ ልክዕ ከምዚ ሕጂ በዚ ማፕ ትኸዶ ዘላ፣ እዚኣ ኣብ ላፕቶፕ ኣላ ምሽ? ከም ዘላታስ ኣብ ሞባይል ክንገብራ ዝኽእል እንተኾይኑ ኸኣ ኩሉ ሰብ፣ ዝኾነ ቱሪስት ክመጽእ ከሎስ ካብ ኤርፖርት ሒዛቶ ክትመጽእ ማለት፣ ካብ ሜዳ ኤርትራ ከም ዝኸውን ካብ ኤርፖርት ሒዛቶ ትመጽእ፣ ናብቲ ዝደለዮ ቦታ ኸኣ ተብጽሖ ማለት እዩ። እዛ ኣብ ኮምፒውተር ዘላ እዚኣ ኸኣኒ ኣብ ሞባይል ክሕዛ ከም ዝኽእል ንገብራ ማለት እዩ። መጀመርታ ሰስኖ ፍጹም ይበሃል። ኣብ ሰማእታት ሰከንዳሪ ስኩል ከኣ 11 ትመሃር ኣለኹ ማለት እዩ። ኣብዚ ከኣ ሌቨል 3 ኮይነ ኣብ SEDC ከኣ ሌቨል 3 ኣለኹ ማለት እዩ። ብግሩፕ 3D ብምልእና ኮይና እዛ ግሩፕ ከኣ ሓንቲ ካብተን ሰለስተ ፕሮጀክትና ከኣ ሓንቲ ደላ ከኣ እታ ሪዞርት ትብል። እንጂ ኣብ ሃገርና ከም ንሪኦ እዛ ሪዞርት ክነውፅኣ ከለና ሕጂ እቲ ፕሮብለም ሶልቭ እንዳገበርና እቲ ደየለ ከኣ እንዳመሓየሽና ኢና። ሕጂ ካብ መጀመርታ ዝጀመርናያ ከኣ እዛ ሪዞርት ማለት ኣብ ዓድና ከም ንሪኦ እንታይ ኣሎ? በይኑ ሆቴል ኣለና፣ በይኑ መዘናግዒ ማእከል ኣለና። ሪዞርት ግን ልሙድ ኣይኮነን፣ ክሳብ ሕጂ እውን ኣይረኣናን ማለት እዩ። ካብኡ ተበጊስና ከኣ እዚኣ ሓንቲ ሪዞርት ኣምፂና ኣለና ማለት እዩ። ሕጂ ናብዛ ሪዞርት ማለት መጀመርታ እንታይ ኣላትና? እዛ ኣውቶማቲክ ዶር ማለት እዩ። ሕጂ እዛ ኣውቶማቲክ ዶር ከኣ ብኸመይ ትሰርሕ እንተኢልና፣ ልክዕ ከምዚኣ ኮይና ትስሕጥ ኣብ ካት ሰብ በዚኣ ደኣቱ ኮይኑ ማለት እዩ፣ ናብቲ ደ ሜን ሪዞርት ትእትዎ። ሕጂ እዛ ኣውቶማቲክ ዶር ከም እንታይ ጀሚርናዮ ማለት እዩ፣ እቲ ሰብ ዝኾነ ሒዘለይ ማዕጾ፣ ሒዘለይ ማዕጾ ክፈተለይ ወይ ዝኾነ ዋርድያ ከዓ ኣየድልየና። እዛ ሪዞርት እዛ ኣውቶማቲክ ዶር ከዓ ብኸምዚ እያ ንሰርሓ ማለት እዩ። ድሕሪኡ በዚኣ ቀፂልና በዛ ኣውቶማቲክ ዶር ልክዕ ናብቲ ሪዞርት ኣትዩ ማለት እዩ። እዘን ክልተ ሓንቲ ስዊሚንግ ፑል፣ one for children, one for the adults ኣለዋና። በዘን ክልተ ካርድስ ማለት እዩ። እዘን ክልተ ካርድስ ኣለዋኒ፣ ሓንቲ for children ሓንቲ for adults ማለት እዩ። ሕጂ እዘን ክልተ ፑል ከዓ ኣቕሪብናየን ዘለና ማለት እዩ። ኣብቲ ሪዞርት ሰብ ማለት እዩ ናብቲ ሪዞርት ሬጅስተር ክገብር ከሎ እዘን ክልተ ካርድስ ወሃበን ማለት እዩ። ሕጂ ሪዞርት ከዓ ሓንቲ ንምንታይ ኣላትና? ሶርስ ኦፍ ኢንካም ናይቲ ካንትሪ ንኸነማዕብሎ ማለት እዩ። ሕጂ በዚኣ ዝጀመርናያ ኣነ እንድሕር ኣረያ ነዛ ካርድ ማለት እዩ፣ እዘን ማዕፆ ማለት ብምንታይ ክፈታ? በዘን ካርድ። ሕጂ ተርእያ ነዚኣ መሐንበሲ ቆልዑት ንፀጋም ኢላ ትኽፈት፣ ኣብዚኣ እታ ድምፂ ክትሰምዓ ማለት እዩ። ካልኣይቲ ከዓ እዚኣ ከዓ መሐንበሲ ዓበይቲ ንየማን ኢላ ከዓ ትኽፈት እሞ ትዕፀወለይ ማለት እዩ። በዚ እንዳሰርሐት ከዓ በዘን ክልተ ካርድስ ማለት እዩ ልክዕ ተእትወለይ ማለት እዩ። ብጀካ እዚ ካርድስ ወይ ዝኾነ ሰብ ካልእ ከርእያ ተፈቲኑ ከዓ ሓንቲ ኣይትኽፈትን ማለት እዩ። ልክዕ ሕጂ በዘን ክልተ ካርድስ እንዳገበርና ከዓ እቲ ሰብ ከዓ ናብቲ ሪዞርት ማለት እዩ ናብቲ ዝዓበየን ናብቲ ዝነኣሸን ከዓ በብናቱ ዝተዋሃበ ማለት እዩ ስቲል ትሕብሮ እያ፣ ንየማን ንፀጋም እንዳበልካ ትእትወልና ማለት እዩ። ብድሕሪያ ዝቐፀልናያ ኣብዚኣ ከዓ ሓንቲ ዋተርፎል ኣላትና ማለት እዩ፣ ወይ ከምዚ መንጫዕጫዕታ ናይ ማይ ማለት እዩ። ቀንዲ ዕላማ ዝሰራሕናዮ እቲ ማይ ምሽ እቲ ማይስ ኣይጓሓፍን ማለት እዩ። ስቲል ከይዱ ሰርኩሌት ገይሩ ይምለስ እሞ እቲ ማይ ቁጠባ ንገብር። እቲ ካልኣይ ከዓ ኣብቲ ሪዞርት ክመፅእ ከሎ እቲ ሰብ ዲፈረንት ኣተሓሳስቡስ ፍሉይ፣ ገሊኡ ክዘናጋዕ መፅእ፣ ገሊኡ ክዓርፍ መፅእ። እቲ ማይ ክንሪኦ ከለና ግን ሓደ ኣሎ ዝፈጥረካ ኣብ ሓንጎልካ ህዱእ መንፈስ ማለት እዩ። ሕጂ ብኡ እንዳረኣዩ ከዓ እንዳተዘናግዑ ማለት እዩ። ብምንታይ ንትሰርሕ እንተኢልና እዛ ዋተርፎል ማለት እዩ ብሞባይልና እያ። እንድሕር ስታርት ኢልናያ ስታርት ትጅምር፣ እንድሕር ስታፕ ኢልናያ ከዓ ተቋርፅ ማለት እዩ። ኣቋርፅ ስታፕ ተኢልናያ ከዓ ልክዕ ከምዛ ዝረኣኹማ ከዓ ትጠፍእ እሞ እዚኣ እንዳገበርና ከዓ እቲ ዋተርፎል ከዓ ንቆፃፀራ ማለት እዩ። ካብዚ ቀፂልና ኣብዚኣ እንታይ ኣላትና ማለት እዩ? ሓንቲ ኣውቶማቲክ እውን ብሞባይልና ንቆፃፀራ ምስ ሓንቲ ፎርት ሎከር ከዓ ክትገፃ። ሓራይ፣ እዚኣ ንሪኣ ዘለና ድማኒ ከም መቐፀልታ ናይዛ ሪዞርት ወይ ከዓ ሆቴል ትብላ ደላ፣ ከም ሓንቲ ሳምፕል ሩም ኢልና ደቕረብናያ እያ። እዛ ሩም እዚኣ ኩሉ ነገራ ኣውቶማቲካሊ እዩ ዝሰርሕ። ሕጂ ብሞባይለይ ገይረ ኦፕን ተኢለያ ማዕፆ ክፈተለይ እዩ። ኣብ ውሽጣ ደሎ ኩሉ መካኒዝምስ ፋን ልቺ ከዓኒ ክውላዕ እዩ ማለት እዩ። ብድሕሪኡ ከምኡ እውን ብደገ ኮይነ ከዓኒ ክሎዝ ተኢለያ ማዕፆ ክዕፀው እዩ። ኣብ ውሽጢ ዘሎ ኩሉ መካኒዝምስ ከዓኒ ፋንን ልችን ክጠፍእ እዩ ማለት እዩ። ብውሽጢ ኮይነ እውን ኦን ኦፍ እንዳበልኩ ክቆፃፀራ ክእል ማለት እዩ። ሕጂ ኦን ተኢለያ ክልቲኡ ልችን ፋንን ጥራሕ ክውላዕ እዩ። ኦፍ ተኢለያ ከዓ ክልቲኡ ክጠፍእ እዩ ብዘይ ማዕፆ ማለት እዩ። ፕራክቲካሊ ከርእየኩም እንተ ደኣ ኮይነ ሕጂ ኦፕን ክብላ እየ። ልችን ፋንን ክልቲኡ ይውላዕ ማለት እዩ። ማዕፆ ከዓኒ ክኽፈተለይ ይኽእል ማለት እዩ። እንተ ደኣ ክሎዝ ኢለያ ከዓኒ ክልቲኡ ልችን ፋንን ይጠፍእ፣ ማዕፆ ድማኒ ይዕፆ ማለት እዩ። ኣብ ውሽጢ ኮይነ እውን ክልቲኡ ልችን ፋንን ጥራሕ በይኑ ክቆፃፀሮ ክእል። ኦን ተኢለያ ሕጂ ክልቲኤን ጥራሕ ውልዓ፣ ልችን ፋንን፣ ማዕፆ ግን ከም ዘላታ ኣይትኽፈትን እያ ማለት እዩ። ኦፍ ተኢለያ ከዓኒ ክልቲኤን ጠፍኣ ማለት እዩ። እዚ ንምንታይ እዩ ዝሕግዘና ተኢልና፣ መብዛሕትኡ ግዜ ብግዜ ፀልማት ዝኣተወ ጋሻ ስዊች ገለ ክጠፍኦ ክእል። ግን እዚ ግን ሞባይሉ ገይሩ ኦፕን ምስ በለ ኩሉ ስዊች፣ ፋን ገለ ኩሉ ውልዓሉ ማለት እዩ። ክጠፍኦ ይክእል እዩ። ማዕፆ ከዓ ምስኡ ይኽፈተሉ ማለት እዩ። መፍትሕ ገለ ከዓኒ ኣየድልዮን እዩ። ብተወሳኺ እዚኣ ከዓ ኣብ ውሽጣ እያ ትርከብ። ዝኾነ ነቲ ጋሻ ዝኾነ ፕሪሸስ ነገር ተልይዎ፣ ክቡር ነገር፣ ወርቂ ክኸውን ይኽእል፣ ገንዘብ ክኸውን ይኽእል፣ ንሴፍቲ ኣብዚኣ ኣቐሚጡ ክዓፅዎ ክእል፣ ኮድ ገይሩ ከዓኒ ክኸፍቶ ክእል ማለት እዩ። ሕጂ ዝኾነ ነገር እንተ ደኣ ኣቐሚጠ ኣለኹ፣ ተኸፊታ ኣላ፣ ሕጂ ርኣያ 3 5 ክብላ እየ፣ ተዓፅያ ኣላ ማለት እዩ። 4 5 ተኢለያ ከዓኒ ትኽፈት ማለት እዩ። ሓራይ፣ መጀመርታ ሽመይ ኣቤል ሳምሶን ይበሃል። ኣብዚ ሳልሳይ ሌቨል እመሃር ኣለኹ ማለት እዩ። ተማሃሪ 11 ክፍሊ እየ። ንሕጂ ሒዘ ቀሪበ ዘለኹ ድማ ስማርት ሰርቪንግ ማሽን ወይ ከዓ ድሪንክ ሰርቪንግ ማሽን ትበሃል። እዚ ማለት ከዓኒ ጃስት እቲ ዝስተ ነገር፣ ኣገልጋሊ ናይ ዝስተ ነገር ማለት እዩ። ከመይ ትሰርሕ ተኢልና ካብዚ በዚ ብዝያ ዘለ ሞባይል ጌርካ ምስ ኣዘዝካያ ንስኻ እቲ ንስኻ ክትሰትዮ ደሊኻ ዘለኻ ነገር ንሳ ባዕላ ትቕርበልካ ማለት እዩ። ሕጂ ከመይ ትሰርሕ ተኢልና ሓንቲ ኩባያ መውዚ ኮፍ ተብለላ፣ እታ ኮፍ ደበልካላ ኩባያ ኣብዚ ሻሂ ተደሊኻ ኢን ተርምስ ኦፍ ኢንግሊሽ ቀይርካ ቲ ኢልካ ጽሒፍካ ታይፕ ጌርካ ትነግራ። እንተ ደኣ ማይ ደሊኻ ከኣ ከምኡ ዋተር ኢልካ ጽሒፍካ ትነግራ እሞ ትቕርበልካ ማለት እዩ። እዚ ከመይ ተኢልና ሕጂ ከም ዝበልኩ ሓንቲ ኩባያ ኮፍ ከብል ኣብዚ ሕጂ ሻሂ ተደልየ ኣብዚ ቲ ኢለ ክጽሕፍ እየ። ከምቲ ክብሎ ዝጸናሕኩ ሻሂ ኢለ ጽሒፈ ኣለኹ። ሰንድ ምስ በልኩ ኣብዚ ረእይዋ ከምዚ እናገበረት ትኸይድ። ከምዚ እናገበረት ከይዳ ክቕዳሕላ ትጽበ ማለት እዩ። ስለዚ ከምዚ ትሪኦ ኣለኹም ሕጂ ትቕዳሕላ፣ እቲ ዝኣዘዝኩዋ ሻሂ ኢለ ኣዚዘያ ሻሂ ትቕዳሕላ፣ ካልእ ኢልካ ትእዛ እውን ካልእ ትቕዳሕ ማለት እዩ። ስለዚ ክሳብ ትውድእ፣ ስለዚ ወዲኣ ኣላ። ምስ ወደት ከዓኒ ከምዚኣ ገይረ ስሒበ ኣውፂኤ ክወስዳ እየ ማለት እዩ። ስለዚ ተዛዘዝኳ ሻሂ ከምዚኣ ገይራ ቀሪባትለይ ኣላ ማለት እዩ። ሻሂ ለተዛዘዝኳ እናበልካ ክትጥቀመላ ትኽእል እዛ ፕሮጀክት እዚኣ ማለት እዩ። ስለዚ ጥቕሚ ናይዛ ፕሮጀክት እዚኣ እንታይ ኢልና እንተ ደኣ ሓቲትና፣ ሓደ ኣብ ገዛኻ ኮይና ከም ሓንቲ ሲምፕል ሰርቨር ወይ ከም ሓንቲ ንእሽቶ ኣገልግሎት ተገልግለካ ትኽእል። የለን ከኣ ኣብ ደገ ወፂኻ ልክዕ ከም መሸጣ ናይ ሻሂ ክተገልግል ትኽእል ማለት እዩ። እዚ ማለት ከዓኒ ኣብዚ እቲ ስኻ ክሸጦ ዝወዓልካ ማይ ይኹን ሻሂ ኢቭን ዶ ማይክሮ ሰከንድ ከይተረፈ ትስንዶም ስለ ዝኾነ እቲ ስኻ ዝሸጠቶ ሻሂን እቲ ስኻ ዝሸጠቶ ማይን ኣብዚ ሴቭ ክትገብሮ ስለ ትኽእል ከተገልግለካ ትኽእል ማለት እዩ። ስለዚ እዛ ፕሮጀክት እዚኣ ነዚኣ ትመስል። ኣብ ፊውቸር ከዓኒ ማይን ሻሂን ደሎ እንዳቀያየርካ ክትሰርሓ ትኽእል። እዚ ማለት ከዓኒ ኮካ ትገብሮ ዋላ ቡን ትገብሮ ጸባ እንዳገበርካ እንዳቀያየርካ ኣብ ኣገልግሎት ንህዝቢ ክተውዕላ ትኽእል ማለት እዩ። ስለዚ እዛ ፕሮጀክት እዚኣ ነዚኣ ትመስል። ዝኾነ ኮሜንት ወይ ኣይድያ ዘሎ ንቅበል። እዚ ዝተጠቐምና ዘለና መጀመርታ ፓምፕ ኣሎ፣ ነቲ ማይን ሻሂን ፈላልዩ ንጭንጓዕ ማለት እዩ ዝሰድድ። ድሕሪኡ እዘን ኣብዚኣ ዘለዋ ሮተር ኣለዋ፣ እተን መዘወሪ ማለት እዩ። እሰን ከዓኒ እታ ኩባያ ካብዚ ናብዚ ተገምጢላ ቦታ ንኽትሕዝ ዝሕግዛ ማለት እዩ። እቲ ንኹሉ ኣወሃሂዱ ንኹሉ ብሓንሳብ ኣምፂኡ ደስርሖ ከዓ እታ ቦርድ ላብ ዓባይ E5 ትበሃል ማለት እዩ። ስለዚ እዛ ሞባይል ምስታ ቦርድ ትራኸብ እያ፣ ብሓንቲ ሞጁል፣ ብሉቱዝ ሞጁል ትበሃል ትራኸብ። ስለዚ እሳ ድማ ምስ ኣራኸበተን ምሰን በዚ በዚ ጌርካ ምስ ኣዘዝክያ ንዓ ነታ ቦርድ፣ እሳ ድማ እታ ቦርድ ድማ ከም ዝግብኦን ከም ዝኸውንን ጌራ ሰሪሓ ትቕርብ ማለት እዩ፣ ትሰርሖ ማለት እዩ ነቲ ስራሕ። ስለዚ እዛ ስራሕ ነዚኣ ትመስል ማለት እዩ። ኣብ መጀመርያ ሽመይ ሰሰን ክብሮም ይበሃል። ተምሃሪት 11th ግሬድ ቤት ትምህርቲ ዋርካይ፣ ኣብዚ ኸዓ ለቨል 3 ይመሃር። ሎሚ ኣቕሪብናያ ዘለና መንበቢ ባጤራ ናቕፋን ዓይነ ስውራን እያ። ዓይነ ስውራን ከም ንፈልጦ እቲ ንዖም ተባሂሉ ዝተገብረ ዶት ብጣዕሚ ስለ ዝሃሶም ዘሎ ንምልላይ ይሽገር ኣለዉ። ከም ውፅኢቱ ከዓ ዝተፈላለየ ምትላል ገለ ይቃልዑ ማለት እዩ። ከምኡ ድማ ኣብ ቢዝነስ ብዓብዪ ንኸይሳተፉ ብሰንኪ እቲ ናቕፋ ስለ ዘየለልይዎ ብዙሕ ክሳተፉ ኣይክእሉን ማለት እዩ። ነዚ መፍትሒ ንምግባር ሕጂ ብትሽዓተኤን ቋንቋታት ናይ ኤርትራ ዝተዳለወት ሓንቲ ሶፍትዌር ሒዝና ኣለና። መጀመርያ እቲ ዓይነ ስውር ቋንቋ ይመርጽ እሞ በቲ ዝመረጾ ቋንቋ ጌራ ከዓ ክንደይ ምዃና ትነግሮ። ሕጂ ኣብዚኣ ፈለማ ነታ ሶፍትዌር ምስ ወላዓ ስክሪን ሪደርስ ኣለዉ፣ ጃውስ ወይ NVDA ዝበሃሉ። ንሶም እንዳመርሕዎ ናብታ ሶፍትዌር ክበጽሕ ይኽእል እዩ። እዚ ኣብዚ ዘሎ ጽሕፈት ቋንቋ ትግርኛ ቀዳማይ ምርጫኻ ክኸውን ትደልዮ ዝብል ከዓኒ ብኦም ተሓጊዙ ከንብቦ እዩ ማለት እዩ። ናብቲ ካሜራ ፊት ንምግባር ከዓኒ ኣብዚኣ ሓንቲ ስታንድ ጌርና ኣለና። ነታ ካሜራ ንኸይስሕትዋ ማለት እዩ። ኣብዚኣ ሲምፕል ነታ ሰልዲ እንታይ ገይሮም እንዳኣተዉ እንዳወፁ ክጥቀሙላ ይኽእሉ ማለት እዩ። እዚ ሕጂ ብዘይ ጸገም ክጥቀሙላ ይኽእሉ። ንምጅማር ሕጂ እንታይ ትብለንላ? ቋንቋ ትግርኛ ቀዳማይ ምርጫኻ ክኸውን ትደልየ ዲኻ ትብለንላ። እንድሕር ትግርኛ ጥቀም ይደሊ ተኾይነ የስ ክብላየ ማለት እዩ። ካልእ ቅይር ተደሊኻ ኖ ኢለ እቲ ዝደልዮ ቋንቋ ይመርጽ። ሓሙሽተ ኢላትንላ ናብ ዝኾነ ገጽ እንዳጠወቕ ሓሙሽተ ክትብለኒ ክትክእል ኣለዋ። ናብ ኩሉ እቲ ዓይነ ስውር ናበይ ዳይሜንሽን የእቱ ስለ ዘይፈልጥ 100 ኢላትንላ። 100። ብኸምዚ ሕጂ እቲ ዓይነ ስውር ክንደይ ሒዙ ከም ዘሎ ክፈልጥ ይኽእል። ካልእ ቋንቋ ንምቕያር ከኣ ነዛ ቀዳመይቲ ሕቶ ኖ ይብላ እሞ እቲ ዝደልዮ ቋንቋ ከኣ ክመርጽ ይኽእል። ሕጂ ንኣብነት let's say ወላ ዓፋር ንምረጽ። ሃራይ ብዓፋር ጌራ ነጊራትንላ ማለት እዩ። ናብ ኩሉ ዳይሜንሽን ናይታ ሰልዲ እንዳጠወኹ ትነግረንላ። ኩለን ትሽዓተኤን ብሄራት ኣትየን ኣለዋ። ንሳልሳይ ፈተነ እውን ዓረብ ክንጥቀም ንኽእል ኢና ማለት እዩ። ጽቡቕ። ከምዚ እንዳበለት ነቲ ዓይነ ስውር ዘይጸገም ክትነግሮ ትኽእል። እዚ ሕጂ ኣብ ምንታይ ክሕግዞም ይኽእል? ንኣብነት ኣብ ባንክ እንታይ ግድን ግድን ሰብ ከምጽእ ኣለዎ። እቲ ሰልዲ ከውጽኡ ከእትዉ ዝኾነ ኣብ ባንክ ኣገልግሎት ክረኽቡ እንተ ደኣ ኮይኖም ሰብ ግድን ምስኦም ክመጽእ ኣለዎ። እዚ ሕጂ እቲ ናቶም ውልቃዊ ነገራት ናቶም ፕራይቨሲ ዝጥሕስ ስለ ዝኾነ ነዚ ንምእላይ እዛ ሶፍትዌር ክትሕግዞም ትኽእል ማለት እዩ። ኣብ መጻኢ ሕጂ እንታይ ዝሕሰብ? እዚኣ ሶፍትዌር እዚኣ ናብ APK ተቐይራ ኣብ ሞባይሎም እንተ ደኣ ተጻዒንሎም ኣብ ዝኸድዎ ቦታ እንዳኸዱ ክጥቀሙላ ይኽእሉ። ሕጂ ኣብ ላፕቶፕ እንተ ደኣ ኮይኑ ኩሉ ሰብ ላፕቶፕ ክህልዎ ይኽእል፣ ዘይክህልዎ ይኽእል። ንምንቅስቓሳ እውን ኣሸጋሪት ስለ ዘላ ናብ APK ተቐይራ ግን ናብ ሞባይል ንኽትጸዓን እዩ እቲ ዕላማ። መጀመርያ ኤልቃና እስቲፋኖስ ይበሃል። ቤት ትምህርቲ ቀይሕ ባሕሪ 10ይ ክፍሊ፣ ኣብዚ ትምህርቲ ድማ ለቨል 2 እመሃር ማለት እዩ። ሎሚ ሒዝናልኩም ቀሪብና ኣለና ድማ እዚኣ AGSR ክንዝርዝራ እንከለና ድማ ኣግሪካልቸራል ሶሉሽን ሮቨር። ነዚ ኣግሪካልቸራል ሶሉሽን ሮቨር ዝበልናላ ምኽንያት ድማ ወይ ወዲ ሰብ ኣብ ሓፂር ግዜ ክሰርሖ ዘይክእል ወይ ድማ እዚኣ ግዜ ቆጢባ ኣብ ሓፂር ግዜ ሰሪሓትና ነቲ ዝበልናዮ ፀናሕና ማለት እዩ። ካልእ ድማ ኣብ በዓል ጋሽ ባርካ ከም ንፈልጦ ብትራክተር ወይ ብኣብዑር ሓሪሶም ካብ ጉልበት ወይ ካብ ናይ ጉልበት ስራሕ ብቐሊሉስ ክገላገሉ ይክእሉን እዮም። እዚኣ ግን ብቐሊሉ ካብ ናይ ጉልበት ስራሓት ወይ ድማ ካብቲ ክንደክመሉ ዘይንኽእል ብለና ማለት እዩ። ካልእ ድማ እዚኣ ኣብ በዓል ጋሽ ባርካ ገለ ወይ ብትራክተር ሓሪሶም በብዑር ድማ ክስታይ ይገብሩ ማለት እዩ። ከምዚ ዓይነት ኣዝርእቲ ተኮይኑ እንዳኮለሉ ይነፅግዎ ማለት እዩ። ከም በዓል ድንሽ ገለ ተኮይኑ ድማ ፊሕሮም ደፍንዎ ማለት እዩ። እዚኣ ግና ባዕላ ዘሪኣ፣ ባዕላ ሓሪሳ፣ ባዕላ ዘሪኣ፣ ባዕላ ደፊና ከምዚ ላይን ዝኾነ ዓይነት ኣትክልቲ ዘርኣልና ማለት እዩ። ካልእ ድማ ብግዜ ለይትን ብግዜ ቀትርን ሰርሓልና ትኽእል ማለት እዩ። እዚ ዝገበርናሉ ምኽንያት ድማ ወዲ ሰብ ደቂሱ እንከሎ ወይ ኣብታ ናይ ዕረፍቲ ግዜኡ ነዚኣ ፕሮግራም ጌርካ ወይ ኮድ ብኮዳት ሂብካ ኣብ ግዜ ለይቲ ኣብታ ናይ ዕረፍቲ ግዜኻ ነቲ ዝደለናዮ ዓይነት ስራሕ ሰሪሓትና ትጸንሕ ማለት እዩ። ማለት ኣብ ግዜ ቀትሪ ፀሓያዊ ጸዓት ዝኾነ ወይ ብሶላር ፓነል ቻርጅ ክትገብር ትውዕል እሞ ኣብ ግዜ ለይቲ ድማ ብዘይ ዝኾነ ጸገም በትሪ ቻርጃብል በቲ ደዓቀቦቶ ብግዜ ቀትሪ ኣብ ግዜ ለይቲ ድማ ትሰርሓልና ማለት እዩ። ካልእ ድማ ዌብሳይት ኣለዋ። እዚ ዌብሳይት እዚ እዚአን ማለት እዩ። እንታይ እንድገብራ፣ እዚ ሓንቲ ንሕና ኤርትራውያን ከምዚ ዓይነት ስራሓት ወይ ድማ ከምዚ ዓይነት ፍርያት ኣፍሪና ናብ ካልኦት ሃገራት ክንሰድድ ከም ንኽእል ማለት እዩ። ናይዚ ካምፓኒ እዚ ከም ዝኾነትን ናይ ምንታይ ሃገር ከም ዝኾነት እዛ ቀዳመይቲ ዌብሳይት ትሕብረና ማለት እዩ። እዛ ካልኣይቲ ድማ ካብ ምንታይ ንምንታይ ከም ዝሰርሐትን ብኸመይ ከም ዝሰርሕን ንኸመይ ከም ዝጠቅምን ድማ ትሕብረና ማለት እዩ። መጀመርታ ሽመይ ኤልያው ኣማኑኤል ይበሃል። ተምሃራይ 10ይ ክፍሊ ቤት ትምህርቲ ባርካ እየ። እዚኣ ሒዝናልኩም ዘለና ከም ዝበሎ AGSR ኣግሪካልቸራል ሶሉሽን ሮቨር። ሓረስቶት ሃገርና ብብዝሒ ይሽገሩ እዮም። ካልኣይ ከዓ ይኸስሩ ኣብ ቁጠባ ገንዘብ ገለ ማለት እዩ። ባዕሎም ምስ እንድዎ እክብ ኢሉ በቑለሎም፣ ሓፂር ነዊሕ ኮይኑ በኩል ሽዑ ከዓ ዘይምሁር እቶት፣ ዘይ ብዙሕ እቶት ይሓፍሱ ማለት እዩ። እዚኣ ከዓ ንሓረስቶት ሃገርና ካብ ብዙሕ ስራሕቲ እያ ተገላግሎም ማለት እዩ። ሓደ ኣብዚ መሕረሲ ኣለዋ፣ ባዕላ ዳሕረሰትልና ትኸይድ ማለት እዩ። ካልኣይ ኣብዚ ናይ ታሕቲ ናይ እኽሊ ቦታ ኣለዋ፣ ብታሕቲ ዲግሪ ዳሓለወት ባዕላ እኽሊ እንዳለቆተልና ትኸይድ ማለት እዩ። ሳልሳይ ኣብዚ ሓረስታይ እኽሊ ክውድኦ ይኽእል እዩ። ሕጂ ዕላማና እንታይ? ንሓረስታይ ነፃ ካብ ስራሕ ምግባር ማለት እዩ። ጥራይ ስርሑ እንዳተኸታተለ ከም ዝኸይድ ማለት እዩ። ካልእ እዚ ናይ እኽሊ ምስ ተወድአ ባዕልኻ ነዚ ኖርማል ኣብ ታሕቲ ከላ ትመልኣ ብሞባይልካ ጌርካ ኸዓ ትቆፃፀራ ማለት እዩ። ውፅኢት ናይዛ ሮቦትና ኸዓ ከምዚ ዓይነት መስል ማለት እዩ። ሓረስቶት ሃገርና ሕጂ ካብ ብዙሕ ብኢዶም ሰንድዮም ዘይ ብዙሕ እቶት ዝረኽቡ፣ እዚ ላይን እንተኾይኑ ኩሉ ሓደ ደረጃ ተሒዙ ግን ብዙሕ እቶት ናይ ምርካብ ተኽእሎም ዓብዪ ማለት እዩ። እዚኣ ሰንሰር ኣለዋ። ኣብ ሰንሰር እዚ ነዚ ናይ ኣንጎሎ ንምንባብ ይሕግዛ ማለት እዩ። ኣብ ኣንጎሎ በፂሓ ንኽትወ ዝሕብራ ምልክት ኣብ ዘለዋ ማለት እዩ። ሓረስታይ ሕጂ ካብ መኪና ዋላ ዝበልያ ባዕሉ እንዳሓረሰ ወይ እዚ ባዕሉ እንዳሓረሰ እንዳዘርአ ይከይድኒ። ካልእ ኸዓ ኣብ ኣንጎሎ ገለ ምጥዋይ የድልዮን እዩ። ባዕላ ኣብዚ ኣንጎሎ ምስ ረኣየት ትጥወየሉ እያ። ካልእ ኣብ ሰንሰር ኣለዋ። ሮቦትና ኣብ ትኸደሉ እዋን ባዕላ ሮቦትና ጠጠው ትብለልና ማለት እዩ። እዚኣ ናይ እኽሊ ቦታ ኸዓ ኣብዚ ላተና፣ እዚኣ ናይ እኽሊ ኸዓ ብታሕቲ ዕፁው ክፍት ተብለልና። ንኣብነት ሓረስታይና እኽሊ ተወዲኣቶ ኣላ ንበል። ካብ መሸማዕና ኣውፂና ነዚኣ እኽሊ ንባ እሞ ሓረስታይና ኸዓ ከይተሸገረ ናብታ ናይ እኽሊ ቦታ ክትገምጥለሉ ትኽእል እያ ማለት እዩ። እዚኣ ካብቲ ሓረስቶት ሃገርና ኣዝያ ትጠቅም እያ ዝበልና እያ። ከምቲ ዌብሳይት ዝበሎ ኸዓ ኣብዛ ሃገር ከም ተሰርሐት መሕበሪ ካልእ ኣለዋ ማለት እዩ። ካልእ እዚኣ ስርሓ ማለት እዩ። ኖርማል ነዚ ናይ ኣንጎሎ ብዚ ምስ በፅሐት ክትሕግዘና ኣብኡ ከለና ነዚኣ ኸዓ ናይ መሕረሲት ብኢድና ኢና ንቆፃፀራ ማለት እዩ። ባዕላ ዳሓረሰትልና ትኸይድ ማለት እዩ። ላፕቶፕ ሓብያ ላፕቶፕ። ኣብዚ ክትጥወየልና ደልያ ኣላ ሮቦትና። ቦታ ቁሩብ ስለ ዝፀበባ እዩ። ካልእ ሮቦትና ኣብዚ መጥወይ ዝገበራ ነዚ ሰንሰር ከም ዝበልናዮ ንዑ ስለ ተንበልና ዘላ እያ። እንደገና ሮቦትና ኣብ ትኸደሉ እዋን ማለት እዩ። ሮቦትና ትኸይድ ኣላ ንበሎ። ሮቦትና ኣብ ትኸደሉ እዋን ንሕና ኖርማል ነዚኣ ኢድና ብምግባር ማለት እዩ። ሮቦትና ጠጠው ክነብላ ንኽእል ኢና። ኩሉ ስራሕ ናይ ሮቦትና ዋየርለስን ብሰንሰራት ኩሉ ዝተኻየደ ማለት እዩ። ካብ ድኻምሲ ነፃ። ሕጂ ብዙሕ እቶት ተተረኺቡ ሓረስታይ ክህፍትም እዩ። ተሃፍቲሙ ቴክኖሎጂታት ብምእታው ቀሊል ይኸውን ማለት እዩ። ቴክኖሎጂታት ኣትዩ እቲ ሓረስታይ ስርሑ እንዳገበረ ብቴክኖሎጂ ኣዝዩ ፎኪስ ስራሕ ይሰርሕ ማለት እዩ። ሽዑ ብዙሕ እቶት ምስ ረኸበ ኸ ነቲ ዝረኸቦ እቶት ጽቡቕ መግቢ ክበልዕን ክጅምር እዩ። ምብላዕ መግቢ ጽቡቕ በብሉጹ መግቢ ተበሊዑ ኸዓ ሓረስታይና ዕድመ ስቴጅ ናይ ወዲ ሰብ ሲ ይውስኽ ማለት እዩ። ካብቲ ኣብ 70ታት ዘሎ እቲ ዕድመ ናይ ወዲ ሰብ ብሉጽ መግቢ ተበሊዕና ኩሉ ዓይነት ስለ ንረክብ ዕድመ ናይ ወዲ ሰብ ከዓ ይውስኸልና ማለት እዩ። መጀመርታ ሽመይ ሳራ መሓመድ ስዒድ ይበሃል። ተምሃሪት 10ይ ክፍሊ፣ ተምሃሪት ቤት ትምህርቲ ድያ እየ። ብናይ ኣብዛ ቤት ትምህርቲ ዝኻ ለቨል 2 በፂሐ ኣለኹ። እዛ ሎማዓንቲ ሒዝናያ ቀሪብናያ ዘለና ሮቦት ከዓኒ ቀንዲ ሓሳብ ከስርሓና ንዚኣ ድኸኣለ ከዓ እንታይ ተይልና 80 ሚእታዊት ናይ ሃገርና ኣብ ሕርሻ ዝተመርኮሰ እዩ ማለት እዩ። እዚ ክንብል ከለና ግን ገለገለ ፀገማት ኣሎ። ስለዚ ነቲ ፀገማት ንምፍታሕ ኢልና እቲ ቀንዲ እቲ ንምሕራስን ምዝራእን ማለት እዩ። ከምቲ ንፈልጦ ሎማዓንቲ ተሓሪሰ ፅባሕ መፅአ እየ ዝዘርእ። ስለዚ ኣብዚ ድማ እቲ ግዜን ጉልበትን ዝጠፍእ ዘሎ ክንቅጥቦ ኢልና ማለት ሮቦታት ከዓ ክስመሃዙ ከለዉ ናይ ሰብ ጉልበትን ግዜን ክቁጥቡ ኢሎም እዮም። ንዚ ኢልና ከዓ እዛ ሮቦት ሒዝናያ መፂና ማለት እዩ። ካልእ ድማ ኣብ መፃኢ ክንገብረላ ንሓስብ እንተሎ ከዓኒ ኣብዚኣ ሶላር ክንገብረላ ኢና። ስለዚ ዳይሬክት ካብ ሶላር እንዳተጠቀመ ስርሓ ትሰርሕ ማለት እዩ። ኣብ ግዜ ለይቲ ወይ ኣብ ደበና ኣብ ድኾነሉ እዋናት ግን በታ ባትሪ ዝዓቀበቶ ትሰርሕ ማለት እዩ። ካልእ ድማኒ ኣብ ሓንቲ ጌርናያ ዘለና እዛ መሕረሲት ዝያዳ ክንውስኸላ። ስለዚ እዚ ድማኒ እንታይ ይሕግዘና እንተኢልና ኣክን ብሓደ ላይን ጥራሕ ትብል ንብዙሕ ላይናት ትሕግዘና ማለት እዩ። ካልእ ድማኒ በዛ ድሕሪት ዌብሳይት ጌርናላ ዘለና ከምቲ ዓንተወይ ዝገለፆ እታ ቀዳመይቲ ኣበየናይ ሃገርን ኣበየናይ ቤት ትምህርትን ተሰሪሓ ትነግረካ ማለት እዩ። እዚ ድማኒ ንሕና ትገበርናሉ ከዓ ኤርትራ ኣብ ከምዚ ዓይነት መብዛሕትኡ ግዜ ደፍርያ ኣብዘን ምዕቡላት ሃገራት እዩ ማለት እዩ። ንሕና ግን ከምዚ ዓይነት ስራሕ ክንሰርሕ ከም ንኽእል መረጋገፂ ማለት እዩ። እታ ካልኣይቲ ከዓኒ ብዛዕባ እዛ ሮቦት እዚኣ ከመይ ጌርና ንጥቀመላ፣ ዕላማኣ ኣበይ ናይ ሃገር ተሰሪሓ ማለት እዩ። እዚ ድማኒ ናይ ናህና ሮቦት ነቲ ናታ ኣባና ከም ተሰረሐት ዕላማኣ ገለ ድማ ትነግረና ማለት እዩ። ስለዚ ነዚ ትመስል የቐንየልና። እሺ፣ መጀመርያ ሽመይ ሜሪ ዮሴፍ ይበሃል። ቤት ትምህርተይ ከዓ ሓላይ ተምሃሪት 10ይ ክፍሊ ኣብዚ ከዓ ሌቨል 2 ማለት እዩ። እዛ ሎማዓንቲ ሒዝናያ ቀሪብና ዘለና ፕሮጀክት ከዓ ስማርት ላይብረሪ ወይ ከዓ ምዕብልቲ ቤት ንባብ እያ ትበሃል። ከም ዘበለዋ ፊቸርስ ከዓ ሰለስተ ኣለውና ማለት እዩ። Which is ላይብረሪ ክንብል ከለና it's not merely ኣብ ምስ መፅሓፍቲ ኣይኮነትን merely ሪሌትድ ትኸውን ወይ ከዓ ምስ ኣይኮነትን ቀንዲ ትተኣሳሰር ምስቲ ናይ ኣንባቢ ኮንዲሽን እያ ትከይድ ማለት እዩ። ሕጂ ብቴምፕሬቸር ንኣብነት እንድሕር ጀሚርና ቴምፕሬቸር እናወሰኸ ከይዱ ከሎ ነቲ ዘንብብ ዘሎ ሰብ መታን ሞር ናይ ምስልቻው ወይ ከዓ ናይ ምትኻስ መንፈስ መታን ከይኮነ ኢልና ባዕላ ቴምፕሬቸር ዓቂና ንፋስ ከም ትህበና ጌርናያ ማለት እዩ። ሕጂ ቴምፕሬቸር እንዳዓቀነት ከላ እትህበና ኢንዲኬተርስ ኣለውና ወይ ከዓ ሓበሬታታት ኣለውና። ሕጂ ንሕዳት ኖርማል ቴምፕሬቸር which is ኣብ መንጎ 17 ክሳብ 20 እንድሕር ዳ ሃልዩ ቀጠልያ ሕብሪ ትህበና ማለት እዩ። ኣብዚኣ ንሪኣ ዘለና እንድሕር ዳ ካብ 20 ክሳብ 25 ኮይኑ ቴምፕሬቸር ከዓኒ ብጫ፣ ከምኡ እንዳበለ ከዓኒ ናብ ቀይሕ ገጹ እናኸደ ከይድ ከሎ ከዓ ቴምፕሬቸር እንዳወሰኸ ከይድ ከም ዘሎ ትሕብረና እሞ ናይታ ፋን ኣብ ውሽጢ ዘላ ስፒድ ከዓ እንዳወሰኸ ከይድ ማለት እዩ። ኣብ ውሽጢ ላትና ፋን ካልእ ከዓኒ ናይ ኣውቶማቲክ ዶርስ ገለ ኣለውና፣ ንሶም ከዓ ካልኦት ደቂ ጎልኮ ይገልፅዋ። እቲ ካልኣይ ፊቸር ስማርት ዘበለ ከዓ እቲ ኣውቶማቲክ ዶር ማለት እዩ። እቲ ኣውቶማቲክ ዶር እንታይ ዝገብር እንተኢልና ጃስት ሰብ ምስ መፀ ጥራይ ሰንስ ትገብሮ እሞ ባዕላ ትኽፈተልና ማለት እዩ። ኣብዚ ዝኾነ ማኑዋሊ ወይ ምስሓብ ወይ ምድፋእ ኣየድልየናን። እዚ ዋላ ብውሽጢ ዝሰርሓልና ማለት እዩ። እዚ ቀይሕን ቀጠልያን ዝገበርናሉ ምኽንያት እንታይ እንተኢልና እቲ ቀይሕ ተኾይኑ ካብ ውሽጢ ናብ ደገ ሰብ ወፅእ ኣሎ ማለት እዩ። እቲ ቀጠልያ ተኾይኑ ከዓ ካብ ደገ ንውሽጢ ሰብ ኣቱ ኣሎ ማለት እዩ። ሕጂ እንታይ ኣብ መንጎ እቲ ዝኣቱን ዝወፅእን ናይ ክልተ ማዕፆ ምግርጫው ወይ ናይ ዝኾነ ማዕፆ ናይ ምትህርራብ የብልናን ማለት እዩ። እቲ ካልእ ናይዚኣ ፊቸር እንታይ እዩ? ፅቡቕ ነገሩ ኣብዚ እቲ ሰብ ወይ ሰብ ረኺቡ ዝኾነ ጠጠው ክብል ይኽእል እዩ ወይ ሞባይል ተደዊሉ ጠጠው ክብል እሞ እቲ ማዕፆ ተመሊሱ ኣይሃርሞን። ትሪእዎ ኣለኹም? ጃስት ትቆፅረና እሞ ከም ብሓድሽ እዚአን ኢንዲኬተር እዩ ማለት እዩ። እዚኣ ትቆፅረና እሞ ወይ ስጋብ ዝወፅእ ወይ ስጋብ ዝኣቱ ትፅበየና ማለት እዩ። ናይ ማዕፆ ምህራም ኣይጋጥመናን ማለት እዩ። እዚአን ኣብዚኣ ዘለዋ ኢንዲኬተር እዚአን እተን ዝቆፅራና ማለት ታይመር ከም ታይመር እንዲና ሓሲብና እዚኣ ጃስት እዚአን ቆፂረን ኩለን ክውልዓ ከለዋ ኣትዩ ኢላ ስለ ትሓስብ ትዕፀወና ማለት እዩ። ተዘይኣትዩ ከዓ ከምቲ ዝበልናዮ ኣቐዲምና ካልኣይ ግዜ ክትቆፅረና ትጀምር ማለት እዩ። ከም ብሓድሽ ሓደ ኢላ ከምዛ ንሪኣ ዘለና ማለት እዩ። ከም ብሓድሽ ሓደ ኢላ ከዓ ትጅምረና ማለት እዩ። እታ ሳልሰይቲ ፊቸር ከዓ ምስ መሰየ ኣውቶማቲካሊ ናይቲ ላይት ኢንተንሲቲ ኣብ ከባቢኣ ዘላ ዳሽም ትገብረልካ ማለት፣ ሰንስ ጌራ መብራት ትብልዓልካ ማለት እዩ። ሕጂ እዚ ሌበላታት 24/7 እዮም ዝሰርሑ። ቻርጅ ትገብሮም ጥራሕ እዩ ዘለካ። ኣብ ዝኾነ ታይም ስለ ዝሰርሑ ከዓ ምስ መሰየ ወላ ክትኣቱ ትኽእል ኢኻ ማለት እዩ። ኣውቶማቲካሊ ነቲ ከባቢኣ ዘሎ ላይት ኢንተንሲቲ ሰንስ ትገብሮ እሞ ክጎድል ምስ ጀመረ ነዚ ላይት ኣብዚ ከባቢኣ ዘሎ ላይት ትብልዓልካ ማለት እዩ። ሕጂ ላይት ስለ ትብልዓልካ ከዓ ኣብ ለይቲ ከዓ ክትኣቱ ትኽእል ኢኻ ማለት እዩ። እዚ ከዓ እንታይ ይሕግዘካ? ኣብ ዝኾነ ግዜ ከተፅንዕ ትኽእል ኢኻ። ንኣብነት ኣብ ሳዋ እንተኸድካ ተምሃሮ መብዛሕትኡ ግዜ ኣብ ንግሆ ክሰርሑ ኢሎም ናይ ምሸት ከፅንዑ ኢሎም እዮም ተኣሽሙ ዝገብሩ። ሕጂ እዚ ኣብ ለይቲ ከይዶም ከፅንዑ ምእንታን ይሕግዞም። መጀመርያ ቀንዲ ዕላማ ናይዛ ፕሮጀክት እንታይ እንድሕር ኢልና ሕጂ ምቹእነት ንደቂ ሰባት ንምፍጣር ማለት እዩ። ምቹእነት ብምንታይ ቦታ ወይ ድማ ኣበይ ቦታ ትፈጥረልና እንድሕር ሳዋ ኮሌጅ ከምኡ መታሕት። እዚ ቦታ ንጠቕሶ ዘለና ድማ ሪሌት ምስ ፕሮጀክት ምስ ቴምፕሬቸር ስለ ትገብር እዛ ፕሮጀክትና ማለት እዩ። ከምኡውን ሓደ ተምሃራይ ኣብ ከፅንዓሉ ኢሉ ዝኣተወ ኣብ ሓደ ላይብረሪ ናይ ምስልቻው ወይ ድማ ኣብ ሙቐት ድሕር ኣሎ ኣብቲ ቦታታት ናይ ምስልቻው ዓቕሙ እናዛየደ ይኸይድ። ስለዚ ድማ ንኸይዛይድ ኢልና ናይ ቴምፕሬቸር መቆፃፀርን ከምኡ ንኾነ ሰብ ምስ ኣተወ ድማ ባዕላ ማዕፆ ሰንስ ጌራ ከም ተእትወና ጌርና። እዚ ማዕፆ ድማ እንታይ ፕሪቨንት ዝገብረና ወይ ድማ ንኽኣቱ ሰብ ቆፅልቲ ንምንታይ ከምኡ ጌርና ኣለና እንድሕር ኢልና ከዓ ካብ ቫይረስ ዝከላኸለና ከምኡውን ንስንኩላን ድማ ይጠቕመና ማለት እዩ። ካብ ድማ ብግዜ ምሸት ድማ ተራ ንምንታይ ዝገብር ኣለና ንሕና ከዓኒ ካብ ሰብ ባዕሉ ናይ ሓላፍነት ወሲዱ ካብ ባዕሉ ዝኾነ ነገር ዝገብር ባዕላ ትገብረና ኣላ። ኩሉ ነገር ሲ ባዕላ ትቆፃፀረና ኢና ንገብራ። ስለዚ ሮቦት ድማ ዕላማኦም ቀንዲ ንምንታይ ይገብሩልና እንድሕር ኢልና ከዓኒ ንሕና ነቲ ናትና ስራሕ ተኪኦም ወይ ድማ ነቲ ናትና ስራሕ ከቃልሉልና ኢና ንገብሮም ማለት እዩ። ኣኔልና። መጀመርታ ስመይ ኤሎም ተኪ ይበሃል። ተምሃራይ 10ይ ክፍሊ ቤት ትምህርቲ ኣስመራ ሓፈሻዊ። ኣብዚኣ ድማ ደቂ ጉሩበይ ይኤል ተስፋ ኣለምን ሰናይ ዳንኤል ንበሃሉ። ኣብዚ ኣነ ንሕና ሌቨል 2 ኢና። ኣብዚኣ ኣቕሪብናልኩም ዘለና ካብ መጀመርታ ሪሞት ኮንትሮል ክሬንን ሞባይል ኮንትሮል ሎሪን ይበሃላ። በዚኣ ክጅምረኩም። እዚኣ ክሬን ኣብ ዓድና ክሬን ኣለዋ። ካብተን ካልኦት ክሬን ዳ እተይ ደፍልያ ተልና መጀመርታ ሪሞት ኮንትሮል ብምዃና እዩ። እቲ ካልኣይ ፍሉይነታ ድማ ክትንቀሳቐስ እንከላ በዚ ላይት ትበና እያ። ንምንታይ እዚ ላይት ተልኩም? መጀመርታ ሰብ በዚ ክመፅእ እንከሎ ነዛ ላይት እንድሕር ሪኡ ኣብ ስራሕ ኣላ ኢሉ ስለ ዝሓስብ ካብዚ ቦታ ግልል ይብል ነቲ ናቱ ሴፍቲ ማለት እዩ። ድሕር ኣብ ዝኾነ ስራሕ እንድሕር ደይላ ሰት እንድሕር ኮይና ዝኾነ ስራሕ የለን። እዚ ቦታ ሴፍ ንክትንቀሳቐሰሉ ዝብል ኢንፎርሜሽን ይመሃር። ኣብዚኣ ሒዝና ዘለኩም ዘለና ኸ ብሪሞት ሞባይል ኮንትሮል ሎሪ ትበሃል። ሎሪ ብዓድና ኣለዋ። እዚኣ ከ እንታይ ይደፍልያ ካብተን ካልኦት ሎሪ ተልና መጀመርታ ብሞባይል ኮንትሮል ምዃና እዩ። እቲ ካልኣይ ፍሉይነታ ድማ ብፊል ወይ ከዓ ብነዳዲ ዘይኮነ ትሰርሕ፣ እዚኣ ብኤሌክትሪክሲቲ እያ ትሰርሕ። ንምንታይ ኢኹም ብፊል ዘይገበርኩማ ተልኩምና ንኤር ፖሊሽን ንምንካይ ኣብዚ ዓድና ኤር ፖሊሽን ከይህሉና ዝገበርና እዩ። ሕጂ ኣብ ፕራክቲካል ከነርእየኩም ከ ኪድ ሓፍ ኣብላ እዛ ምስ ጌራ ግራብ ትገብሮ ማለት እዩ። ካብ ኮንቴነራት ወፃኢ ኸ ከም በዓል ሑፃ፣ ኖራ ወይ ከዓ ጆያ ድሕር ድራገፍ ንብረት ተሎ ኸ ሲምፕሊ ከምዚ ጌራ ተራግፎ ማለት እዩ። መራይ ኦረጋ ቴንኪ። መጀመርታ ሽመይ ዮርዳኖስ ክብረኣብ ይበሃል። 10ይ ክፍሊ ቤት ትምህርቲ ቀይሕ ባሕሪ ማለት እዩ። ኣብዚ ድማ ሌቨል 2 ኣለና ማለት እዩ። ካልኣይ ዓመት ናይ ኤስዲሲ ማለት እዩ። ሕጂ እዛ ሒዝናያ መፂና ዘለና ሃውስ ስሞክ ዲቴክተር ወይ ድማ HSD ትበሃል ትክተለሊ ገዛ ማለት እዩ። እዛ ገዛ እዚኣ ሕጂ እንታይ ደሪኽና ኢና ሰሪሕናያ እንድሕር ንብል ኮይና ኣብ ገዛ ኣብ ሃገርና ሓደጋ ባርዕ ወይ ድማ ሓደጋ ቃፀሎ ንምግታእ ኢልና ኢና እንታይ ዝበሃል ገይሩ ሰሪሕናያ ዘለና። ሕጂ እዛ ገዛ እዚኣ ተስተውዒልና ገዛውቲ ናይ ኤርትራ ኩሉ ተለጋገበ እዩ ማለት ፋሕፋሕ ዝበለ ኣይኮነን። ኣብ ሓደ እቲ ገዛ ባርዕ ምስ ዘጋጥም ናብቲ ካልእ ጥቃ ዘላ ገዛ ክላባዕ ይኽእል እዩ። እዛ ገዛ እዚኣ ንኸምኡ ማለት ነቲ ሓደጋ ንምጉዳል ኢና ሰሪሕናያ ዘለና። ሕጂ ኣብ ሓደ ገዛ እንታይ ዝበሃል ባርዕ ምስ ዘጋጥም ወይ ድማ እቲ መጠን ትኪ እንዳለዓለ እንድሕር ከይዳ ኣሎ ኮይኑ እዛ ገዛ እዚኣ ሓበሬታ ትነግረና ማለት እዩ። ብዝሰፍሐ ግን ዘደቂ ግሩፐይ ክነግረና ማለት እዩ። ሕራይ መጀመርታ ስመይ ሲሞና ኤርምያስ ይበሃል። ተምሃሪት 10ይ ክፍሊ ቤት ትምህርቲ ባርካ እየ። ሌቨለይ ከዓ ሌቨል 2። እዛ ሕጂ ሒዝናያ መፂና ዘለና ከምዚ ዮርዳኖስ ዝበለታ ሃውስ ስሞክ ዲቴክተር ወይ ከዓ ትኪ ተለሊ ገዛ ኢልና ኢና ፀዊዕናያ ዘለና። እዛ ትኪ ተለሊ ገዛ ኣብ ገዛና ዝኾነ ባርዕ ሓዊ ምስ ዘጋጥም እቲ ትኪ ንላዕሊ ይሃፍፍ እሞ ኣብዚኣ ሰንሰር ኣላትና። እታ ሰንሰር ነቲ ትኪ ሰንስ ጌራ ናብ ሞባይልና ቮይስ ሜሴጅ ትሰደልና። ከምኡ እውን ንሕና ካብ ገዛና ቁሩብ ርሕቕ ኢልና እንተፀኒሕና ንገዛና ቀልጢፍና ክንረድኦ ዘይንኽእል ንኸውን እሞ ኣብቲ ዘለናዮ ቦታ ኮይና ፍኒስትራ ብምኽፋት ሞባይልና ጌርና ፍኒስትራ ብምኽፋት ቁሩብ ገለ ፓርት ናይቲ ትኪ ከም ዝሃፈልና ክንገብር ንኽእል ኢና። ከምኡ እውን ኣብ ገዛና ኮይና 10 ግዜ እንዳተሳእና ልቺ ምውላዕ ምጥፋእ እንድሕር ትስልችወና ኮይኑ፣ ብሞባይልና ጌርና ነቲ ልቺ ክንውልዖን ከነጥፍኦን ከምኡ እውን ናብ ዝኾነ ሕብርታት ክንቀያየሮ ንኽእል ኢና። ብኣካል ንምርኣይ ከዓኒ ከም ሕብሪ ናይ ገዛ እናሃለዋ ይቀያየራ፣ ከነጥፋ እውን ንኽእል ኢና። ከምኡ ፊኒስትራና ከዓ ብሞባይልና ጌርና ክንከፍቶን ክንዓፅዎን ንኽእል። እዛ ናይ ትኪ ከዓ ተሓጎስ። ሕጂ እዛ ትኪ ተለሊ ገዛ ንብላ ዘለና ኖርማል ትኪ ናይ ቡን ወይ ናይ ፈሓም ትኪ ዘይኮነስ፣ ዕብይ ዝበለ ትኪ ወይ ባርዕ ሓዊ ምስ ዘጋጥም ዝያዳ ትኪ ይበፃ እሞ ነቲ ዝበዝሐ ትኪ ኣለልያ ትገብረልና። ሓበሬታ፣ ኣብ ገዛኹም ትኪ ይተክኽ ስለ ዘሎ ብኽብረትኩም ገዛኹም ፈትሹ። ሓበሬታ። ነዛ ስራሕ እዚኣ ክንሰርሕ ኣስታት ክልተ ሰሙን ገለ ወሲድልና። ብሓፈሻ ግን እዛ ስራሕ እዚኣ መጀመርታ ሓደ ስራሕ ከተዳሉ ከለኻ ጸገማት ኢኻ ትረክብ። ኣብዛ ግሩፕ እዚኣ ሸሞንተ ኣባላት ኣለና። እዞም ሸሞንተ ኣባላት እዚኣ ኸዓ ጸገማት ንእክብ። ዘሎ ጸገማት ክፍታሕ ዘለዎ፣ ሶሉሽን ክርከቦ ዘለዎ፣ ዓበይቲ ጸገማት ዘለዎ ኣብ ኤርትራ፣ ኣብ ከባቢና፣ ኣብ ሕብረተሰብና ብምእካብ ንመጽእ። ድሕሪኡ ነቲ ጸገማትና ንዛተየሉ ማለት እዩ። ቀዳማይ ክፍታሕ ዘለዎ፣ ቀዳማይ ሰሪዕና ክንሰርሓሉ ዘለናስ ኣየናይ ብምባል እዚ ኮይንና ረኺብናዮ ማለት እዩ። ኩሉ ሳዕ ኣብ ኤርትራ ከምዚ ኣብ ድምፂ ፖሊስ ኣብ ንሰምዖ ገለ ሓደጋ ባርዕ፣ ሓደጋ ቃጸሎ ገለ ብብዝሒ እዩ ዘጋጥም። ስለዚ ጌና እቲ ትኪ ኣብ ሓደጋ ባርዕ ወይ ከዓ እዛ ገዛ እዚኣ ትኪ ጥራይ ዘይኮነት ዝኾነ ዕትሮ ጋዝ ገለ ዝነፈሰ ጋዝ ከተለሊ ትኽእል እያ። ነዚ ንምክልኻል ቀዳመይቲ ሒዝና ዝሰራሕናላ ስራሕ እዚኣ እያ። ነዛ ገዛ ከዓ HSD ዝበልናዮ ከዓ ኣብሪቬሽን ናይ ሃውስ ስሞክ ዲቴክተር እዩ። ብሓፈሻ ከዓ ኣብ መጻኢ ነዛ ስራሕ እዚኣ ሓሲብናላ ዘለና ማለት እዩ። ሕጂ ብብሉቱዝ ኢና ኮኔክት ጌርናያ ዘለና። ሕጽር ዝበለ ዲስታንስ እያ ከዓ ትኸይድ፣ ኣብዚ ገዛ እያ ትሰርሕ። ኣብ መጻኢ ግን ብኢንተርነት ክትገብራ ትኽእል ኢኻ። ብኢንተርነት ተዘይተኻኢሉ ግን ቅልል ዝበለ ብሲም ካርድ ክንፍትና ሓሲብና ኣለና ማለት እዩ። ኣብ መጻኢ ናብ ሲም ካርድኻስ መልእኽቲ ትሰደልካ፣ ኣብ ዝኾነ ቦታ ይኹን፣ ኣብ ተሰነይ ይሃሊኻ፣ ኣብ ባሮንስ ተሃሊኻ ከዓ ብቕልል ዝበለ ክትነግረካ ትኽእል እያ። ኣብዚ ኣዳሊናዮ ዘለና ፕሮፖዛል ከዓ ዕላማ ናይዚ እንታይ እዩ ተልና፣ ቀዳማይ ዕላምኡ ዝኾነ ሰብ ነዚ ክርእዮ እንድዩ፣ ምስ ረኣዮ ግን ዲተይል ክፈልጥ ተልዩ፣ ንኣብነት ገሊኡ ሰብ ጥቕሙ ጥራይ ዝርኢ ኣሎ፣ ገሊኡ ሰብ ከዓ ኣሰራርሕኡ ከመይ ገይሩ መፂኡ ክርኢ ዝደሊ ሰብ ኣሎ። ስለዚ ከምኡ ንኽርኢ ዝደሊ ብክልተ ቋንቋ ኣዳሊና ኣለና፣ ብትግርኛን ብኢንግሊሽን ኣዳሊና ኣለና። እዚ ፕሮፖዛል ከዓ እንታይ እንታይ ሒዙ ተልና፣ ቀዳማይ ዕላማ፣ ኣብ መጻኢ ክኸውን ዘለዎ ኣሰራርሓ፣ ሃርድዌር ይኹን ሶፍትዌር፣ ውሽጣዊ ክፋልን ደጋዊ ክፋልን ዝሓዘ እዩ ማለት እዩ። የቐንየልና። ሓራይ፣ ሽመይ መጀመርታ ኣርያም ተስፋለት ይበሃል። ካብ ለቨል 2፣ ቤት ትምህርተይ ድማ ቤት ትምህርቲ ሰምበል። ሕራይ፣ እዛ ሰሪሕናያ ዘለና ፕሮጀክት ድማ ሴማፎሮ እያ። ከምዛ ንሪኣ ዘለና ሴማፎሮ ኣብ መስቀላዊ ጽርግያ ነዘን ክልተ መንገዲ ከመይ ጌርና ንቆጻጸረን ኢና ሰሪሕና ዘለና። ነተን ተጠቂምናለን ዘለና ንብረት ንምጥቃስ ድማ ኣብዘን ክልተ ሴማፎሮ ኣለዋና። ኣብዚ ድማ ክልተ ተሽከርከርቲ ወይ ድማ መካይን ኣለዋና። ኣብዚ ከዓ ካሜራ ኣላትና ማለት እዩ። ስለዚ እዘን ሴማፎሮ ከመይ ኣሰራርሐን ንዝብል ሕቶ፣ ሴማፎሮ ከም ንፈልጦ ሰለስተ ዓይነት ሕብሪ እዩ ዘለዎ፣ ቀይሕ፣ ቀጠልያ፣ ብጫ ማለት እዩ። እዚኣ ቀይሕ ኣብ ትውላዓሉ እዋን እታ ሓንቲ ሴማፎሮ ቀጠልያ ትውላዕ እሞ ከም መሰጋገሪ ድማ ብጫ ን3 ሰከንድ ይውላዕ ማለት እዩ። እዘን መካይን ከ ከመይ ኣካይደአን ንዝብል ሕቶ ድማ ብዘይ ዝኾነ ናይ ሪሞት ምቁጽጻር ባዕለን ኣንፈተን ሓልየን ከም ዝኸዳ ጌርና ኢና ሰሪሕናየን ዘለና። ስለዚ እዘን ሴማፎሮ ኣብ ዝኸዳሉ እዋን ዝኾነ ሴማፎሮ ቀይሕ ተወሊዑ እንከሎ፣ ቀይሕ ማለት ጠጠው በል ማለት እዩ። ስለዚ ቀይሕ ተወሊዑ እንከሎ እንድሕር ደኣ ዝኾነት መኪና ወይ ድማ ተሽከርካሪት ክትሓልፍ እንድሕር ደኣ ተፈቲና፣ ኣብዚ ላትና ካሜራ፣ እዛ ካሜራ ሪከርድ ትገብረልና እሞ ነቲ ገበነኛ ድማ ኣብ ግቡእ ግዜን ሰዓትን ክንሕዞ ንኽእል ማለት እዩ። እዚ ድማ ነቲ ስራሕ ብፖሊስ ትራፊክ ዝካየድ የቕልሎ ኣሎ ማለት እዩ። ስለዚ እዘን መካይን ድማ ከምዚ ንርእየን ዘለና ታርጋ ኣለወን። በዚ ታርጋ ተመልኪትና ድማ ካብቲ ሪከርድ ጌርናዮ ዘለና ወይ ድማ እዛ ካሜራ ሪከርድ ጌራትልና ዘለና ጌርና ነቲ ገበነኛ ወይ ድማ ሕጊ ዝጠሓሰ ሰብ ክንሕዞ ተኽእለና ማለት እዩ። ዕላማታት ናይዛ ፕሮጀክት ድማ ናብዚ ሓወይ ከብሎ። መጀመርያ ስመይ ሴም ተስፋለት ይበሃል፣ ካብ ለቨል 2፣ ተምሃራይ 10ይ ክፍሊ ማለት እዩ። ስለዚ እዛ ሰሪሕናያ ዘለና ፕሮጀክት ናብ ዕላማታታ ክንገልጾ እንድሕር ኮይና፣ እቲ ቀዳማይ ዕላማ ሴማፎሮ ኣብ ምንታይ ከም ዝጠቕመና ንፈልጦ ኢና። ኣብ መስቀላዊ መገዲ ሓደጋታት ንኸነጉድል እዩ ዝጠቕመና። እዛ ሰሪሕናያ ዘለና ሴማፎሮ እውን ኣብ መስቀላዊ መገዲ ሓደጋታት ንኸነጉድል ትጠቕመና ማለት እዩ። እዚ እቲ ቀዳማይ ዕላማ ክኸውን እንከሎ፣ እቲ ካልኣይ ዕላማ ድማ ኣብ ሴማፎሮታት ኣብ መብዛሕትኡ ተሪእናዮ ፖሊስ ትራፊክ ኣለዉ፣ ነቲ ሓደጋ ንኸይፍጸም ዝቆጻጸርዎ። ስለዚ እቲ ስራሕ ብፖሊስ ትራፊክ ነካይዶ እንድሕር ክሳብ ተለና፣ ፖሊስ ትራፊክ ሰባት ክሳብ ዝኾኑ፣ እዚ ኣብ መስቀላዊ መገዲ ዝካየድ ምንቅስቓስ ናይ ተሽከርከርቲ ኸኣ ኣዝዩ ነዊሕ መስርሕ ክሳብ ዝኾነ፣ ገለ ጌጋታት ከይረኣይዎ ክሓልፎም ይኽእል እዩ። ኣብ ክንዲ ከምኡ ግን ንሕና ብካሜራ ኢና ቀይርናዮ ዘለና። ንካሜራ እዚ ኣዝዩ ቀሊል ስራሕ እዩ። ነቲ ኣብዚ ዝፍጸም ጌጋታት ብምሉኡ ከይሐለፈት ሪከርድ ክትገብረልና ትኽእል እያ ማለት እዩ። እቲ ሳልሳይ ዕላማኣ ድማ ነተን ጌጋ ዝፈጸማ መካይን ወይ ነተን ገበን ዝፈጸማ መካይን ፈልያ ከተውጽኣልና ትኽእል እያ ማለት እዩ። ኣብ ካልእ ሴማፎሮታት ዝትከል ካሜራታት ሙሉእ መዓልቲ እዩ ዝመልእ። ስለዚ እቲ ፖሊስ ትራፊክ ኣየነይቲ መኪና እያ ጌጋ ፈጺማ ንኽፈልጥ ነቲ ናይ ሙሉእ መዓልቲ ቪድዮ ይርእዮ ማለት እዩ። ስለዚ ንኸተለልዮ ቁሩብ ኣሸጋሪ ይኸውን። ኣብ ክንዲ ከምኡ ግን ንሕና እዚ ኣብዚኣ ሰሪሕናያ ዘለና ካሜራ ነዘን መካይን ጌጋ ምስ ፈጸማ ጥራይ ሪከርድ ትገብረልና። እታ ኣብዚኣ ሪከርድ ኮይነን ዝጸንሓ እተን ጌጋ ዝፈጸማ መካይን፣ እተን ክቕጽዓ ዘለወን መካይን እየን ማለት እዩ። እቲ ራብዓይን ቀንድን ዕላማ ኸኣ ኣብ ሃገርና ክንጥቀመሎም ዝጸናሕና ክሳብ ሕጂ ኸኣ ብቐንዲ ዝተኣታተው ዘለዉ ሴማፎሮታት ኣብ ካልእ ሃገር ተሰሪሖም ዝመጹ እዮም። ንሕና እውን ኣብ ሃገርና ብውሽጣዊ ዓቕምና ሴማፎሮ ክንሰርሕ ከም ንኽእል፣ ሴማፎሮ ጥራይ ዘይኮነ እውን ካልእ ኤሌክትሮኒካዊ ኣቕሑ እውን ክንሰርሕ ከም ንኽእል ድማ ከም መርኣያ ክትኮነና ትኽእል ማለት እዩ። ናብቲ ግብራዊ ስርሓ ምስ ንኸይድ ከኣ፣ እዚ ከምዚ ንሪኦ ዘለና እታ መኪና መገዲ ሓልያ ባዕላ እያ ትኸይድ። እታ ሴማፎሮ ቀይሕ ተወሊዓ እንከላ እታ መኪና ክትሓልፍ እንድሕር ፈቲና እዛ ካሜራ ተወሊዓ ሪከርድ ትገብረልና ማለት እዩ። ፍላሽ ላይት ትውልዕ እንድሕር ኣላ ሪከርድ ትገብር ኣላ ማለት እዩ። እታ ሴማፎሮ ቀጠልያ ተወሊዓ እንከላ እታ መኪና ክትሓልፍ እንድሕር ፈቲና ግን ዝኾነ ጌጋ ስለ ዘይትፍጽም ዘላ እታ መኪና እታ ካሜራ ሪከርድ ከይገበረት ትም ኢላ ትሕልፋ ማለት እዩ። እዚ ከምዚ እናበለ ድማ ነቲ ኣብ መስቀላዊ መገዲ ዘጋጥም ምንቅስቓስ ናይ ተሽከርከርቲ ኩሉ ክቆጻጸረልና ይኽእል ማለት እዩ። የቐንየለይ። እቲ ጸሊም ምስ ገበርናያ ትኸይድ ዘላ ኣብ ታሕቲ ሰንሰር ስለ ዘለዋ እቲ ሰንሰር እዩ ኮንትሮል ዝገብረልና። ካብቲ ጸሊም እንድሕር ትወጽእ ኣላ ባዕሉ ሓቢሩ ክትምለስ ከም ዘለዋ ይሕብረልና ማለት እዩ። እንድሕር ራሴ ስለዚ ሪከርድ ትገብረልና ኣላ። ብርግጽ ኣብ ሴማፎሮ እንድሕር ዝኾነት መኪና ሓሊፋ ትጥሕስ ስለ ዘላ፣ ከምዚ ንሪኦ ዘለና ኸዓ ክጋጨዋን ሓደጋ ክሰርሓን እውን ስለ ዝኽእላ፣ እቲ ሓሊፉ ሪከርድ እያ ትገብር። ሕራይ፣ ሽመይ ሴናዱ ተስፋ ኣለም ይበሃል። ለቨልና ኸዓ ለቨል 2 እዩ። ትምህርተይ ድማ ትምህርቲ ባርካ ማለት እዩ። እዛ ኣዳሊናያ ዘለና ስራሕ ከምቲ ሽማ ዝነግረና ዘሎ ስማርት ኬሚካል ስቶር እያ ትበሃል። ከምቲ ሽማ ዘብርሆ ዘሎ ድማ ኬሚካልስ ስቶር ትገብረና ማለት እዩ። ስቶር ትገብርን ተከፋፍልን። ኣብዚ ኬሚካልስ ስቶር ጌርናዮም ዘለና ድማ ከም በዓል ካርበን፣ ኣይሮን፣ ሶድየም ሳልፈር ዝኣመሰሉ እዮም። እዞም ኬሚካልስ ብኢድና እንተሒዝናዮም እሞ ኸዓ ብኢድና ናብ ኣፍንጫና ወይ ናብ ዓይንና እንተጌርናዮም ዳንጀር ስለ ክኾኑ ዝኽእሉ፣ እዚኣ በዓላ ኣውቶማቲክ እያ ትሰርሐልካ። እዛ ስራሕ ምስዚኣ ብብሉቱዝ ኮኔክት ጌርናያ ኣለና። እዛ ኣፕሊኬሽን ድማ ንዓና ዝኾነ ካስተመር ምስ መጸ ኣብ ዝኾነ ኣይተም ሰሌክት ምስ ዝገብር በዓላ ኣውቶማቲክ ናብቲ ዝደለዮ ቦታ ተቕርበልካ ማለት እዩ። ሓፈሻዊ ኣሰራርሓ ድማ እዞም ብጾተይ ክነግሩኹም እዮም። ናይ መጀመርታ ሽመይ ካሌብ ጎይትኦም ይበሃል። ዝመሃረሉ ቤት ትምህርቲ ድማ እምበሃራ፣ ለቨል ድማ ከምዚ ክብሎ ዝጸንሐ ለቨል 2 ማለት እዩ። ከምዛ ንሪኣ ዘለና፣ ከምዛ ክብለና ዝጸንሐ ማለት እዩ። ኣብዚኣ እታ ኣፕሊኬሽን ኣዳሊና ኣለና። ናይ ሳልፈር፣ ናይ ካርበን፣ ናይ ሶድየም፣ ናይ ኣይረን እንዳበልና ድማ ፈላሊና ኣለና ማለት እዩ። ነናይ 1 ኪሎ ግራም፣ ነናይ 2፣ ነናይ 3 እንዳበልና። ሕጂ ኣብዚ ምስ ኣዘዝና ማለት እዩ። ኣብዚ ከዓ ትእዛዝ ምስ መጾ ማለት እዩ። ኣብዚ ክልተ ሞተር ኣለና። እዚ ሞተር እንታይ ዝገብር? ነተን ተደልየን ዘለዋ ንብረት ጥራይ ሃሪሙ የውርደን ማለት እዩ። ኣብዚ ምስ ወረደ፣ ኣብዚ ሓደ ሰንሰር ኣለና። እዚ ሰንሰር እዚ ነቲ ዝወረደ ንብረት ልክዕ ሰንስ ገይሩ ነዚ ሞተር እዚ የዙሮ። እዚ ሞተር እዚ ምስ ዞረ ድማ በዚ ዙረት ናይዚ ሞተር ተሓጊዙ እቲ ንብረት ኣብ ዝጸንሐ ናብዚ ቦታ እዚ ክበጽሐልና ይኽእል ማለት እዩ። መሪጽና ምስ ወዳእና ድማ ንሕና ኣብዚኣ ፊኒሽ ትብለና ምስ ጠወቕና፣ እዛ ሳልሰይቲ ሞተር ኣብዛ ኣዳሊናያ ዘለና ኣዚራ ነዚ ንብረት ናብዚ ቦታ እዚ ተምጸልና። ሽዑ ንሕና እንታይ ስራሕና? ነቲ ዓሚል መጺኡ ዘሎ ኣውጺእና እቲ ንብረት ንዑ ንህቦ ጥራይ ማለት እዩ። ፕራክቲካል ከመይ ከም ዝሰርሕ ድማ ኣብዚ። ሽመይ ሂልደን ሃይለስላሴ ይበሃል። ቤት ትምህርተይ ድማ ደንበ ሰምበል ይኾናል ማለት እዩ። ለቨል ድማ ለቨል 2። ከም ትሪኦ ዘለኹም ኣብ ፕራክቲካል ተመጺኻ ድማ ኣብዚ ኣርባዕተ ዓይነት ካታጎሪ ኣሎ። ከም በዓል ሳልፈር፣ ካርበን፣ ሶድየም፣ ኣይረን ዝብል። ናይ 1 ኪሎ ግራም ድማ ክንደይ ናቕፋ ትውዳእልካ ድማ ኣብ ታሕቲ ተጻሒፉ ኣሎ ማለት እዩ። ንኣብነት ሕጂ ንሳልፈር ን1 ኪሎ ግራም 10 ናቕፋ ተኾይኑ፣ ከምዚ እናገበርካ ድማ ንኹላተን ኣለወን ማለት እዩ። ንኣብነት ሓደ ካስተመር መጺኡ እዛ ዝደለዮ ንብረት ኣብ ክንዲ ውሽጢ ኣትዩ ሾፕ ዝገብር ናታ ናይ ካሸር ቦታ ይመጽእ ማለት እዩ። እዛ ላፕቶፕ ትሪኣ ዘለና ድማ ምስታ ናይ ካሸር ስለ ትኸውን፣ እታ ካሸር እዛ ላፕቶፕ እዚኣ ምስ ሃበቶ እዚ ትገብር ማለት እዩ። ንኣብነት ሕጂ 2 ኪሎ ግራም ካብ ሳልፈር እንተመሪጹ፣ ነታ 2 ኪሎ ግራም ሳልፈር ሃሪማ፣ እቲኣ ድማ ሰንስ ምስ ገበረ፣ ዝኾነ ነገር ብሎክ ምስ ገበራ፣ እቲ ሮለር ማሽን ሮል እናገበረ ጅምር ማለት እዩ። ካልእ እውን ስቲል ክመርጽ ይኽእል እዩ። ንኣብነት ካብዚ እውን እንተመሪጹ፣ ጠጠው ኢላ ድማ ነተን ዝመረጻ ንብረት ድማ ትሃርሞ ማለት እዩ። እዚ ምስ ሃረመቶ ድማ ኩሉ ነገር ኣብታ ናይ ትራንስፖርተር ቦታ ይእከብ ማለት እዩ። እዚ ምስ ገበርካ ሽዑ ወዲኤ ኢልካ ምስ ሓሰብካ ፊኒሽ ትብላ ማለት እዩ። ቅድሚ ፊኒሽ ምባልካ ግን እዚ ኩሉ ትሪእዎ ዘለኹም ገንዘብ ድማ ባዕላ እያ ካልኩሌት ትገብሮ። እታ ካሸር እቲ ዝመጽእ ዘሎ ዓሚል እታ ላፕቶፕ ምሃብ ጥራይ ማለት እዩ። ንኣብነት ሕጂ ን1 ኪሎ ግራም ሳልፈር 10 ናቕፋ ስለ ዝኾነ፣ 22 ድማ ስለ ዝኣዘዝካ 20 ናቕፋ ክኾን ኣሎ ማለት እዩ። ኣብዚ ድማ ካርበን 15 ስለ ዝኾነ 2 ኪሎ ግራም ኣዚዝካ ድማ 30 ናቕፋ ክኾን ኣሎ ማለት እዩ። 30ን 10ን ድማ 50 ክኾን ኣሎ ቶታል ማለት እዩ። ፊኒሽ ምስ በልካያ እታ ትራንስፖርተር ናብዛ ናይ ካሸር ቦታ ትመጽእ። ካሸር ድማ ብኢዳ ከይሓዘት ኣብኡ ከላ ድማ ኣውጺኣ በተን ክልተ ክልተ ኬሚካልስ ፋታል ኢንጁሪስ ከምጽኡ ስለ ዝኽእሉ ድማ ተውጽእ ማለት እዩ። ሽዑ ምስ ወዳእካ ድማ ካልእ ካስተመር ክመጽእ ስለ ዝኽእል ናብ ቦታ ክትምለስ ኣለዋ። ናብ ቦታ ቅድሚ ምምላሳ ግን እቲ ቶታል ፕራይስ 50 ናቕፋ ከም ዝበልናዮ ኣብዚ ይሕብር ኣሎ ማለት እዩ። Your total price is 50 ናቕፋ ኢላ ድማ ዲስፕሌይ ትገብር። ዲስፕሌይ ምስ ገበረት ካልእ ካስተመር ክመጽእ ስለ ዘለዎ ነቲ ካልእ ካስተመር ክገብረሉ ማለታ ድማ ስታርት ትብል ኣላ ማለት እዩ። ስታርት ምስ በልካያ እዛ ትሪእዋ ዘለኹም በዛ ታሕቲ ላ ትራንስፖርት ነገር ዘላ ምስቲኣ ምስ መፀት ድማ ናብቲ ፈሓም ትሽ ትኸይድ ማለት እዩ። ከምኡ እናበለ ድማ እቲ ፕሮሰስ ይቕፅል ማለት እዩ። እቲ ሓሳብ እኮ እቲ ናይ ኬሚካል ኬሚስትሪ ዝወድኡ እቶም ኢንጂነራት ኣብዚ ዓድና ዘለዉ ድማ ከምዚ ናይ ቦታ ክትገብሮም ኣሎ ማለት እዩ። ሓደ ባይታ ፈጢርካ ድማ ኢንካሬጅ ክትገብሮም ስለ ዘለካ፣ ንኣብነት ዋላ ክስታይ ድማ ነቲ ሶሳይቲስ ድማ ሓደ ኬሚካልስ ክትሓዙ ስለ ዘይብሎም ድማ ነቲ ቦታ ወይ ጌርካ ድማ ክትገብሮም ማለት እዩ። ብመጀመርያ ሽመይ ረያን ዓብዱረሒም በሃል፣ ተምሃራይ ካልኣይ ደረጃ ቤት ትምህርቲ ሰምበል ኮይነ 10ይ ክፍሊ፣ ኣብዚ ድማ ለቨል 2 ይመሃር። ሕጂ ድማ ብግሩፕ ደረጃ ሒዝናየን ቀሪብና ዘለና ፕሮጀክት ሰለስተ ኮይነን፣ ሰለስቲኤን ድማ ምስ ሕክምና ምትእስሳር ዘለወን ፕሮጀክትስ እየን። ስለዚ እዛ ቀዳመይቲ ፕሮጀክት ክንሪኣ ከለና፣ እዚኣ ሓንቲ ክፍሊ ናይ ሓደ ሕሙም ወይ ከዓ ሓንቲ ክፍሊ ናይ ሓንቲ ሆስፒታል ኢልና ኢና ዲዛይን ጌርናያ ዘለና። ኣብዚ ንሪኦ ድማ ኣብዚ ዘለና ፊቸርስ ድማ ፊኒስትራ ኣለና፣ ማዕጾ ኣለና፣ ላይት ኣለና፣ ኤን ስክሪን ከኣ ኣለና ማለት እዩ። ስለዚ ንኣብነት በብሓደ ጥቕሚ ክንሪኦ እንድሕር ኮይንና፣ እዛ ፊኒስትራ እዚኣ እቲ ሕሙም ኣብ ዘየርክቦ ወይ ከዓ እቲ ተሓካሚ ኣብ ዘየርክበሉ ወይ ከዓ ኣንጻር ዳይሬክሽኑ ምስ ዝህሉ፣ ነዚ ንምቅላል ወይ ከዓ ነዚ ሲምፕል ንምግባር ከምዚ ጌርና እዛ ካርድ እዚኣ ኣብዚኣ ንሪኣ ዘለና ኖርማል ካርድ ብምእላይ ክንከፍታ ንኽእል ማለት እዩ። ስለዚ እዚ ድማ እንታይ ይሕግዘና ኣሎ? ዋላ እታ ዓራት በዚ ኮይና ኣንጻሩ ምስ ትህሉ እታ መጋረጃ ብዘይ ሓገዝ ናይ ነርስስ ወይ ከዓ ብዘይ ሓገዝ ናይ ሰባት ባዕሉ ኣብታ ዝደለያ ሰዓት ክኸፍታን ክዓጽዋን ተኽእሎ ማለት እዩ። ብኻልኣይ ደረጃ ከዓ እንታይ ኣለና? ምስዚ ሕጂ ኣጋጢሙና ዘሎ ኩነታት ወይ ከዓ ብምትንኻፋት ክሓልፉ ዝኽእሉ ሕማማት ኣለውና። ማለት ኣነ ነዚ ተንኪፈ፣ ነዚ ናይ ማዕጾ ዘሎ ተንኪፈ ዝኾነ ሕማም እንተ ደኣ ኣሕሊፈሉ፣ ካልእ ሰብ፣ ካልእ ተጠቃማይ እውን ንዑ ክሓልፎ ይኽእል እዩ። ስለዚ ድማ ነዚ ንምፍታሕ ከዓ እንታይ ጌርና ኣለና? እቲ ማዕጾ ሰብ ከም ዝመጹ ኣለልዩ ባዕሉ ይኽፈት ማለት እዩ። እዚ ከዓ እቲ ቀንዲ ጥቕሚ ናይዚ ከዓ እንታይ ይገብረልና ኣሎ ማለት እዩ? ነቲ ብምትንኻፋት ክሓልፍ ዝኽእል ዝነበረ ሕማማት ወይ ከዓ ክንሕልፎ ንኽእል ዝነበርና ሕማማት የጉድለልና ኣሎ ወይ ከዓ ይቕንሰልና ኣሎ ማለት እዩ። ስለዚ ከምዚ ኢልካ ብምምጻእካ ጥራሕ ከይተንከፍካ ይኽፈት ስለ ዘሎ ሞር ነቲ ክስታይ ነቲ ስራሕ የቕልሎ ማለት እዩ። እዚ ከዓ ብውሽጢ ጥራሕ ዘይኮነ ብደገ እውን ክሰርሐልና ይኽእል እዩ። ብደገ እውን ሰብ ከም ዝመጸ ኣለልያ ባዕላ ትኽፈት ማለት እዩ። ሞባይል ካማት ተታትኹም ካልእ ኣብዚ ከዓ እንታይ ኣለና? ልቺ ተወሊዑ ኣለና። እዚ ናይ ልቺ ድማ ሕጂ እዚኣ ፕሮጀክት እዚኣ ንክንሰርሓ ከለና ምርኣይ ክጥዕመና ኢልና ጸልማት ከም ዘሎ ሕሰብ እየ ኢልና ኣለና። ስለዚ ጸልማት ከም ዘሎ ዲዛይን ኮይና ነቲ ልቺ ወሊዓቶ ኣላ ማለት እዩ። እንተ ደኣ እኹል ብርሃን ጸሓይ ኣትይዎ ግን ከምዚ ጌራ ተጥፍኦ ነቲ ልቺ ማለት እዩ። እዚ ከምዚ ጌራ ነቲ ልቺ ተጥፍኦ። እዚ ከዓ እንታይ ይሕግዘና? እዚአን እዚ ሙሉእ ኣብ ዘሎ ፊቸርስ ዝረኣናዮ ድማ እንታይ ይሕግዘና? ነቲ ሕሙም ባዕሉ ኣብ ካልእ ሰብ ዲፐንድ ከይገበረ ባዕሉ ስርሑ ከቃልለሉን ክጠቕሞን ይሕግዘና ማለት እዩ። ካልኣይቲ ፕሮጀክት ድማ እዚኣ ትንርኣ። መጀመርያ ስመይ ላሜክ ክብሮም፣ ዝተምሃርኩሉ ድማ ካልኣይ ደረጃ ሰንበል፣ ግሬደይ ድማ 10th ማለት እዩ። እዚኣ ካልኣይቲ ፕሮጀክትና ድማ ምስዚአን ክልተ ትተኣሳሰር ኮይና፣ ዲጂታል ፔሸንት ቤድ ወይ ድማ ሓንቲ ምዕብልቲ ናይ ሓደ ሕሙም ዓራት ኢልና ሰሚናያ ዘለና ማለት እዩ። እዚኣ ድማ ቀንዲ ጥቕማ እንታይ እንድሕር ኢልና፣ ሓደ እቲ ፔሸንት ወይ እቲ ሕሙም ኣብዚኣ ደቂሱ ከሎ በዚኣ ሪሞት ገይሩ ናብ ዝተፈላለየ ቦታ ክኸይድ ይኽእል ማለት እዩ። ከምዚ እናገበረ ናብ ዝጥዕሞ ቦታ ክኸይድ ተኽእሎ ማለት እዩ። እዚ ድማ እንታይ ይጠቅም እንድሕር ኢልና፣ እቲ ፔሸንት ወይ እቲ ሕሙም ንኣብነት ነዚኣ ማዕጾ ክኸፍታ እንድሕር ደልዩ ካብታ ዓራቱ ወሪዱ ካብ ዝኸፍታ በዚኣ ሪሞት ተጠቂሙ ናብታ ማዕጾ ብምኻድ ክኸፍታ ክእል ማለት እዩ። ካልኣይ ድማ ኣብዚ ዝኾነ መድሃኒቱ ወይ ድማ ምግቡ እንድሕር ደኣ ሃልዩ ብዘይ ዝኾነ ሓገዝ ናይ ዶክተራት ወይ ናይ ነርሳት በዚኣ ሪሞት ተጠቂሙ ከምዚ እናገበረ እቲ ምግቢ ወይ ድማ እቲ መድሃኒቱ ከምፅኦን ክወስዶን ክእሎ ማለት እዩ። እዚ ድማ ሰብ ዘይብሎም ወይ ድማ መድሃኒቶ ወይ ምግቦም ባዕሎም ክቕርቡ ንደሊ ድማ እዚኣ ፕሮጀክት እዚኣ ትሕግዘና ማለት እዩ። ከም ሳልሳይ ሒዝናዮ መፂና ዘለና ዕላማ ድማ እቲ ፔሸንት ወይ እቲ ሕሙም ናይ ሕቖ ምቹእነት ክፈጥር እንድሕር ደኣ ደልዩ በዚኣ ሪሞት ተጠቂሙ ናብ ዝተፈላለየ ዲግሪ እናገበረ ምቹእነት ናይ ሕቖ ክፈጥር ይኽእል ማለት እዩ። ንኣብነት ኮፍ ክብል እንድሕር ደኣ ደልዩ ኣብዚኣ 90 ዲግሪ ገይሩ ኮፍ ይብል፣ ወይ ድማ ከምዚ ጎቦ ዓይነት ክኸውን ተደልዩ ድማ ከምዚ ገይሩ ናይ ሕቖ ፖስቸር የመዓራሪ ማለት እዩ። ስለዚ እዚኣ ትመስል እታ ሳልሰይቲ ፕሮጀክትና። መጀመርታ ሽመይ ኣማን ድራር በሃል፣ ዝመጻእኩሉ ካልኣይ ደረጃ ቤት ትምህርቲ ደንደን፣ ኣብዚ ድማ ከም ለቨል 2 ተማሃራይ ኮይነ ሰርሕ ማለት እዩ። ብሳልሳይ ደረጃ ቀሪብናያ ዘለና ፕሮጀክት ከዓ እዛ ስማርት ትራሽ ቢን ወይ ከዓ ምዕብልቲ እንዳ ጓሓፍ ሰሚናያ ዘለና። ካብ እንፈልጦ እንዳ ጓሓፍ ፍልይ ዘብላ ኩሉ ነገራታ ብሞባይልካ ኢኻ ትቆጻጸራ። እዚ ሕሙም ወይ ከዓ ፔሸንት ኢልናዮ ዘለና ኣብዚ ዓራቱ ኮይኑ ካብ ዝኾነ ሰብ ሓገዝ ከይጸበየ ኖርማሊ ብሞባይል ተጠቂሙ ናብኡ ብምምጻእ እዛ ጓሓፍ ከምዚ ገይሩ ናብኡ የምጽኣ እምቦ ናብኡ ምስ መጸቶ ኖርማል ብሞባይል ተጠቂሙ ከምዚ ገይሩ ክኸፍታ ክእል ማለት እዩ። ከፊቱ ኸዓ እቲ ዘድልዮ ነገር ጉሒፉ ምስ ወደአ ንዓ ብምዕጻው ወይ ከዓ ንዓ ምዕጻው ካብ ዓራቱ ከይተስአ ናብቲ ተደልዩ ዘሎ ባጎኒ ናብኡ ብምኻድ ክጉሕፎ ክእል ማለት እዩ። ኖርማሊ ከምዚ ገይሩ ክጉሕፎ ይኽእል ማለት እዩ። ናይዚኣ ጥቕሚ ሓደ እቲ ሕሙም ነቲ ጉሓፍ ኣይትንክፎን እዩ ዘሎ። ስለዚ ብጉሓፍ ዝመፁ ሕማማት ተወግደልና ኣላ ማለት እዩ። ካልኣይ ድማ እቲ ሕሙም ካብ ዓራቱ ከይተስእ ወይ ከዓ ናይ ዝኾነ ሰብ ሓገዝ ከይተፀበየ ኖርማሊ ስርሑ ከሰላስል ይኽእል ማለት እዩ። እዘን ሰለስተ ፕሮጀክታት ኣብ ናይ ዓድና ሕክምና ክሰርሓ ኢልና ኢና ቀሪብናየን ዘለና። ካብ ሕክምና ወፃኢ ግና ኣብ ናይ ውልቀ ሰባት ገዛ ክሰርሓ ይኽእላ ማለት እዩ። እዘን ፕሮጀክት ብንእሽተይ ደረጃ እየን ዘለዋ እዘን ክልተ ፕሮጀክት። እዚኣ ግና ኖርማሊ ከም ዘለዋ ኣብ ኖርማል ክንጥቀመላ ንኽእል ኢና ማለት እዩ። ምዕባይ ስድልያኒ ዘሎ ማለት እዩ። ኣብ ዝመፅእ ኸ ብዝማዕበለ መልክዐን ከነቕርበን ተስፋ ኣለና። ቴንክ ዩ። ኣራይ እንኳዕ ብደሓን መጻኹም። ስመይ መሓመድ ኣድም ኑር ይበሃል። ብሓፈሻ እዛ ግሩፕ ከዓ ግሩፕ 2B ንበሃል ማለት እዩ። ሕጂ ሒዝናያ ቀሪብና ዘለና ስራሕ ከዓኒ ስፓይ ቴሌ ሮቦት እያ ትበሃል። ሓፈሻዊ ሌላ ምስዚኣ ሮቦት እዚኣ ከላለየኩም እየ። እዚኣ ሮቦት እዚኣ ከም ንፈልጦ ኣብ ውግእ ኣብ ዝህልወሉ ግዜ ሓደ ስለያ ክህሉ ኣብ ውሽጢ እታ ጸላኢ ስለያ ኣብ ዝህልወሉ ግዜ ንፈልጦ ኢና። እዚ ሓደ ሰብ ዝስልሎ ማለት እዩ ውሽጢ ጸላኢ ኮይኑ። ሕጂ እዚ ሓበሬታ ናብቲ ናቱ ወገን ንኸብጽሕ እንታይ ክገብር ኣለዎ ተልና ብሞባይል እንድሕር ደኣ ኮይኑ ክጥለፍ ይኽእል ማለት እዩ። ሕጂ ነዚ ናቱ ሪስክ ንምጉዳል ኢላ እዚኣ ሮቦት እዚኣ ሰሪሕና ኣለና ማለት እዩ። እቲ ፍሉይነታ ከዓኒ ብጀካ ኣብዚ ስቶር ጌርካ እቲ ሓበሬታ ብጀካ ብሓንቲ መንገዲ ፕሮግራም ዝገበርካዮ ብኻልእ ክወፅእ ኣይክእልኒ ማለት እዩ። ካልእ እቲ ሓበሬታ ክበፅሕ ከሎ ናብቲ ንዓኻ ብሜሴጅ ክትሰማማዓካ ትኽእል እያ ምስዚኣ ማለት እዩ። ክትሰዳ ከለኻ ኣብ መንገድስ ዝኾነ ሓድሽ ነገር ተሎ እሳ ክትሰደልካ ትኽእል፣ ንስኻ እውን ሜሴጅ ክትሰደላ ትኽእል ኢኻ ማለት እዩ። ስፍሕ ብዝበለ መግለፂ ከዓ ናብ ሴም ከስግረኩም እየ ማለት እዩ። ሕራይ እንቋዕ ብደሓን መጻኹም። ኣነ ድማ ሕጂ ቀጺለ ብዛዕባ ኣሰራርሓ ናይዛ ሮቦት ክገልጸልኩም እየ። ሕጂ ከምዚ መሓመድ ክብለኩም ዝጸንሐ ቀንዲ ስራሓ ክገልጸልኩም ጸኒሑ። እቲ ቀንዲ ዝሰራሕናላ ምኽንያት ድማ ናይ ቴሌፎን ኮሚኒኬሽን ብኸምኡ ድማ ብተወሳኺ እውን ናይ ራድዮ ኮሚኒኬሽን ክጥለፍ ስለ ዝኽእል ብሓንቲ ብሉቱዝ ትሰርሕ ሮቦት ሰሪሕና ኣለና ማለት እዩ። ሕጂ ውሽጣ ክንሪኦ ከለና ድማ ኣብዚ ውሽጣ ሕጂ ብኸመይ ሰሪሕና ወይ ከዓ እንታይ ዓይነት መሳርሒታት ኣብ ውሽጣ ኣለዎ እንተኢልና ድማ ሓንቲ ሞባይል ኣላ ውሽጣ። እዛ ሞባይል ድማ ከም እንታይ ትሰርሕ እንተኢልና ከም ካሜራ ኮይና ማለት እዩ። እቲ ኣብ ርሑቕ ስለ ንቆጻጸራ ዘለና እዛ ካሜራስ ከም ዓይና ኮይና ትኾነልና ኣላ ወይ ከዓ ተገልግለና ኣላ ማለት እዩ። ሕጂ ብተወሳኺ ድማ ካሜራ ሕጂ ምንጻር ኣለዎ፣ ግን ኣብ ቅድሜና ወይ ከዓ ካብ ቅድሜናስ ክንደይ ርሒቑ ኣሎ እቲ ኦብጀክት ወይ ከዓ ኣብ ቅድሜና እንታይ ኣሎ ስን ክንደይ ዲስታንስ ኣሎ ስለ ክንዕቅኖ ዘይንኽእል ድማ ብተወሳኺ ሓንቲ ሰንሰር ኣላ ናብዚኣ። እዛ ሰንሰር ድማ እንታይ ስራሓት ኢልና ኣብ ቅድሚኣ ስኒ እንታይ ኣሎ ኦብጀክት ብተወሳኺ እውን ብክንደይ ዲስታንስ ርሒቑ ኣሎ ክትነግረና ትኽእል ማለት እዩ። ሕጂ ንኣብነት ኢደይ ከምዚ ገይረ ተእትየላ ኣብ ሞባይል እንታይ ኢላ ትነግረና? ሕጂ ንኣብነት you are within range of 40 centimeter ኢላ ትነግረና ማለት እዩ። እዚ ድማ እንታይ ትብለና? ኣብ ውሽጢ ናይ 40 ሰንቲሜተር ዝኾነ ሬንጅ ኣብ ቅድሚያ ሓደ ኦብጀክት ኣሎ ኢላ ትነግረና ማለት እዩ። ብተወሳኺ ድማ ሕጂ ናይዛ ኩላ ሮቦት ሓንጎል ወይ ከዓ ብሬን ናይዛ ሮቦት ድማ እዛ ንሪኣ ዘለና ቦርድ እያ ማለት እዩ። ሕጂ እዛ ቦርድ ምስዛ ሞባይል ኮኔክት ጌራትና ዘላ እዛ ቺፕ ንሪኣ ዘለና ኢና። እዛ ቺፕ ድማ ብሉቱዝ ሞድል ትበሃል ኮይና ናይ ሓደ ናይ ብሉቱዝ ዝኾነ ኔትወርክ ኮኔክሽን ኣብ ሓደ ዋይድ ዝኾነ ሬንጅ ማለት እዩ ሰይዳ ናብ ምስ ሞባይልና ማለት እዩ ኮኔክት ጌርና ክንቋፀራ ንኽእል ማለት እዩ። ሕጂ ክንቋፀራ እንከለና ድማ ብመልክዕ ቴክስት ኢና ኮሚኒኬት ንገብር ማለት እዩ ምስዛ ሮቦት። ሕጂ ኮሚኒኬት ክንገብር እንከለና ድማ ብሞሽን እንዳቋፀርና ከምቲ ፕራክቲካል ንሪኦ ደሓን ኣብዚ ሕጂ እቲ ፀላእ ስኒ ኣብ መንገዲ ረኺባ ክረኽባ ዝኽእለሉ ተኽእሎታት ስኒ ውሑድ እንድዩ፣ ግን ስለ ኢምፖሲብል ስለ ዘይኮነ ክኸውን ወይ ከዓ ከጋጥም ስለ ዝኽእል ማለት እዩ። እንታይ ኢልና ሓሲብና ኣላ ወይ ከዓ ነዚኣ እንታይ ሶሉሽን ጌርና ኣላ ተኢልና ዝኾነ ካብ ሰብ ጠቂቑ ሕጂ ኣብ ውሽጣ እንታይ ኣሎ እቲ ኢንፎርሜሽን ተሰልዩ ዝነበረ ማለት እዩ ክሪኦ ይኽእል እዩ። ሕጂ ንኣብነት ከምዚ ገይረ ተተንኪፈ ሕጂ እንታይ ይመፅእ ኣሎ? ብመልክዕ ሳውንድን ብመልክዕ ሬድ ላይትን ሕጂ ንዓይ ነቲ ፀላእ እንታይ ኢላ ትሕብሮ ኣላ? ተጠንቀቕ ወይ ከዓ ስኒ ከምዚ ሮንግ ፓስወርድ ስኒ ኢንተር ትገብር ኣለኻ ወይ ከዓ ካባይ ርሓቕ ትብሎ ኣላ ማለት እዩ። ተወሳኺ ንዓይ ድማ ኣብቲ ሞባይለይ ማለት እዩ ሮንግ ፓስወርድ ኢንተር ክኾን ኣሎ ኢላ ንዓይ ከዓ ብመልክዕ ቴክስት ማለት እዩ ትሰደለይ ኣላ ማለት እዩ። ሕጂ ኣብቲ ናታ መዕርፎ ምስ በፅሐ ዳ ብኸመይ ይበፅሕ ተኢልና ድማ ቅድም ንሕና ኢና ነፍቅደልና ማለት እዩ። ሕጂ ከም ዝበልኮ ኣብዚ ካሜራ ኣለና። እዚ ካሜራ ድማ ናህና ፀላኢ ዘይኮነ ናህና ኣላይ ምዃኑ ምስ ፈለጥና ሽዑ በዚ ካሜራ ምስ ኣተና ማለት እዩ ንሕና ኦፐን ኢልና ቴክስት ሰደልና ማለት እዩ። ሽዑ ኦፐን ኢልና ቴክስት ሰደልና ማለት እዩ ተኸፈቲ ወይ ከዓ እቲ መሰጅ ንክመፅእ ስኒ ዕድል ንህቦ ኣለና ማለት እዩ። ሽዑ ምስ ሃብናዮ ድማ እቲ ኩሉ ቴክስት ማለት እዩ ኣብዛ ስክሪን ንሪኣ ዘለና ኣብ ስክሪን ኩሉ እቲ ቴክስት ሓበሬታ ዘሎ መፅዩ ንዓ ድማ message is delivered successful ኢላ ንዓና ከዓ ትነግረና ማለት እዩ። ሕጂ ኣብቲ ናታ ሙሽን ከይድ ከለና ድማ ኣብ ግዜ ፀልማት ሕጂ ክትንቀሳቐስ ከላ ስኒ ክፀልምታ ክእል እታ ካሜራ ማለት እዩ። ብኸምኡ ድማ እንታይ ሓሲብና ሓደ ሓያል ዘይኮነ LED መታን ከይትስለ ማለት እዩ ንእሽተይ ሓይሊ ዘለዎ LED ነቲ ብርሃን ድማ ሂቡ ስኒ ከንቀሳቕሳ ዝኽእል ላይት ጌርና ኣለና ማለት እዩ። ሕጂ ላይት ኢልና ቴክስት ክንገብረላ እንከለና ላይት ከም ዝሪኦ ዘለና ላይት ወሊዓ ኣላ ማለት እዩ። እቲ ላይት ሕጂ ሕይል እንተኮይኑ ሓያል ዘይኮነ እንተኢልና ድማ ከይትስለ ማለት እዩ። ካብ ካር ርሑቕ ቦታ ኮይና ከይንሪኦ ወይ ከዓ ከይስለ ማለት እዩ። ኦፍ ኢልና ድማ ክነጥፍኦ ንኽእል ኢና ማለት እዩ። ዝኾነ ከም ዴንጀር ገለ ዲቴክት ተጌርና ማለት እዩ ድማ ኦፍ ኢልና ክነጥፍኦ ንኽእል ኢና ማለት እዩ። ሕጂ ከመይ ጌርና ኮንትሮል ንገብራ እንተኢልና ድማ ኣብ ውሽጢ ሞባይልና ሓደ ኣክሰለሮሜተር ዝበሃል ሰንሰር ኣሎ። እዚ ሰንሰር ድማ ምስታ ናህና ቦርድ ማለት እዩ ኮኔክት ጌርና ማለት እዩ። ኣብዚ ቫልዩ ዝመፅእ ዘሎ ሽዑ ናብዚ እቲ ዳታ ሽዑ ብመልክዕ ብሉቱዝ ኔትወርክ ገይሩ ኮንቨርት ኮይኑ ናብዚኣ ይመፅእ ኣሎ ማለት እዩ። ምስዛ ሮቦት ከምኡ ጌርና ድማ ሞሽን ከም ናታ ሞሽን ንቆፃፀሮ ማለት እዩ። ሕጂ ንኣብነት ኢደይ ንቕድሚት ተገይረዮ ንቕድሚት ትኸይድ፣ ድሕሪት ተገይረዮ ድማ ንድሕሪት ትኸይድ። ከምኡ እንዳበለት ድማ የማነ ፀጋም እንዳበለት ናብቲ ናታ ቤዝ ትበፅሕ ማለት እዩ። ሕጂ ክትገይን ከላ ድማ ልክዕ ከምታ ኣብታ ቦርድ ዘላ ልክዕ ከማኻ ከዓ ኣብቲኣ ሰንሰር ኣላ ማለት እዩ። እታ ሰንሰር ሕጂ እታ ብሊንክ ወይ ከዓ እታ ብልጭ ትብል ዘላ ሰንሰር ሕጂ ማለት እዩ ነታ ሮቦት ሰንስ ምስ ገበረታ ወይ ከዓ ምስ ዳሰሰታ ማለት እዩ እታ ማዕፆ ኣውቶማቲካሊ ተኸፊቱ እታ ሮቦት ድማ ብሰላም ናብቲ ናታ መዕርፎ በፂሓ እቲ መሰጅ ብሰላም ከይተጠለፈ ደሊቨር ክኾን ኣሎ ማለት እዩ። እዚኣ ትመስል ስራሕ። ሽመይ ረሃብ ኣልኣዛር ይበሃል። ካብ ቤት ትምህርቲ ደመ ሰንበል ድማ ታሽዓይ ክፍሊ እየ። እዚኣ ናይ ሌቨል 1 ፕሮጀክት ኮይና ብመንገዲ ስክራች ዝሰራሕናያ ናይ ኤርትራን ሂሮስ ዊዝ ካልቸር ናይ ኤርትራ ባህሊ ትነግረና ማለት እዩ። እዚኣ ብስክራች ዝሰራሕናያ መጀመርታ ምስ ኣተና ናብዚኣ እዚኣ ባክግራውንድ እዚኣ ትጸንሓና ማለት እዩ። ብድሕሪኡ ኣብዚኣ ክሊክ ምስ ገበርና ኣብ ሓሙሽተ ዝተመቓቐላ ናይ ኤርትራ ባህሊ ኣብ ሓሙሽተ መቒልናያ ኣለና ማለት እዩ። ኣብዛ መጀመርታ ዝጸንሓና ናይ ሃገራውነትና ትገልጸልና ማለት እዩ። ሃገራዊ መዝሙር ናይ ኤርትራ ብመልክዕ ጽሕፈት ኣቕሪብናያ ኣለና ማለት እዩ። ድሕሪኣ ድማ እዚኣ ኣብዚኣ ንሪኣ እታ ናትና ኣርማና ማለት እዩ። እቲ ናታ ደጋዊ መልክዕ ከመይ ከም ዝመስል ኣብዚ የርእየና ማለት እዩ። እታ ሳልሰይቲ ድማ እታ ናትና ባንዴራና ማለት እዩ። እዛ ባንዴራ እዚኣ ክንደይ ዓይነት ሕብርታት ከም ዘለዋ፣ እቲ ናታ ሕብርታት ድማ ንምንታይ ንምንታይ ከም ዝገልጽ የርእየና። እዚኣ ዝሰራሕናላ ዕላማ ድማ ኣብዚ ግዜ እዚ ብዙሓት ናይ ደገ ኣሕዋትና ዝመጹሉ ግዜ እዩ ዘሎ። እዞም ዝመጹ ዘለዉ መብዛሕትኦም ድማ ገሊኦም እዚ ናትና ባህልና ዘይፈልጡ እውን ብዙሓት ኣለዉ ካብኣቶም። እዚኣ ድማ ንኸምኣ ዕላማ ኢልና ኢና ሰሪሕናያ ዘለና። ኣብ ዝመጽእ ዘሎ ድማ እዚኣ ንእሽተይ ክፋል ናይታ ፕሮጀክትና እንድያ። ኣብ ዝመጽእ ዘሎ ድማ ነዚኣ ንእሽተይ ዘላ ኣስፊሕና ክንገልጻን ከምኡውን እንተተኻኢሉ ናይ ኤርትራ ኪክስ ጥራይ ጌርና ክነቕርባ መደብ ኣለና ማለት እዩ። ሕራይ፣ መጀመርታ ሽመይ ኤስሮም ተስፉ ይበሃል። ዝመጻኹሉ ቤት ትምህርቲ፣ ቤት ትምህርቲ ሓርነት ካልኣይ ደረጃ ማለት እዩ። ቀጺልና ነዛ ስራሕ ዝገልጸልኩም ከኣኒ እተን ክልተ ክፋላት ክገልጸልኩም እየ። ቀጺልና ዝስዕብ ከኣኒ ሓውና ክገልጸልና እዩ ማለት እዩ። ቀጺልና እዛ ስራሕ እዚኣ ከምዛ ዝነገረትና ነቶም ናይ ኤርትራውያን ባህሊ ወይ ከኣ ነቶም ኣብ ደገ ዘለዉ ኤርትራውያን ናቶም ባህሊ ክትምህር ኢላ ትገልጽ ኮይና፣ ቀጺላ ከኣ ነቶም ሕጂ ሻምናይ ክፍሊ ጀነራል ዝዳለዉ ዘለዉ ንዖም ናይ ሲቲዘንሺፕ እውን ትሕግዝ ኮይና ማለት እዩ። ብኸመይ ተልኩም ከኣኒ እዛ ባህላዊ መቐመጢ ንብረታት ክሊክ ምስ ገበርናያ፣ እዚ ኣብዚ ዘሎ ኩሉ እቲ ቀደም ኤርትራውያን ዝጥቀምሉ ዝነበሩ መሳርሒ ንብረታት ማለት እዩ። እቲ እውን ዝነበሩ ዝቕመጥሉ ንብረታት ከኣኒ መብዛሕትኡ ግዜ ብመልክዕ ፈተና ኣብ ጀነራል ብዙሕ ግዜ ስለ ዝደጋገም፣ ሰብ ከኣ ብዙሕ ግዜ ስለ ዝሽገረሉ ንዕኦም ክንሕግዝ ኢልና እዚኣ ኣምጺናያ ማለት እዩ። ቀጺልና በዚኣ ክሊክ ምስ ገበርና ከኣ ናብዚ ሆም ባተን ትመስለና። እዛ ጥንታውያን ቦታታት ትብል ዘላ ከኣኒ እቲ ናይ ኤርትራውያን ቅርጺ መሬት ወይ ከኣ ቀደም ኤርትራ ከመይ ከም ዝነበረት መሰል ስእሊ እንዳንጸረት ትነግረና ማለት እዩ። ንኣብነት እዛ ስእሊ ርኢናያ ዝጸናሕና ሸኸና ቅድሚ 1 ሚልዮን ዓመት ኣብ ቡያ ከም ዝተረኽበት፣ እቶም ቀዳሞት ደቂ ሰባት ናይ ኤርትራ ከኣኒ ኣብኡ ከም ዝነበሩ፣ ካብ ኤርትራ ከም ዝመንጨውን ትነግረና ማለት እዩ። ቀጺልና እዘን ክልተ ኣነ ክገልጸልኩም እየ፣ እዛ ትስዕብ ከኣኒ ሓውና ኣነ ክገልጸልኩም እዩ ማለት እዩ። ሕራይ ኣነ የለ። ካብ መጀመርታ ሽመይ ኣድናይ ዓዋጺን ይበሃል። ቀጺለ ካብ ቤት ትምህርቲ ካልኣይ ደረጃ ሓርነት እየ መጽየ። እዚኦም ሒዝናያ ዘለና ቤት ትምህርቲ ማለት እዩ ከኣኒ ጥርናፍ፣ እዚኦም ክልተ ክፋላት ማለት እዩ። ጥርናፈ ሓይሊ ብዝብል ቴማ ማለት እዩ። ትሽዓቲኦም ብሄራትና ተጠርኒፎምሲ ሓንቲ ዓባይ ሃገር ከም ዘቑሙ። እዚ ኸኣ ኤርትራስ ሓንቲ በቲ ትፍለጠሉ ማለት እዩ ብናታ ሕብረት እዩ። ቀጺላ እውን ብዚኣ ብስእሊ መልክዕን ነዛ ኣሮው ክሊክ ምስ ገበርናያ ማለት እዩ ከኣኒ ናብዚኦም ዘርዚራ ተምጽእልና ብቴብል መልክዕ ማለት እዩ። ሕጂ ንኣብነት ትግርኛ ድሕር ከድና ማለት እዩ፣ ትግርኛ ኣበይ ቦታ ይርከቡ? ኣብ መንደፈራ ከም ዝርከቡ ማለት እዩ። እንታይ ዓይነት ስራሕ ዝሰርሑ? ሓረስቶት ምዃኖም፣ እንታይ ዓይነት ሃይማኖት ይኣምኑ ማለት እዩ፣ ክርስትያን ምዃኖም፣ ኣበይ እንታይ ዓይነት ሽሙ፣ እቲ ገዛ ዝቕመጥሉስ እንታይ ዓይነት ሽሙ፣ ህድሞ ከም ዝቕመጡ፣ እንታይ ዓይነት ቋንቋ ከም ዝዛረቡ ማለት እዩ፣ ትግርኛ ከም ዝዛረቡ። ሕጂ መብዛሕትኡ ሰብ ዘይፈልጥ ንኣብነት ራሻይዳ ድሕር ከድና ሕጂ ማለት እዩ፣ ራሻይዳ ዓረብ እዮም ዝዛረቡ። ልክዕ ከምቲ ናቶም ዝዛረብሉ፣ እቲ ናቶም መምስቲ ሽሞም ማለት እዩ ዘይኮነሲ፣ ዓረብ ከም ዝዛረቡ ንመፍለጢ፣ እቲ ናቶም ፍልልያቶም ንምንታይ ንምንጋር ኢልና ኢና ሰሪሕና። ነዛ ሆም ባተን ጌርና ምስ ተመለስና ማለት እዩ፣ ናብ ጀጋኑ ኤርትራ ንኸይድ ማለት እዩ። ጀጋኑ ኤርትራ ብዙሓት እዮም፣ ግን ካብኣቶም ነዚኦም ሽዱሽተ ኣብነት ክኾኑና ኣምጺናዮም ማለት እዩ። ንኣብነት ናይ ኣቦይ ወልደኣብ ወልደማርያም ድሕር ኬድና ማለት እዩ። ኣቦይ ወልደኣብ ወልደማርያም ኣበይ መዓስ ዓመተ ምህረት ተወሊዱ፣ ኣበይ ቦታ ተወሊዶም፣ እቲ ኣብ ታሪኽ ኤርትራ ከ እንታይ ዓይነት ኣበርክቶ እዮም ገይሮም፣ ኣብቲ ስእሊ መምስ ተኾንያ ማለት እዩ። እቲ ናቶም ባክግራውንድ፣ እቲ ናቶም ሂስትሪ፣ ኣብ ታሪኽ ኤርትራ ዘበርከትዎ፣ እንታይ እዮም ኣበርኪቶም፣ ስለምንታይ እዮም ከም ጀጋኑ ኤርትራ ተጸንቢሮም ማለት እዩ። ኣብ እንታይ ዓይነት ምስ መን ግዝኣት እዮም ዝበኣሱ ነይሮም ማለት እዩ። ኣብቲ ስእሊ መምስ ተኾንያ እቲ ናቶም ታሪኽ ህይወት ትገልጸልና ማለት እዩ። ሓረይ፣ እዛ ስራሕ እዚኣ ኣብዚኣ ሰሪሕና ኣለና። ቀጺልና እውን ኣብ ቀጻሊ እውን ታሪኽ ኤርትራ ካልእ ብዙሓት ኣለዉ እንድዮም። ካልእ ጀጋኑ ኤርትራ እውን ዘይተፈለጡ መዓት ስለ ዘለዉ፣ እቲ ናቶም ወሲኽናን ካልኦት ጥንታውያን ቦታታት ዘይተፈለጡ ቀፂልና ከም ንውስኽ እዚ ቃል ንኣቱ ማለት እዩ። መጀመርታ እንኳዕ ብደሓን መጻኹም። ዕድሜና ኣኽቢርኩም ብምምጻእኩም ብጣዕሚ ኢና ነመስግን። ሽመይ ኣማን መሓመድ እድሪስ ይበሃል። ሌቨል 1 ተማሃሪት SEDC እየ። ሕጂ ሌቨል 1 ክንብል ከለና ብስክራች ጌርካስ ፕሮጀክት ምስራሕ ማለት እዩ። ከምዚ ዓይነት ኣሳይመንት ወይ ድማ ኣፕሊኬሽናት ምስራሕ ማለት እዩ። ሕጂ ንሕና ንሎሚ ኣዳሊናያ ዘለና ንጀነራል ኤግዛም ትሕግዘካ እያ። ጀነራል ኤግዛም ክንብል ከለና ካብ ሻድሻይ ክሳብ ሻምናይ ዝፍተንዎ ናሽናል ኤግዛም ማለት እዩ። ኩሉ ሲቲዘን ናይዛ ሃገር ዝፍተኖ ማለት እዩ። ሕጂ ነዛ ክትፍተን እንተ ደኣ ኮንካ መጀመርታ ክትዕወት፣ ካልእ ተተረፈ ክትሓልፍ እንተ ደኣ ኮንካ ኣትሊስት ካብ 2012 ክትሰርሖ ኣለካ ዝነበረን ማለት እዩ። ሕጂ ጀነራል ይደጋገም እዩ ዝነበረ ሕቶ ብካልእ መልክዕ ቀይሮም እዮም ዘምፅዎ። ሕጂ ክትሓልፍ ተኾንካስ ክትሰርሖ ኣለካ ማለት እዩ። ሕራይ ዘሎ ፀገማት ክንገልፆ እንተ ደኣ ኮይንና ክትሰርሖ እንተ ደኣ ኮንካ ክትምእርሮ ኢኻ ነቲ ሕቶታት። ምስ ረኸብካዮ ክትሰርሖ ኢኻ። ሽዑ ምስ ሰራሕካዮ ግን ኮሬክሽን ከድልየካ እዩ። ኮሬክሽን ናብቲ መምህር ዲኻ ክትከይድ፣ መምህር ከኣ እኮ ካልእ ስራሕ ኣለዎ። ናይ ሻምናይ ክፍሊ ድዩ ክምህረካ ዋላስ ክገልጸልካ? እዚ ከኣ ብጣዕሚ ብጣዕሚ ኣድካሚ እዩ። ሕጂ እቲ ተማሃራይ ይደክም ኣሎ፣ እቲ መምህር እውን ይደክም ኣሎ። ሳልሳይ ከኣኒ እቲ መምህር ሰብ እዩ፣ ክጋገ እውን ይኽእል እዩ። መምህር ተጋጊልና ግን ንሕና ክንጋገ የብልና። ስለዚ ነዚ ኩሉ ጸገማትን ካልኦትን ክንፈትሕ ኢልና ነዚኣ ሰሪሕና ኣለና። እዚኣ ናይ ኮመን ጀነራል ኤግዛሚኔሽን ኮስችንስ እያ ትበሃል። እተን ሓሙሽተ ሳብጀክትስ ኣብ ዘለዋ፣ ሳይንስ ንኣብነት ተራሪእና፣ ሳይንስ ንኣብነት ተራሪእና ናይ ኩለን ሕቶታት ከምዚ ኢሉ ዘርዚርወን ኣሎ ማለት እዩ። ሕጂ ካብ ካልእ ኣፕሊኬሽናት እንታይ ፍልይ የብላ እንተ ደኣ ኢልና፣ እዛ ግሩፕ ሜተይ ክትሰርሖ እያ፣ ክትገልጸልኩም እያ። መጀመርያ እንኳዕ ብደሓን መጻእኩም። መጀመርያ ሽመይ ሲልቫና ሙሴ ይበሃል። ቤት ትምህርቲ ደንበ ሰንበት ተማሃሪት እየ ማለት እዩ። እዚኣ ሎማዓንቲ ፕሮጀክት ኣዳሊና ዘለና ከምታ ጓል ጉሩበይ ኣማን ዝበለቶ ማለት እዩ። ናይ ጀነራል ኤግዛሚኔሽን ሕቶታት ኢና ኣዳሊና ዘለና ማለት እዩ። ንሕና ጀነራል ጌርና ዝመፀና ተማሃሮ ኢና። ብዙሕ ፀገማት ንፅገም ነርና ኢና። ክሳብ ወረቓቕቲ ንኣሪ፣ ክሳብ መልሲ ንምልስ፣ ኮሬክት ኦር ኢንኮሬክት ማለት እዩ፣ ክሳብ መምህራን ንሓትት ማለት እዩ። እዚኣ ግን ብቐሊሉ ሻምናይ ክፍሊ ተምሃሮ ምናስ ኣሕዋትና እናተፀገምና ፀገም ከይፅገሙ ኢልና እዚኣ ኣፕሊኬሽን እዚኣ ኣዳሊና ኣለና ማለት እዩ። እዚኣ ኣፕሊኬሽን እዚኣ ሳይንስን ኩሉ ኣለዋ ማለት እዩ። ኢች ኤንድ ኤቭሪ ኩዌሽንስ ከዓ ሪዝን ኣለዋ ማለት እዩ። ቅድሚ ሕጂ ኣፕሊኬሽን ነይርዋ፣ እዛ ኣፕሊኬሽን ግን ሪዝን ኣይነበራን። ካልእ ነገር ካብ ሰሌዳ ንኸፍታ ነርና፣ ብቐሊሉ ክንረኽባ ኣይከኣልና ማለት እዩ። ኢች ኤንድ ኤቭሪ ኩዌሽንስ ከዓ ሪዝን ኣለዎን ማለት እዩ። ማለት ሕጂ ኩዌሽንስ እንድሕር ኣለዋና፣ እተን ሪዝንስ ከዓ ምስአን ማለት እዩ። ኢች ኤንድ ኤቭሪ ኩዌሽን። መጀመርታ ስመይ ረያን ኢብራሂም ይበሃል። ለቨል 1 ተማሃራይ ናይ CEDCA። ሕጂ እዚኣ ንሎሚ ኣዳሊና ዘለና ፕሮጀክት ከዓ ቀንዲ ዕላማኣ ነቶም ሻምናይ ክፍሊ ጀነራል ናሽናል ኤግዛሚኔሽን ዝቐርቦም ዘሎ እዩ። እዚኣ ሕጂ ንሶም ጥራይ ደይኮኑ ክጥቀሙላ ዝኽእሉ፣ ዋላ እቲኦም ሻብዓይ ሻድሻይ ክፍሊ ዋላ ከም ፕራክቲስ ኮሽንስ ናይ 40 ኤግዛም ክቐርቦም ከሎ ፕራክቲስ ክገብሩላ ክኽእሉ እዮም። ካልእ ናይዚኣ ጽቡቕ ነገራ ከዓ እንታይ እዩ ማለት እዩ? ኣብ ጀነራል ስቕ ኢልና ደስ ኢልና ዘምጽናዮ ሕቶታት ደይኮነ፣ ዝደጋገምን ማስት ዝመጽእ ሕቶታት እዩ ማለት እዩ። ካልእ እዚአን እተን ሓሙሽተ ሳብጀክት ኣብ ጀነራል ንፍተነን እየን። ቀንዲ ዕላማኣ ከዓ ነቲ ተማሃራይ ብሕቶን መልስን መልክዕ ጌርካ ምርዳእ እዩ ማለት እዩ። ሕጂ ንኣብነት እቲ ተማሃራይ ናይ ሻድሻይ፣ ሻብዓይ፣ ሻምናይ ኣጽኒዑ ወይ ሸምዲዱ እቲ ኮንሰፕት ክሕዞ ስለ ደይክእል ብሕቶን መልስን መልክዕ ጌርካ ተረድኦ ማለት እዩ። ሕጂ ንኣብነት እንግሊሽ ተኣቲና፣ እንግሊሽ ምስ ኣተና እታ ናምበር 1 ሓቲታትና ንኣብነት እታ ኮሬክት መልሲ ተሂብናያ ቀጠልያ ትውልዓልና እያ። እዚኣ ሕጂ ማለት እዩ ቀጠልያ ወሊዓትና ዘላ እታ ኮሬክት መልሲ ሂብና ኣለና ማለት እዩ። በዚ ከዓ ተጣቕዕልና ማለት እዩ። እታ ሮንግ መልሲ ተሂብናያ ግን ስቕ ኢላ ትሓልፍ እያ። ኮሬክሽን ወይ ገለ ዘይብልናያ ከዓ እቲ ተማሃራይሲ ኣብቲ መወዳእታ ከይበጽሖ ከሎ ከይስልችዎ ምእንታን ኣብ መወዳእታ ከዓ ስኮር ስለ ትነግረና እዩ ማለት እዩ። ካልእ ከምዚኣ ብዙሓት ተሰሪሐን እየን ቅድሚ ሕጂ፣ ግን እዚኣ ፍልይ ዘብላን ኣጽብቕ ዘብላን ማለት እዩ ሪዝን ኣለዋ። እዚ ዝኾነ ሰብ ምጽእ ኢሉ ሓደ ሻምናይ ክፍሊ ተማሃራይ እዚኣ ተሓቲትዎ ዋላ ናይ ዕድል ኢሉ እዚአን ቹዝ ተሂብዎ ዋላ ናይ ዕድል ኢሉ ክምልሳ ይኽእል እዩ። ግን ጽባሕ ንግሆ ከዓ ከመይ ገይሩ እዩ እሞ ክምልሳ? ጽባሕ ንግሆ ከዓ ናይ ዕድል ኢሉ ክምልሳ ከምኡ ከይከውን ምእንታን ኩላ ግዜ 100% ሹር ኮይኑ ክምልሳ ምእንታን እንታይ ሪዝን ኣእቲናላ ኣለና ማለት እዩ። ሪዝን እዚአን ናይ እንግሊሽ ኣለዋና፣ በዚኣ ተኸድና ናይ ሶሻል ኣለዋና፣ ከምኡ እንዳበልና ክንቅጽል ኢና። ኣብዚ ከዓ ናይ ሶሻል ኣላትና፣ ማትስ፣ ሲቲዘንሺፕ ኤንድ ሳይንስ ከዓ ኣለና። ሕጂ እዚኣ እታ ቀንዲ ዕላማኣ ማለት እዩ፣ እቲ ተማሃራይሲ ኣጽኒዑ ወይ ሸምዲዱ ኮንሰፕት ክሕዞ ስለ ደይክእል፣ እቶም መማህራን ከዓ ሕቶታት ኮፒ ግበሩ ገለ ስለ ዝብሉ፣ ሶፍት ኮፒ ኣብ ሞባይሎም ወይ ኣብ ላፕቶፖም ክጥቀሙላ ዝኽእሉ ሓጻር ፕሮጀክት ኣዳሊና ኣለና። ነቶም ሃይ ስኩል ከዓ ናይ ማትሪክ ኮሽንስ ከዓ ክነምጸሎም ኢና ኣብ ቀረባ እዋን ማለት እዩ። ሰላም፣ ሽመይ ሜሮን ወልዱ ይበሃል። እዚኣ ሕጂ ኣዳሊና ዘለና ፕሮጀክት ቀንዲ ጥቕሚያ ንግሬድ 8 ስቱደንትስ ተምሃሮ ማለት እዩ። እዚኣ ሕጂ ኣብ ግዜ ፕራክቲስ ኤግዛም ኮሽንስ እያ ንጥቀመላ። እዚ ሕጂ ንግሬድ 8 ተምሃሮ ጥራሕ እዩ ዝጠቅም ዘሎ። ሕጂ ልዕሊ ግሬድ 8 ምስ ሓለፍካ ግሬድ 9 ኣሎ፣ 10 ኣሎ፣ 11፣ 12 ኣሎ ማለት እዩ። ሕጂ እዚ ንግሬድ 8 ጥራሕ እያ ትጠቅም። ሕጂ ንመጻኢ ፕራክቲስ ኮሽንስ ማለት እዩ። ከምዚ ናይ ጀነራል ኤግዛሚኔሽን ዘይኮነሲ ናይ ይር ኣፍተር ይር ናይ ግሬድ 9 ፕራክቲስ ኮሽንስ፣ ናይ ግሬድ 10፣ ናይ 11፣ ናይ 12 ፕራክቲስ ኮሽንስ ክንገብር ንሓስብ ኣለና። ንመጻኢ ኸዓ ናይ ማትሪኩሌሽን ኤግዛም ኮሽንስ። እዚኣ ሕጂ ናይ ጀነራል ኤግዛም ኮሽንስ እያ ዘላ። ሕጂ ናይ ማትሪኩሌሽን ኤግዛም ኮሽንስ ምስቲ ሶርስ ናቱ ካብ እንታይ ዓመተ ምህረት ከም ዝመጸ ምስኡ ጌርና ክንገብር ንሓስብ ኣለና። ቴንክ ዩ ማለት። ክፍሊ ቤት ትምህርቲ ደንደን ማለት እዩ። እዚኣ ጓል ጉሩበይ ድማ ሰምሃር ሚኪኤለ፣ ተምሃሪት ታሽዓይ ክፍሊ ቤት ትምህርቲ ሓላይ። ንሎማዓንቲ ኣቕሪብናዮ ዘለና ፕሮጀክት ባስ ኣስመራ ትራክ ትብል። ከም ንፈልጦ ኩልና ከም ንፈልጦ ባስ ኣብ መዓልታዊ ህይወትና ዘገደሰና ኣዝዩ መሳርሒ እዩ። 90 ሚእታዊት ካብ ዝገበርናዮ ምርምር ድማ ብሰንኪ ባስ ዝፍጠር ምድንጓያት ማለት፣ ነዚ ምድንጓያት ንክትጠቕመና ኢልና ድማ ነዚኣ ኣፕሊኬሽን ሰሪሕናያ። ከምዚ ንሪኣ ዘለና ድማ ኣብዚ ኣፕሊኬሽን ምስ ኣተና ኣብዚ ሩትስ ዝብል ኣለና። ኣብዚ ሩትስ ምስ ኣተና ድማ እቲ ፌርማታታት ናይታ ባስ ትሕብረና። ኣብዚ ምስ ኣተና ድማ ሰዓታት ናይታ ባስ ትሕብረና ማለት እዩ። ኣብ መጻኢ ከነማዕብላ ንደሊ ድማ እዛ ባስ እዚኣ፣ እዚኣ ባስ እስኻ ዘለኻዮ ቦታን እቲ ደሊኻዮ ዘለኻ ቦታን ምስ ነገርካያ ኣራቢሓ፣ እቲኣ ባስ ካባኻ ክንደይ ኪሎ ሜተር ርሒቓ ኣላ ትሕብረካ ከነማዕብላ ንደሊ ማለት እዩ። መጻኢ ክንውስኸላ ዝደሊ ከምዚ ሕጂ ዝበልናዮ ንሕና ዘለናዮ ቦታ ንነግራ ምሽ፣ ንሕና ደሊና ዘለናዮ ቦታ እቲ ክንበጽሖ ደሊና ዘለና ቦታ ምስ ነገርናያ ባዕላ ኣራቢሓ እቲኣ ባስ ክንደይ ኪሎ ሜተር ካባና ርሒቓ ከም ዘላ ክትሕብረና ከም ትኽእል ክንገብራ ንደሊ ማለት እዩ። እሺ፣ እዛ ፕሮጀክትና ከም ዝበለቶ ባስመራ ትራከር እያ ትበሃል። ኣብ ክልተ ዓውዲ መቒልናያ ኣለና። እዚኣ ኸዓ ኣብ ሩትን ስኬጁል። ሩት ማለት ነታ ሓንቲ ቀላ ዘላ ባስ ፌርማታ ትሕብረና። ስኬጁል ክንብል ከለና ናታ ሰዓታት ትሕብረና። እዚኣ ንምንታይ ትሕግዘና እንተኢልና፣ ካብ ሕጂ ንነውሲ ኣብ ባስ ነጥፍኦ ግዜ ከም ዘየላ ትነግረና። ካልኣይ ከዓኒ ንኣብነት ሓደ ቱሪስት ካብ ደገ ይመጽእ እሞኒ እዚ ዓዲ ብግቡእ ኣይፈልጦን እዩ። ሕጂ ንኣብነት ኣላስካ ሆቴል ከዕርፍ ተደልዩሲ ኣየነይቲ ባስ ከም ትወስዶ ግድን ክፈልጥ ኣለዎ። ስለዚ ኣብ ሰርች ክገብር ተጀሚሩ ኣብ ቁጽሪ 1 ኣትዩ ኣብ ቁጽሪ 1 ትብል ኣላስካ ሆቴል ረኺብዋ ኣሎ። ግን ንኣላስካ ሆቴል ተብጽሖ ቁጽሪ 1 ጥራይ ድያ? ኣይኮነትን። ሓደ ኣላ፣ 9፣ 16 ብብዝሒ እውን ካልኦት ኣለዋ። ስለዚ ኣብ መጻኢ መደብና እንታይ እንተኢልና ኣብዚኣ ታይፕ ዩር ሰርች እንታይ ሽሙ መደብ ኣላትና። እታ እንደልያ ቦታ ብልክዕ ምጽሓፍናላ። ንኣብነት ኣነ ኣላስካ ሆቴል ተጽሒፈላ ንኣላስካ ሆቴል ክወስዳኒ ዝኽእላ ባሳት ከም ምርጫ ተምጽኣለይ። ሕጂ ንኣብነት ኣነ ሓደ ተመሪጸ ትኽ ኢለ ናብ ሰዓት ናብ ስኬጁል ናብ ሰዓታት መጽእ። ምስ ዘለኽዋ ሰዓት ኤስቲሜት ገይረ ከዓኒ ካብ 5:20 ስጋብ 6:30 ከም ዝርጋሕ ከም ጊቭን ንዓይ ይህባ። ምስ ሃብክዋ እንታይ ትገብር? ካልኩሌት ገይራ ካባይ ክንደይ ርሕቀት ኣሎ፣ ናባይ ንመጽእ ክንደይ ርሕቀት ተሪፉ ኣሎ፣ ብክንደይ ግዜ ከም ትመጽእን ትሕግዘኒ ማለት እዩ። ሕጂ እዚኣ መደብና ኣብ ኣፕሊኬሽን ሞባይል ክንገብራ እዩ። ካብ ሕጂ ንነውሲ ኣብ ገዛና ኮይና ክንገብራ ንኽእል ኢና ማለት እዩ። መጀመርታ ሽመይ ኖህ ዛይሮን ይበሃል፣ ተምሃራይ ታሽዓይ ክፍሊ ካብ ቀይሕ ባሕሪ እየ መጽየ። ሎማዓንቲ ነዳልዎ ፕሮግራም ወይ ድማ ኣፕሊኬሽን ሶፍትዌር ድማ ለርን ትግርኛ ትብል፣ ከምቲ ኣርእስታ ትሕብራ ዘላ ድማ ንደቀባት ተረዳድእ ወይ ድማ ንኣሽቱ ቆልዑ መምሃሪትን መዘናግዒትን ኢና ኣምጺእና ስለ ዘለና፣ ከም ውጽኢቱ ሽዱሽተ ኣይከንስ ኣዳሊና ኣለና። ካብዘን ሽዱሽተ ኣይከንስ ዝኾነ ዋላ ከለር ምስ ንመርጽ፣ ምሰን ዝመጻ ናይ ሳውንድ ባተን ኣለዋ። እዚ ናይ ድምጺ ዝገበርናሉ ምኽንያት ድማ ዝኾነ ቆልዓ ወይ ወጻእተኛስ ኣንቢቡን ጽሒፉን ኣይክእልን እዩ። ስለዚ ድማ ናቶም ሽግር ንምፍታሕ እያ እዚኣ ኣፕሊኬሽን ተዳልያ ዘላ። ከም ካልኣይ ደረጃ ንዓይነ ስውራን ኢላ ዲዛይን ስለ ዝኾነት፣ ዓይነ ስውራን ከዓ ከንብቡ ስለ ዘይክእሉ በዚ እናገበሩ ክመሃሩ ይኽእሉ እዮም ማለት እዩ። ስለዚ እዚኣ መም ምስ ጠወቕናያ እተን ናታ ክስታይ ትህበና ኣላ ማለት እዩ። ከም ሰላም እምበኣር፣ ሽመይ ሻደይ፣ ካብ ቤት ትምህርቲ ልምዓት መጽየ። ከምዚ ድብሎ ዝጸንሐ ከዓኒ እዚኣ ኣፕሊኬሽን ንንኣሽቱ ኣሕዋትና ወይ ተኣሽሙ ኣብ ትግርኛ ክመሃሩ ክትሕግዘና ትኽእል። ወይ ከኣ ግዜ ምስ ደይብልና በይኖም ኮይኖም በዚ ናይ ሳውንድ ባተን ዳተንከፉ ሰሚዖም ባዕሎም ክመሃሩ ይኽእሉ። ሕጂ እምበኣር ኣብ መጻኢ መዲብናዮ ዘለና ከዓኒ ብቲኤን ትሽዓተ ቋንቋታት ጌርና ክንመልኣ ንዚኣ፣ ካልኣይ ከኣ ብመደብ ስእልን ቪድዮን ጌርና ከኣ ከነቕርቦ ኣብ መጻኢ። መጀመርያ ሽመይ ዮናን ያዕቆብ ይበሃል። ተምሃራይ ታሽዓይ ክፍሊ ካብ ቤት ትምህርቲ እምበሓር እየ። እዛ ንሎሚ ዳሊናያ ዘለና ፕሮጀክት ድማ ዲጂታል ባንክ ቡክ ትበሃል። ኩላትና ከም ንፈልጦ ናይ ባንክ ሕሳብ ከነውፅእ ከለና ሓንቲ መፅሓፍ ንወሃብ ኢና። እዛ መፅሓፍ ባንክ ቡክ ትበሃል። ኣብዛ መፅሓፍ ኣብ ባንክና ነእትዎ ሰልዲ፣ ካብ ባንክና ነውፅኦ ሰልዲ፣ ከምኡውን ባንክና ወለድ ዝህበና ሕሳብና ኣብ ባንክና ዘሎ ሰልዲ ተደማሚሩ እውን ኣብዛ መፅሓፍ እዚኣ በብዕለቱ ይስነድ ወይ ይፀሓፍ። እዛ መፅሓፍ እዚኣ ግና ክትጠፍኣና ትኽእል እያ። ባንክና ከም ዝብለና ድማ እዛ መፅሓፍ እንተጠፊኣትና ብቕልጡፍ ናብቲ እዛ ባንክ ቡክ ዘውፃእናላ መፅሓፍ ከይድና ክንሕብር ኣለና እዩ። እዚ ግና ኣብ ርሑቕ ከባቢታት ዓድና ንዝነብሩ ህዝቢ ሽግር ኮይኑ ኣሎ። ሕጂ ንኣብነት ሓደ ሰብ ኣብ ርሑቕ ዓድታት ኤርትራ ዝነብር ናብ ኣስመራ መፂኡ ናይ ባንክ ኣካውንት ወይ ድማ ናይ ባንክ ሕሳብ የውፅእ እሞ ናብ ዓዲ ምስ ተመለሰ እዛ መፅሓፍ እንተጠፊኣቶ ናብ ኣስመራ ተመሊሱ ክሳዕ ከም ዝጠፍኣቶ ዝሕብር ሽግር ክኾነ እዩ ወይ ድማ ግዜ ክወስደሉ እዩ። እዚኣ ድማ ንኸምኡ ዕላማ ኢልና ኢና ኣዳሊናያ ዘለና። ብቐንዱ ንኸምዚኦም ዓይነት ሰባት ኣብ ርሑቕ ከባቢታት ዓድና ዝነብሩ ሰባት ንምሕጋዝ ወይ ድማ ንምድጋፍ ኣዳሊና ኣለና ማለት እዩ። ከምኡ እውን ኣብ ካልኦት ዓድታት ኩላትና ከም ንፈልጦ ሰልዲ ብካሽ እንዳተረፈ እዩ ዝመፅእ ዘሎ። ካብ ሓደ ሰብ ናብ ካልእ ሰብ ሰልዲ ክሰጋገር እንተኾይኑ ብመገዲ ቢትኮይን ብሞባይሉ ወይ ድማ ብካልእ መንገድታት እዩ ዝጥቀም ዘሎ። ኣብ ዓድና እውን እዚኣ ከምኡ ዓይነት ኢራ ወይ ድማ ንከምኡ ዓይነት ዘመን ከም መጀመሪ ኢና እዚኣ ሰሪሕና ዘለና ማለት እዩ። ኣራይ መጀመርታ ሽመይ ኣቢና ወልደጽዮን ይበሃል፣ ካብ ቤት ትምህርቲ ልምዓት እየ። እዛ ሎሚ ኣዳሊና ዘለና ከምቲ ክገልጾ ዝጸንሐ ብኣርቲፊሻል ኢንተሊጀንስ ትሰርሕ ኮይና፣ ናትና ገጽና ስካን ጌራ ወይ ሪኮግናይዝ ጌራ ናትና ባንክ ኣካውንት ትወስደና ማለት እዩ። ልክዕ ሕጂ ከም ሳምፕል ብናተይ ወሲደ ኣለኹ፣ ባዕለይ ድማ እቲ ናተይ ፌስ ሪኮግኒሽን ኣብዚ ይገብረላ ማለት እዩ። ንኣብነት ስለዚ ካብዚ ንዓይ ሪኮግናይዝ ምስ ገበረት ናብዚ ወሲዳትላ። እዚ ፓስወርድ መግበሪና ምኽንያት ድማ ቀዳማይ ንዓይ 90% ንዓይ ዝመስል ተኾይኑ ካብ ፌስ ሪኮግኒሽን ክተሕልፎ ትኽእል እያ። ካብዚኣ ግን ኣይተቐጽሎን እያ ማለት እዩ። ንኣብነት ሕጂ ንሱ መጺኡ ካልእ ጌጋ ፓስወርድ ዝህባ ድምፂ ተውፅእ ማለት እዩ፣ ብቐሊሉ ከዓ ክተሓዝ ይኽእል እዩ ማለት እዩ። ኣነ ተኾይነ ግን እታ ልክዕ ፓስወርድ ስለ ዝፈልጣ ናብ ናተይ ባንክ ኣካውንት ወይ ከዓ ናብ ናተይ ቡክ ተሕልፈኒ ማለት እዩ። እታ ልክዕ ኮድ ስለ ዘእተኹላ ድማ ናብቲ ናተይ ቡክ ወይ ከዓ ናብቲ ናተይ ባንክ ኣካውንት ወሲዳትላ ማለት እዩ። ኣብዚ ሕጂ ከም ንሪኦ ዘለና እቲ ኩሉ ንባንክ ዘድሊ ትሕዝቶ፣ ንዓይ ዘድሊ ትሕዝቶ ኣብዚ ተፃሒፉ ኣሎ። እቲ ሙሉእ ሽም፣ ዜግነት፣ ስራሕ፣ ሴቪንግ ኣካውንት ናምበር ኣብዚኣ ቦክስ ተጠቓሊልና ኣሎ ማለት እዩ። እተን ንባንክ ወይ ከዓ ንቡክ ዘድልያ ግን እዘን ኣርባዕተ ሜን ፊቸር ዝበሃል እዘን ኣርባዕተ ኣብ ታሕቲ ተፃሒፈ ዘለዋ እየን። እቲ ባላንስ ናቲ ሕሳብና እዩ፣ ብ100 ቅርሺ ጀሚርና ኣለና። ኢንተረስት እቲ ወለድ ናትና እዩ፣ ብደረጃ ሃገር ተገዲፉ ስለ ዘሎ ከም ዜሮ ጌርና ኣቐሚጥና ኣለና። ዲፖዚት ናትና ኣታዊ፣ ዊዝድሮዋል ድማ እቲ ወፃኢ። ንኣብነት ሕጂ ከእቱ ተደልየ እንታይ ገብር? ኣብዛ ዲፖዚት ትብል ዘላ ባተን ይጥወቕ ማለት እዩ። ንኣብነት ኣብዛ ዲፖዚት ንኣብነት 200 ተእትየላ፣ እቲ ናተይ ባላንስ ድማ ምስቲ ዝፀንሐ ተደሚሩ 300 ትነግረኒ ማለት እዩ። ካብዚ 300 ከውፅእ ተደልየ ድማ ኣብዛ ዊዝድሮዋል ይጥወቕ ማለት እዩ። ንኣብነት 150 ተውፅኤላ፣ እቲ ናተይ ባላንስ ከዓ ናብ 150 ተመሊሱ ማለት እዩ። እዚ ከም ሜን ፊቸር ወይ ከዓ ከም ሆም ኢልና ሒዝናዮ ዘለና። እቲ ዝቕፅል ድማ ባዕሎም ገልፀልና እዩ። ተለ ዮሃንስ ዝበሃል፣ ካብ ቤት ትምህርቲ ካልኣይ ደረጃ ቤት ትምህርቲ ሳቶ ደምር ወይ ገዛ ካንሻ፣ ተማሃራይ ታሽዓይ ክፍሊ እየ። እዚኣ ምስ ብጾተይ ኮይና ኣቕሪብናያ ዘለና ብዛዕባ ከምዚ ክብሎም ዝጸንሑ ዲጂታል ባንክ ቡክ ኮይና፣ እዘን ክልተ ፊቸርስ ድማ ኣነ ክገልጸን እየ ማለት እዩ። ሕጂ እታ ካልኣይቲ ታክሴሽን ትበሃል፣ ናይዛ ካልኣይቲ ስራሕና ታክሴሽን። ታክሴሽን ክንብል ከለና ንመንግስቲ ግብሪ ንኸፍሎ ገንዘብ ማለት እዩ። ሕጂ ንመንግስቲ ግብሪ ክንከፍል እንድሕር ኮይና፣ ወርሓዊ ገንዘብና ካብ ንኽፈሎ 5% ናቱ ኣርቢሕና ኢና ንመንግስቲ ንህብ። ማለት 5% ናይቲ ወርሓዊ ንኽፈሎ ገንዘብ ንመንግስቲ ግድን ኣታዊ ክንገብር ኣለና ማለት እዩ። ንኣብነት ሕጂ እንድሕር ሓደ ሰብ 1100 እንድሕር ኣብ ወርሒ ክፍል ኮይኑ፣ ንመንግስቲ ክንደይ እዩ ዝኸፍል ወርሓዊ ግብሪ እንድሕር ኢላ ኣዚዝናያ፣ ብቐሊሉ እቲ ንመንግስቲ ክንከፍሎ ዘለና ገንዘብ 55 ኢላ ኣብዚ ኮፍ ተብለለይ ማለት እዩ። እንድሕር ደኣ ሓደ ነጋዳይ 110,000 ናቕፋ እንድሕር ኣብ ወርሒ ኣእትዩ፣ ክንደይ እዩ ንመንግስቲ ግብሪ ክኸፍል ኢለ እንድሕር ደኣ ዝእዝዛ ድማ፣ ብኸምኡ 5,500 ናቕፋ ንመንግስቲ ኣታዊ ክግበር ኣሎ ኢላ ትሕብረኒ ማለት እዩ። ዝተፈላለየ ገንዘብ ምስ ሃብነ ዝተፈላለየ ገንዘብ ንመንግስቲ ዝኣቱ ኸዓ ኣብዚ ቀሚራ ትበኒ ትኽእል ማለት እዩ። እታ ሳልሰይቲ ድማ ናይዛ ስራሕና ኢንትሮዳክሽን ማለት እዩ፣ ወይ ከም ሩልስ መምርሒታት ኣብዚ ትነግረኒ ማለት እዩ። ሕጂ እዚ ዝገበርናሉ ምኽንያት ከዓ ኩሉ ሰብ ነዚ ኣሰራርሓ ስለ ዘይፈልጦ እንድሕር ደኣ እንድሕር ጸጊሞ ከም ሄልፕ ኣሲስታንስ ኮይና ነዚ ትነግረኒ ትኽእል። ካልኣይ ነገር ከዓ ነቲ ተጠቃማይ እንታይ ክገብር ኣሎ ናይቲ ባንክ ኣሰራርሓ ወይ ከወግዶ ዘለዎ ልምድታት ኣብዚ ኮፍ ተብለለይ ማለት እዩ። እዚኣ ብቐንዱ ሰሪሕናያ ዘለና ፕሮጀክት ተጠቀምቲ ሙሉእ ህዝቢ ኤርትራ ክንገብራ ሓሲብና ስለ ዝሰራሕናያ፣ ከም ንፈልጦ ከዓ ኩሉ ህዝቢ ኤርትራ እንግሊሽ ይኽእል ማለት ስለ ዘይኮነ፣ ኣብዛ ትግርኛ ባተን ንሪኣ ዘለና ኣብኣ ምስ ጠወቕና ኩሉ ብእንግሊሽ ዝጸንሐ ዲቴይልስ ናብ ትግርኛ ለውጥ ማለት እዩ። እቲ መምርሒ ክንሪኦ ዝጸናሕና እውን ከይተረፈ ካብ እንግሊሽ ናብ ትግርኛ ለውጥ ማለት እዩ። እዚኣ። ሰላም፣ ከመይ ትውዕሉ? ኣነ ሽመይ ኣርያም ዮሃንስ ይበሃል። ተምሃሪት ታሽዓይ ክፍሊ ቤት ትምህርቲ ቀይሕ ባሕሪ እየ። ሎማዓንቲ ከዓኒ ኣብ ተምሃሮ ኤስኢዲሲ ሌቨል 1 ኮይና ሒዝናዮ መፂና ዘለና ፕሮጀክት ከዓ ኤሪ ቦዲ ኬር ትብል። ብዛዕባ ዝተፈላለዩ ዓይነት ሕማማት እያ ትነግረና። ማለት ሕክምና ከይከድናስ ከመይ ጌርና ኣብ ገዛና ነዞም ኣጋጢሞምና ዘለዉ ሕማማት ንፍውስ ተርእየና ዓይነት ኣፕሊኬሽን ኢና ሰሪሕና ኣለና። ገለ ኣብነት ከዓ ብርሒ ምስ ንወስድ ሓፈሻዊ መብርሂ ብዛዕባ ናይቲ ሕማም ትነግረና፣ ናይ ገዛ ኣፈዋውሳ ከምኡ እውን ዓይነት ኣመጋግባ። እዚ ካብ ኢንተርኔት ዳውንሎድ ጌርና ደምፃናዮ ስለ ዝኾነ፣ ኩሉ ኣብዚ ተጠቂምናሉ ዘለና ማተርያልስ ከዓ ናቹራል ስለ ዝኾነ ዝኾነ ዓይነት ሃስያ ኣየውርደልናን እዩ ማለት እዩ። ብምቕፃል ከዓ ዝተፈላለዩ ዓይነት ቪድዮታት ከዓ ኣብዚ ሒዝና መፂና ኣለና ማለት እዩ። ከመይ ጌርና ነዞም ኣጋጢሞምና ዘለዉ ሕማማት ከመይ ጌርና ኣብ ገዛና ብቅልል ቅልል ዝበሉ ማተርያልስ ጌርና ንፍውሶም ዘርኢ እዩ። እዚ ካብቲ ብቐፃሊ ብሸሪጥ ነመሓላልፎ ዓይነት ቪድዮታት ዘይኮነ ኩሉ ናቹራል እዩ። ሓድሽ ዳውንሎድ ጌርና ደምፃናዮ ስለ ዝኾነ ከዓኒ ዝኾነ ዓይነት ሃስያ ኣየውርደልናን እዩ ማለት እዩ። ኣብ መፃኢ ስራሕና ከዓ ኣርቲፊሻል ኢንተሊጀንስ ማለት AI ዝበሃል ሲስተም ኣሎ። እዚ ማለት ከመይ ማለት እዩ? ንኣብነት ፈቀዳ ተዳለካ ነቲ ገፅካ ዲቴክት ጌራ ስካን ጌራ ከመይ ዓይነት ሕማም ሓሚምካ ከም ዘለኻን ዓይነት ኣፈዋውስኡ ትነግረካ ዓይነት ኣፕሊኬሽን ከዓ ኣብ መፃኢ ክንሰርሕ ኢና። ኣብ ሞባይላት ኣንድሮይድ ኣፕ ኮይና ከም ትፀዓን ከዓ ክንገብር ኢና ማለት እዩ። የቐንየልና። መጀመርያ ኣነ ፌቨን ገብረየሱስ ይበሃል። ካብ ቤት ትምህርቲ ደንደን ካልኣይ ደረጃ ኢና። እዛ ኣነን ደቂ ጉርበይን ኣቕሪብና ዘለና ስራሕ ድማ ዊነር ስማርትፎን ኢልና ኢና ሰሚና ዘለና። እዛ ዊነር ስማርትፎን ኢልና ሰሚና ዘለና ኣፕሊኬሽንና ናይ ዕዉታት ሰባት እያ። ዝበዛሕና ሰባት ኣላርም ኣጥፊእና ናይ ምድቃስ ልማድ ኣለና። ነዚ ንምጉዳል ድማ እዚኣ ኣፕሊኬሽን እዚኣ ሰሪሕና ኣለና። እዛ ኣፕሊኬሽን እዚኣ ካብታ ኣብ ሞባይልና ዘላ ኣፕሊኬሽን ብዙሕ ብዙሕ ብልጫታት ኣለዋ። እዚ ድማ ብሰከንድ ትፈቅድ ምዃና እዩ። ሕጂ ድሕሪ 6 ሰከንድስ ኣተሲእና ምስ በልና ክትሃርም ክትጅምር እያ ማለት እዩ። ሕጂ ክትሃርም ጀሚራ ኣላ። ክትሃርም ምስ ጀመረት ከምቲ ኩላትና ንፈልጦ ኣብ ሞባይል ዘለዋ ኣላርም ክልተ ኣይከንስ ኣለዋ። እሰን ድማ ዲስሚስን ስኑዝን እየን ዝበሃላ። ድሕሪ 5 ደቂቕ ኣተሲእና ኢልና ነባኽኖ ዘለና 5 ደቂቕ ዓቢ ስራሕ ክንሰርሓሉ ስለ ንኽእል ስኑዝ ትብል ኣፕሊኬሽን ኣይተጠቀምናላ። እንተ ደኣ ኢና ዲስሚስ ኢና ተጠቂምናላ ዘለና። እዛ ዲስሚስ ድማ ገለ ገለ ለውጥታት ጌርናላ ኣለና። ዲስሚስ ኢልና ምስ ጠወቕና ሕቶ እያ ክትበና። እንተ ደኣ ኣብ ኸላ ኣይጠፍእን እያ። ነዚ ሕቶ እዚ ክሳብ ንምልሶ ድማ ኣይጠፍኣልናን እያ ማለት እዩ። እዚ ሕቶ እዚ ምናልባት ብጌጋ ተመሊስናዮ ኸ፣ ንኣብነት 0 ተኢልናዮ ድምፂ ሮንግ ኣንሰር ወይ ጊጉይ መልሲ ትበና እሞ ድምፂ ድማ ብዕፅፊ ይውስኽ ማለት እዩ። እዚ ክሳብ ንምልሳ ድማ ኣይጠፍእን እያ። ዲስሚስ ምስ በልና ካልእ ሕቶ ትበና። እዚ ሕቶ እዚ ሕጂ ራንደም ኩዌሽን ስለ ዝኾነ እንታይ ከም ትመፀና ኣይንፈልጥን ኢና። ሕጂ 17 ዝረብሖ 8 ትብለና ኣላ። ክንደይ እዩ? ኮሬክት ኣንሰር ወይ ቅኑዕ መልሲ ምስ መለስና ድማ ኮሬክት ኣንሰር ትብለና እሞ ኣብኡ ኸላ ትጠፍእ ማለት እዩ። እዚ ሕጂ ግዜና ብግቡእ ክንጥቀመሉ ትሕግዘና ኣላ። ኣብ መጻኢ ድማ ምስ ዓራት ወይ ምስ ፍርናሽ ኣተሓሒዝና ልዕሊ ሰለስተ ግዜ ነዚ ሕቶ እዚ ምስ እንጋገዮ ዓራትና ባዕሉ ቫይብሬት ይገብር እዩ ማለት እዩ። የቐንየልና። መጀመርታ ሽምና፣ ኣነ ኣሚዳን ዮናስ ይበሃል። እዚ ሚክያስ ተመስገን፣ እዚ ድማ ነቢ ይበሃል። እዛ ሰሪሕናያ ዘለና ፕሮጀክት ድማ ናይ ብሬል መጻሕፊት እያ። ኩላና ኢና ድማ ብሓንሳብ ኮይና ኢና ሰሪሕናያ። ሕጂ እዚኣ እንታይ እያ ትገብር? ከም ዳይና ኣብዚ ስታርት ኢልና ምስ ጀመርና ማለት ሕጂ ሓደ ዓይኑ ዝዓወረ ሰብ ተኾይኑስ ከንብብ ተኾይኑስ ግድን ብብሬል እዩ ከንብብ ዘሎ። እዚ ናህና ከንብቦ ስለ ዘይኽእል። ሕጂ ከምኡ ከንብብ ተኾይኑ ኣኸንዲ ክኢላ ጸዊዕና ወይ ገለ ነንበሉ ማለት እዩ። ንጽሕፈሉ ባዕልና ኣብ ገዛና ኮይና ንጽሕፈሉ ንኽእል ኢና ማለት ነቲ ብሬል። እንታይ ኢና ንገብር? እዚኣ ጥራይ ስታርት ምስ በልናያ ኣብዚ ዝኾነ ኢልና ክንጽሕፍ ንኽእል ኢና። ንኣብነት ከምዚ ኢልና ጽሒፍና ኣለና። እዚ ሕጂ ንሕና ከነንብቦ ኣይንክእልን ኢና። እንታይ ከም ዝበሎ ድማ ኣይንፈልጦ ኢና። እቲ ዝፈልጦ ዝኽእል ሰብ እቲ ዓይኑ ዘይርኢ ማለት እዩ። ንሱ ጥራይ ይፈልጦ ዝኽእል። ኣብዚ ጌጋ ጌርና ኣለና ኢና፣ ጽቡቕ ኣለና ኢና ንኽፈልጦ ኢና። በዚ ፎሱሱ ኢልና ትራንስሌተር ጌርና ማለት እዩ። ፎሱሱ ኢልና ትራንስሌተር ጌርና ምስ ጸሓፍናዮ ይቕይረልና ማለት እዩ። ሕጂ በዚ ምስ ቀየርናዮ ድማ ጌጋታት ምስ ዝህልወና ማለት እዩ፣ ዝተፈላለዩ ጌጋታት ንዑ ክነእርሞ እንተደሊና በዚኣ ክንምልሶ ማለት እዩ። ግን በዚ ክንድምስስ ከለና ምእንታን ጥዑይ ኣለና ኢና፣ ጽቡቕ ኣለና፣ ትድምስሶ ዘለና ንኽፈልጦ ኢና፣ በዚኣ ንቕይራ ማለት እዩ። ቁጽሪ 1 ጌርና እቲ ተጋጊናዮ ዘለና ንድምስሶ ንኽእል ማለት እዩ። ሕጂስ ናብ ኢንግሊሽ ተቐይሮ ኣላ ማለት እዩ። ሕጂ እዚኣ ኣብዚ ኮላ ፕሪንት ክትኮን ኣይትኽእልን እያ። ሓደ ዓይኑ ዝዓወረ ሰብ ድማ ኣብ ስክሪን ከሎ ኣይኮነን ዳይሱ ከንብቦ። ከንብቦ እንተኾይኑስ ብወረቐት ክወጽእ ኣለዎ፣ ኣብ ፕሪንት ክወጽእ ኣለዎ። ሕጂ ፕሪንት ክኸውን ከሎ ኣብዚ ፕሪንተር ስለ ዘይብልና ሴቭ ኢልና ናብ ሓደ ኤክሰል ዝበሃል ሶፍትዌር ማለት እዩ፣ ፕሪንተር ዘለዎ ንሰዶ ማለት እዩ። ኣብኡ ነቲ ፎልደር ሽም ንህቦ ማለት እዩ፣ ኢንተር ምስ በልናዮ ሽዑ ኣብቲ ታስክ ባር ናትና ርኢና ማለት እዩ። XCB ኢና ከምዚ ኢልና ምስ ንኣቱ ኣብዚ እታ ዝጸሓፍናያ ትመጸና ማለት እዩ። ኣብዚ ምስ መጸት ድማ ሽዑ ንፕሪንት ክኸውን ትዕበልና። ሽዑ ኣብዚ ፕሪንተር ስለ ዘሎ ማለት እዩ። ፋይል ኢልና ምስ ኣተና ፕሪንተር ዝብል ኣሎ ኣብዚ። እዚ ፕሪንት ሽዑ ንሕና እንታይ ዝበሃል ሕግዘና ማለት እዩ። ፕሪንት ጌርና ኣብ ወረቐት ከም ዝወጽእ ንገብሮ። ሽዑ እቲ ዓይኑ ዕዉር ከንብቦ ይኽእል። እዚ ሕጂ ንምንታይ ዝሕግዘካ? እቲ ዓይኑ ዝዓወረ ሰብ ምሳኻ ሲብሊንግ ናትካ ወይ ገለ ተኾይኑ ወይ ዘመድካ ተኾይኑስ ከተቃርቦ ምሳኻ። ኣኽሊ ሰብ ጽዑ ኢኻ ጸሓፎ ገለ ትብሎስ ምስኡስ ኮኔክቲቪቲ ወይ ኮሚኒኬሽን ይህሉ ማለት እዩ። ኣብ መንጎ ንስኻን ንሱን። ሕጂ እዚ ካብ ኢንግሊሽ ናብ ብሬል፣ ካብ ብሬል ናብ ኢንግሊሽ እዩ ዘሎ። ዝመፀሉ ዕላማና እንታይ ክኸውን? ናብ ዝተፈላለዩ ናይ ትሽዓተ ብሄራት ቋንቋ፣ ከምኡ እውን ካብ ሃገርና ዝወፁ ቋንቋታት ጌርና፣ ካብ ሃገርና ወፃኢ ቋንቋታት ከም በዓል ጥልያን፣ ጀርመን ካልኦት ተጠቂምና ናብ ህዝቢ ከነቕርባ ማለት እዩ። ከምኡ እውን ኣብ ፎንት ናይ ሞባይልን ናይ ኪቦርድ ናይ ኮምፒውተርን ገለ ክነእትዋ ንፍትና ማለት እዩ። እዚኣ ትመስል ኣና ፕሮጀክት። መጀመርታ ሽመይ ሰናይ መድሃኔ ይበሃል። ዝመጻኹሉ ቤት ትምህርቲ ካብ ቤት ትምህርቲ ልያ፣ ዝመሃረሉ ደረጃ ኸኣ ታሽዓይ ክፍሊ እየ። እዚ ምሳይ ብጻየይ ዘሎ ሽሙ ዓብደላ ሑሴን ይበሃል። ዝመጻሉ ቤት ትምህርቲ ካብ ቤት ትምህርቲ ልያ፣ ትመሃረሉ ደረጃ ትምህርቲ ኸኣ ታሽዓይ ክፍሊ እዩ ድመሃር። እዚኣ ቅድሜና ዘላ ተማሃሪት፣ ተማሃሪት ሳሮን ዮሴፍ ትበሃል። እታ ዝመጸትሉ ቤት ትምህርቲ ካብ ቤት ትምህርቲ ልምዓት ማለት እዩ። እዚኣ ቅድሜና ዘላ ቤት ትምህርቲ ተማሃሪት ሽማ ዲና ዳዊት ትበሃል። ዲና ዳዊት ዝመጸትሉ ቤት ትምህርቲ ከኣ ካብ ቤት ትምህርቲ ሰንበል መጺኣ ማለት እዩ። እዚኣ ቅድሜና ዘላ ከኣ ርግኣት ሰለሙን ከኣ ዝመጸትሉ ቤት ትምህርቲ ካብ ቤት ትምህርቲ ገዛ ኢሳት ወልደ መድህን ማለት እዩ። ትመሃረሉ ደረጃ ከኣ ታሽዓይ ክፍሊ ማለት እዩ። ሕራይ፣ ንሎማዓንቲ ኣዳሊናያ ዘለና ፕሮጀክት ወይ ድማ ንሎማዓንቲ ኣዳሊናያ ዘለና ሶፍትዌር እንታይ እያ እንድሕር ኢልና፣ እታ ናይ መጀመርታ biological and chemical anatomy of a human system ወይ ድማ ናይ ሓደ ስርዓት ወዲ ሰብ ስርሑ ኣብ መዓልታዊ ህይወት ዘካይዶ፣ ብኸመይ መልክዕ ኣካይዶ፣ ኣብቲ ዘካይደሉ ግዜ ከኣ እንታይ እንታይ ሶሉሽን ሶልቭ እንዳገበረ ከም ዝመጽእ ክርኢ ኢና ማለት እዩ። ሕራይ፣ ብታ ናይ መጀመርታ እታ biological and chemical anatomy ኣርእስቲ ማለት እዩ። ብዛ ኣርእስቲ እንታይ ትገልጸልና እንድሕር ኢልና፣ ኣቃውማ ናይ ሓደ ወዲ ሰብ፣ ኣቃውማ ናይ ሓደ ወዲ ሰብ እንታይ እንታይ ከም ዝሕዝ፣ ነቲ ሕብረተሰብካ ከመይ ጌርካ ትምህሮ ወይ ድማ ከመይ ጌርካ ንዕኡ ዝሰማምዕ ወይ ድማ ከመይ ገይሩ ንስኻ ምስቲ ከባቢኡ ሪኣክት ከም ዝገብር ጌርና ኣዳሊና ኣለና ማለት እዩ። ስለዚ ፒክቸርስ ክላስ ኣለና፣ ፈርስት ኤድ ክላስ ኣለና፣ ባዮሎጂ ክላስ ኣለና፣ ዲዚዝ ክላስ ኦልሶ ኣለና ማለት እዩ። በታ ናይ መጀመርታ ፒክቸርስ ክላስ ክንጅምር። ኣብዛ ፒክቸርስ ክላስ እዚኣ ምስ ጸቐጥና ወይ ክሊክ ምስ ገበርና እንታይ ክትመጸና እያ? እታ human system structure pictures, which is the digestive system ክመጸና እዩ። እዚ ዳይጀስቲቭ ሲስተም እዚ ንምንታይ ኣዳሊኹሞ እንድሕር ኣብ ድብለሉ ሕቶ ወይ ድማ እቲኦም ዓበይቲ ኣሕዋትና ድዮም ዋላ እቶም ንኣሽቱ ኣሕዋትና ኣብ ዘይፈልጡሉ ግዜ ወይ ድማ ንኽፈልጡ ክነቓቕሕሉ ዝግብኡሉ ግዜ እዚ ዳይጀስቲቭ ሲስተም ድብል ወይ ድማ መልክዕ ናይ ዳይጀስቲቭ ሲስተም ኣዳሊና ኣለና ማለት እዩ። ስለዚ ሓንቲ ካብተን ኤግዛምፕል እዛ ዳይጀስቲቭ ሲስተም ክትከውን ከላ፣ እታ ካልኣይቲ ኢንዶክራይን ነርቨስ ሲስተም ኣለና። ሳልሰይቲ ከኣ እታ endocrine alimentary system and reproductive system፣ and another would be the muscular system ኣለና ማለት እዩ። ባክ ምስ በልና እታ ናይ ካልኣይቲ ሞድ ናህና ከኣ እታ ፈርስት ኤድ ክላስ እያ። እዛ ፈርስት ኤድ ክላስ እዚኣ እንታይ ትገልጸልና እንድሕር ኢልና፣ ሓደ ሰብ ከመይ ገይሩ ነቲ ሕብረተሰብ ወይ ድማ እቲ ኣብ ከባቢኡ ዘጋጥም ማይነር ዲዚዝ ከመይ ገይሩ ንዑ ሶልቭ ዝገብሮ ወይ ድማ እቶም ካብቶም 16 ናይ ፈርስት ኤድ ዲዚዝ ከመይ ጌርካ ካብኦም ሪካቨር ከም ትገብር ክንርኢ ኢና። ስለዚ ፌንት ኣለና፣ ቾኪንግ፣ በርን ኤንድ ድሮኒንግ ኣለና። ከም ኣብነት እንታይ ክንወስድ ኢና? እዛ ቾኪንግ ንውሰድ። ኣብዚኣ ቾኪንግ እዚኣ ናይ መን ኣለና? ናይ adults and children. Adults and children, how could they solve this, their human systems or the human system failure? So there is something, the Heimlich maneuver ዝበሃል ዶክተር ወይ ድማ እዚ ዶክተር እዚ ዘዳለዮ ገለ ገለ ኣብነታት ኣለውና። ካብቶም ኣብነታት እቲኦም ሓሙሽተ ኣብነታት እንታይ ኣዳልዩ? ሰለስተ ኣዳሊና ኣሎ። ሓደ ሰብ ኣብዚ ኣንቢቡ ክርዳእ ይኽእል እንድሕር ኮይኑ ብመልክዕ ንባብ ኣዳሊና ኣለና። እዚ ሰብ እዚ ኣንቢቡ ክርዳእ ወይ ድማ ናይ ምትርጓም ዓቕሙ እንድሕር ውሑድ ኮይኑ ኸዓ ከመይ ገይሩ ንሱ ብመልክዕ ስእሊ ከም ዝርድኦ ኸዓ እዚ ኣዳሊና ኣለና ማለት እዩ። ስለዚ በታ ናይ መጀመርታ ክንጅምር። እታ ስእሊ እዚኣ እንታይ ተርእየና ኣላ? ሓደ ሰብኣይ ወይ ድማ ሓደ ዓቢ ወዲ እንታይ ክገብር ከም ዘለዎ ምስ ተሓነቐ ወይ ድማ ምስ ተሰርነቐ ተርእየና ኣላ ማለት እዩ። ስለዚ ብመልክዕ ስእልታት ኣብዚ ዝተፈላለዩ ሞዴል ኣለና። ስለዚ እዘን ሞዴላት እዚአን እንዳረኣኹም ከናና ፎሎ ክትገብሩና ትኽእሉ ኢኹም ማለት እዩ። እዚ ባክ ምስ በልና ካልእ እንታይ ኣለትና? እዛ ባዮሎጂ ክላስ ወይ ካልእ እዚኣ ባዮሎጂ ክላስ እዚኣ ሂውማን ሲስተም ስትራክቸር። ኣብዛ ሂውማን ሲስተም ስትራክቸር እዚኣ እንታይ ክንርኢ ኢና እንድሕር ኢልና፣ ሓደ ወዲ ሰብ ወይ ድማ ሓደ ሰብ ወይ ድማ እቲ ኢቮሉሽን ናይ ሓደ ሰብ ካብቲ ሴል ኢሉ ክሳብ ዝጅምር፣ ክሳብ እታ ባይናሪ ፊውዥን ኣካይዱ ናብቲ ናቱ ኮኦርዲኔቲንግ ሲስተም ዘካይዱ ወይ ድማ እቲ ናቱ ናይ ሲስተም ስትራክቸር ዲቨሎፕ ክሳብ ትገብር ከመይ ገይሩ ንሱ ዝሰርሕ ከም ነበረ ክንርኢ ንኽእል ኢና ማለት እዩ። ስለዚ እዚኣ ነቶም ዓይነ ስውራት ኣሕዋትና ብመልክዕ ኣውዲዮ ኣዳሊና ኣሎ ማለት እዩ። ወይ ድማ ብመልክዕ ኣውዲዮ ክሊክ ምስ ገበርዋ ብመልክዕ ኣውዲዮ ክሰምዕዎ ይኽእሉ እዮም። ነቶም ኣንቢቦም ክርድኡ ዝኽእሉ ኣሕዋትና ከዓ ብመልክዕ ንባብ ወይ ድማ ነቶም ዶክተራት ከዓ ከመይ ጌርና ንዕኦም ነቲ ስርሖም ነቃልለሎም ከዓ በዚ ኣብዚ ተራእዩ ዘሎ መልክዕ ወይ ድማ እዚ መቓን እዚ ኣዳሊናሎም ኣለና ማለት እዩ። ካልእ ባክ ምስ በልና እንታይ ኣላትና? እታ ናህና ዲዚዝ ክላስ እያ። ኣብዛ ዲዚዝ ክላስ እዚኣ እንታይ ኣላትና? እዛ QR ኮድ እያ ወይ ድማ እዛ QR ኮድ እዚኣ እንታይ ትገልጸልና እንድሕር ኢልና፣ ሓደ ሰብ ሞባይሉ ከፊቱ ከመይ ገይሩ ክጥቀመላ ከም ዝኽእል ማለት እዩ። ስለዚ እታ QR ኮድ ናህና እዚኣ ትሰኣል እሞ፣ እዛ QR ኮድ እዚኣ ምስ ሰኣልናያ፣ ንሕና እቲ ናህና ሊንክ ወይ ድማ እቲ ንሕና ክንጥቀመሉ ወይ ድማ ነዘን ሶፍትዌራት እዚአን the same በተን ናይተን ትሽዓተ ብሄራት ናህና ቋንቋታት ናይ ኤርትራ ንዐን ወኪልካ ከመይ ጌርካ ተዳልወሎም ወይ ድማ ከመይ ጌርካ ስርሖም ተቃልለሎም ብምሕሳብ እዚኣ ኣዳሊናሎም ማለት እዩ። ስለዚ ሓንቲ እዚኣ QR ኮድ እዚኣ ሓንሳብ ምስ ሰኣልናያ፣ ንሕና ብዝተፈላለየ መልክዕ ክትረኽቡና ትኽእሉ ኢኹም። ንኣብነት እዚ ሰብ እዚ ኣብ ኤርትራ ወይ ድማ እቲ፣ which is እቲ ናህና ሊንክ ኮኔክሽን እንድሕር እንዳጎደለ ከይዳ ወይ ድማ ንዓና ክትረኽቡና እንድሕር ኣጸጋሚ ኣብ ዝኾነሉ ኸዓ ብቁጽሪ ቴሌፎን መልክዕ ካብዚ ጽሒፍናሎም ኣለና ማለት እዩ። ካልእ ናብታ ናህና ሳልሰይቲ እንታይ ክንከይድ ኢና? እታ ናህና ኣባውት ማለት እዩ። ወይ ድማ ብዛዕባ ናይዛ ፕሮጀክት ወይ ድማ እቲ ቀንዲ ስራሕ ናይዛ ፕሮጀክት እንታይ እንድሕር ኢልና ላንጉጅ እዩ። ናይ መጀመርታ ላንጉጅ ፕረስ E for English language ኣላትና፣ ጠወቕቲ ንቋንቋ ትግርኛ ትብለና ኣላ። ስለዚ ፕረስ E ምስ ጸቐጥና ናብ ቋንቋ ኢንግሊሽ ይቀይረልና ማለት እዩ። እንድሕር T ጠዊቕና ኸኣ ናብ ቋንቋ ትግርኛ ትቀይረልና ኣላ ማለት እዩ። ስለዚ ብመልክዕ ስእሊ ወይ ድማ መልክዕ ኣብነት ክንርኢ እንድሕር ኮይና T ምስ ቀየርናዮ ናብ ቋንቋ ትግርኛ ትቀይረልና ኣላ። ድሕር E ጠዊቕናዮ ኸኣ ናብ ቋንቋ ኢንግሊሽ ትምለሰና ኣላ ማለት እዩ። ስለዚ መሊስና እቲኣ ናብታ መቓንና መጺና፣ ኣብቲኣ መቓን ከኣ እንታይ ኣላትና? ሳውንድ ማለት እዩ። ነቲ ክላሲካል ከመይ ጌርካ ተጥፍኦ ትኽእል። ናታ ሳልሰይቲ ሜን ፖይንት ከኣ እዚኣ ቹዝ ረስት ትብል ዘላ እያ። ወይ ድማ እታ ናይ ዕረፍቲ መቓን። ኣብዚኣ ዕረፍቲ ሓደ ሰብ ነዛ ሶፍትዌር እዚኣ ክጥቀም ከሎ ኣብ ዝስልችወሉ ወይ ድማ ኣብ ዘይጥዕመሉ ግዜ ንሱ ከመይ ገይሩ ነዚኣ የዕርፍ ወይ ድማ ነዚኣ ሲስተም እዚኣ ተጠቂሙ ከመይ ገይሩ ናቱ ህይወት የቃል ወይ ድማ ብሬን ናቱ ሪፍሬሽ ሞድ ይካይድ ማለት እዩ። ስለዚ ሪፍሬሽ ሞድ ከካይድ እንድሕር ኮይኑ እዚኣ ሓንቲ ጌም ኣላትና። ካልእ ከኣ እታ ናይ ማተማቲክስ ጌም ኣላትና። ማተማቲክስ ከመይ ጌርካ ሓንጎልካ ተስፍሕ ማለት እዩ። ስለዚ ብሰለስተ መልክዕ እዛ ፕሮጀክት ኣዳሊና ማለት እዩ። ክሰታ ናይ መጀመርታ ባዮሎጂ፣ ኬሚስትሪ ኤንድ ማተማቲክስ ማለት እዩ። ስለዚ ባክ ምስ በልናያ እታ ናይ መወዳእታ ማለት እዩ። ኣብዚኣ ኸኣ እቲኣ ኣባውት ትብል ዘላ እያ። This about software is uploaded with an artificial intelligence, AI, for every person, which is dependent upon on the biological and electrical and chemical theorem ትብለና ኣላ። The second one would be this, the best information you can dial 07197498 or use our email address መድሃኒትተኸስተ.as ትብለና ኣላ ማለት እዩ። ስለዚ እዚኣ ተጠቂምና መጀመርታ ከመይ ውዒልኩም? ሽመይ ሜላት ተስፋለት ይበሃል። ኣብዚ ናይ SEDC ኮርስ ድማ ፈርስት ሌቨል ወይ ድማ ሌቨል 1 ኢና። እዚአን ናተይ ግሩፕ ሜትስ፣ ናኤላ፣ ሊድያ፣ ዊንታ። ንሕና፣ ኣነ ካብ ቤት ትምህርቲ ሰማእታት መፅየ፣ ናኤላ ካብ ቤት ትምህርቲ ቀይሕ ባሕሪ፣ ዊንታን ሊድያን ከዓ ካብ ቤት ትምህርቲ ሓርነት መፅየ። ሎማዓንቲ ንሕና ኣቕሪብናልኩም ዘለና ፕሮጀክት ብዛዕባ ናይ ኤርትራን ካልቸር እያ ትገልፅ። ኤርትራን ካልቸር ወይ ትራዲሽን ዝመረፅናሉ ምኽንያት ቀንዲ እዘን ዌስተርን ካንትሪስ ወይ ድማ ኤውሮፓን ካንትሪስ ንብለን ኣብዚ ሕጂ እዋን ነቲ ናተን ካልቸር የስፋሕፍሓ እየን ዘለዋ። ስለዚ ንሕና ኤርትራውያን ከመይ ጌርና ነቲ ናትና ባህሊ ዓቂብና፣ ከምኡ እውን ናብ ካልእ ወለዶታት ነመሓላልፎ ኢና ሓሲብና ዘለና። ስለዚ ነዛ ፕሮጀክት እዚኣ ክንሰርሓ ዝገበረና ምኽንያት፣ ናይ ኤርትራን ካልቸር በቲ ናይ ካልኦት ካልቸራት ስለ ዝጽሎ ዘሎ፣ መንእሰያትና ከመይ ገይሮም እዮም ነዚ ባህሊ እዚ ኣዳፕት ገይሮም በቲ ናቶም ባህሊ ኮሪዖም ክኸዱ ዝኽእሉ ኢና ሓሲብና ዘለና። ራን ገረ ጀምሪ ናኢላ። ጀምሪ። እዛ ፕሮጀክት እዚኣ፣ መብዛሕትኡ እዋን መንእሰያት ካብ ከንብቡ፣ ጌምስ ክጻወቱ ወይ ድማ ዝኾነ ፋን ዝቦም ንዖም ነገር ክገብሩ እዮም ዝቀራረቡ። ስለዚ እዚ ንሕና ባህሊ ንብሎ ዘለና ነገር ኣብ ጌምስ ኣቲና ኣለና። እዛ ናትና ጌም ሰለስተ ሌቨልስ እዮም ዘለዋ። እዛ ቀዳመይቲ ሌቨል፣ ሓደ ስፕራይት ወይ ድማ ሓደ ብሄር ኣብዚ ሂብና ኣሎ። ነዚ ብሄር እዚ ኸኣ ብዛዕባኡ ኣገዳሲ ዝኾነ ሓበሬታታት ኣብዚ ኣቐሚጥዎ ኣሎ ማለት እዩ። እዞም ሓበሬታታት እዚኦም፣ እዚ ብሄር ካበይ ከም ዝመጸ፣ እንታይ ከም ዝሰርሕ፣ እንታይ ከም ዝበልዕ፣ ናቱ ዓይነት ሳዕስዒት ወዘተ ወዘተ ይነግሩና ማለት እዩ። ኣብዚ ኸኣ ናቱ ኦፕሽንስ ወይ ድማ ምርጫታት ኣለዉና። ነዛ ሕቶ እዚኣ ምምላስ እንድሕር ተኸቢድና፣ ሂንት ኣላትና ኣብዚኣ። ካብዛ ሂንት ተበጊስና ድማ ነዛ ሕቶ ክንምልሳ ንኽእል ማለት እዩ። ኣብዛ ካልኣይቲ ሌቨል እንድሕር ተኣቲና ኸኣ፣ ብዛዕባ ናይ ኤርትራ ቅርጺ መሬት፣ ናይ ኤርትራ ሂስትሪ፣ ከምኡ ናይ ኤርትራ ሂሮስ ኣሉና ማለት እዩ። ባህሊ እንድሕር ተይናስ ምስኡ ዝኸይድ ነገርሲ ታሪኽ እዩ። ምኽንያቱ ባህሊ ናይ ሓንቲ ሃገር ምስ ታሪኽ ናታ ይተኣሳሰር እዩ። ስለዚ ኣብዚ ብዛዕባ ታሪኽ ናይ ኤርትራን እዚኦም ናይ ኤርትራ ሂሮስ ኣትዮም ኣለዉ ማለት እዩ። ኣብዛ ሳልሰይቲ ሌቨል ድማ ብሂላትን ምስላታትን ኣለዉና። እዞም ኣብዚ መሪጽናዮም ዘለና ኣበሃህላታትን ምስላታትን ንኽጠፍኡ ኣብ ከም ዘሎ ወይ ድማ ናብ ምጥፋእ ገጾም ዘምርሑ ዓይነት ምስላታት ኢና መሪጽና ዘለና። መወዳእታ ድማ እቲ ዩዘር መታን ንኸይስልችዎ ክልተ ጌምሳት ኢና ኣለና። እዛ ቀዳመይቲ ሜዝ ጌም ትበሃል፣ እታ ካልኣይቲ ኸኣ ፍላይንግ ጌም ማለት እዩ። እዘን ኣብዚ ዘለዋ ጌምስ ነቲ ባህሊ ወይ ድማ ነቲ ናትና ትራዲሽን ዘይጸሉ መልክዕ ኢና ኣቕሪብናዮ ዘለና። ንመጻኢ ድማ ነዚ ጌምስ፣ ሜዝ ጌም፣ ፍላይንግ ጌም ገዲፍና ባህላዊ ጸወታታት ከም ገበጣ፣ ሓንዳይ፣ ዝተፈላለዩ ዓይነት ጸወታታት ከነእትወላ ሓሲብና ኣለና። ብተወሳኺ ንዓይነ ስዉራን ንጽሙማን ዝሕግዝ ብAI ዝተሰነየ ናይ ሳይን ላንጉጅን ናይ ብሬን ከነእትወላ ሓሲብና ኣለና ማለት እዩ። የቐንየልና። መጀመርታ ሽመይ ዓወት መሓሪ ይበሃል። ኣብ ቤት ትምህርቲ ቀይሕ ባሕሪ ታሽዓይ ክፍሊ ይመሃር። ሌቨል 1 ኢኻ ዘለኹም። እዚኣ ኸኣ ምስ ግሩፐይ ኮይና ብሓንሳብ ዝሰራሕናያ ዲክሽነሪ እያ ማለት እዩ። ከምዛ ንሪኣ ዘለና እዚኣ ኣድቫንስድ ኢንግሊሽ ትግርኛ ትግረ ዲክሽነሪ ትበሃል። እዚኣ ኸኣ ከም ሽማ ካብ ኢንግሊሽ ናብ ትግርኛን ትግረን ትልውጠልና። ዝበዝሐ ግዜ ኣብ ሞባይላትና ንጥቀመሉ ካብ ኢንግሊሽ ናብ ትግርኛ፣ ካብ ትግርኛ ናብ ኢንግሊሽ ወይ ከኣ ካብ ኢንግሊሽ ናብ ኢንግሊሽ እዩ። እተን ዝተረፋ ሸሞንተ ብሄራት ናይ ኤርትራ ግን ኣክሰስ ኣይረኽባን እየን ዘለዋ ማለት እዩ። ሕጂ ንሕና ነዚ ንምባል ከኣ ሎሚ ካብ ኢንግሊሽ ናብ ትግርኛን ናብ ትግረን ከም ትቕየረልና ጌርና ኣለና። ሕጂ ኣብዚ ሰርች ንግበር ቃላት። ሰርች ምስ በልና ሪዛልት ምጽያትልና ኣላ። ኣብዚ ምስ ኣተና ከም ዝኾነ ዲክሽነሪ ኣብዚኣ እታ ቃል ኣላትና፣ ኣብዚኣ ኸኣ ብትግርኛ እናበባ ኣላትና ማለት እዩ። ኣብዚ ኸኣ እቲ ሰዋስው ወይ ፓርት ኦፍ ስፒች ንብሎ ስም ድዩ ግሲ ቅጽል ትገልጸልና። ኣብዚኣ ብትግርኛ ትርጉማ፣ ኣብዚ ኸኣ ብትግረ ትርጉማ ኣላትና ማለት እዩ። ንሓደ ነገር ኣደማምጽኡ ክትፈልጦ ወይ ከኣ ባዕልኻ ክትመሃር እንድሕር ኮንካስ ክትሰምዖ ኣለካ። ንዑ ኢልና ኸኣ ናይ ድምጺ ኣክሰስ ከም ዘለዋ ጌርናላ ኣለና። ኣብዚኣ ጠዊቕና ድምጺ ንሰምዕ። ካልእ ካብ ካልኦት ዲክሽነሪታት ፍልይ ዘብላ ዝገበርናላ ኸኣ ስእሊ ጌርናላ ኣለና። እዚ ስእሊ ዕላምኡ ኸኣ ከም ሓንቲ ስእሊ 1000 ቃላት እያ ትበሃል። ብርቱዕ ቃል ወይ ዘይርድኣካ እንድሕር ኣልዩሲ ስእሊ ርኢኻ ክትርድኦ። ወይ ከኣ ምንኣስ ኣሕዋትና ዘየንብቡ እንድሕር ኣልዮምናሲ ስእሊ እንዳረኣዩ ባዕሎም ክመሃሩ ማለት እዩ። እዛ ዲክሽነሪ ካልእ ፍልይ ዘብላ፣ ኣብ ዝኾነ ዲክሽነሪስ ቃል እታ መጀመርታ ቃል ተዘይፈሊጥናያ ጌጋ እያ ትብለና ወይ ስፔሊንግ እንድሕር ተጋጊና። ኣብዚ ግን ሕጂ ኒውስፔፐር ጽሒፍና ጸኒሕና ምሽ፣ SPA ኢልና እታ ንዝክራ ቃል፣ እታ ሹር ዝበልናላ ቃል ንጽሕፋ ምሽ፣ ሰርች ምስ በልና ኣብ ክንዲ ጌጋ ትብለካ ተምጽኣና። ዋላ ካልእ ኤግዛምፕል ንፈትን፣ ኢን ኢልና ጽሒፍና ኣለና። ድሪንክ፣ እተን IN ዘለዋን ቃላትሲ ባዕላ ገሚታ ትምጻልና ኣብ ክንዲ ተጋጊኻ ትብለካ ማለት እዩ። እዚኣ ትመስል ፕሮጀክትና። ኣብ መጻኢ ድማ 10 ቋንቋታት ዘለዋ ክንገብራ፣ እተን ትሽዓተ ቋንቋታት ናይ ኤርትራ ምስ ኢንግሊሽ ከኣ፣ ኢንግሊሽ ከኣ ኢንተርናሽናል ስለ ዝኾነት ማለት እዩ። ሰላም ሰላም፣ መጀመርታ ሽመይ ናትናኤል ፀሃየ ይበሃል። እዚ ጳውሎስ መዓሾ፣ እዚ ድማ ዓይሻ ጀማል ትበሃል ማለት እዩ። ሶ ሎማዓንቲ ሒዝናዮ ቀሪብና ዘለና ፕሮጀክት ናይ ሳይን ላንጉጅ ወይ ናይ ቋንቋ ምልክት ኮይና፣ ዕላማታት እዛ ፕሮጀክት ቀዳማይ ፀገም ፅሙማን ኣሚልካ ምፍታሕ፣ እዚ ማለት ምስ ሕብረተሰብ ዘሎ ናይ ርክብ ጋግ ንምፅባብ፣ ካልኣይ ድማ ኣፍልጦ ሕብረተሰብና ኣብ ቋንቋ ምልክት ንምዕባይ፣ ሳልሳይን ናይ መወዳእታን ድማ እዞም ፅሙማን ንብሎም ዘለና ክፋል ናይ ሕብረተሰብና ኣፍራይነትን ተወዳዳርነትን ናቶም መታን ክዓቢ ባይታ ምፍጣር ማለት እዩ። ሶ ከም ዝሪኣ ዘለና እዛ ፕሮጀክት እዚኣ ናይ AI ወይ ናይ ኣርቲፊሻል ኢንተሊጀንስ ዝተሰርሐት ኮይና ብማሽን ለርኒንግ ኢንቫይሮንመንት ዝበሃል ፕሮግራም ዝተሰርሐት እያ ማለት እዩ። ሶ ኣብዚ ከም ንዕዘቦ ዘለና ኣብዚ ጀምር ኣለና ማለት እዩ። ሶ ኣብዚ ከም ንሪኦ ዘለና ፊደላት ኣለና፣ ሰሌዳ ኣለና፣ ከምኡውን ሕቶታት ኣለና ማለት እዩ። ኣብዛ ፊደላት ትብል ዘላ ምስ ንኣቱ፣ እዛ ፊደላት ትብል ዘላ እንታይ ይሰርሓ ወይ ከመይ እያ ትሰርሕ ኢልና ምስ ንሓትት፣ ናይ ኢድና ሳይን ወይ ናይ ኢድና ጌስቸር ምስ ረኣናያ ናብታ ፕሮግራም ተገይራትላ ዘላ ወይ ተደልያላ ዘላ ፊደል ትቕየረልና ማለት እዩ። እታ ፕሮግራም ተገይራትላ ዘላ ቃል ትቕየረልና ማለት እዩ። ሶ ኣብዛ ሰሌዳ ድማ ምስ ኣተና፣ እዛ ሰሌዳ ድማ ከም መምሃርን ከም መወከስን ኮይና ተገልግለና ኮይና፣ እዛ ሳይን እዚኣ ምስ ረኣናያ ለ ምዃና ትርጉማ፣ እቲኣ ሐ ምዃና፣ በዛ ኣሮ እንዳገበርና ድማ ናብተን ተሪፈን ዘለዋ ኣልፋቤትስ ንኸይድ ማለት እዩ። ሶ ኣብ መወዳእታ ድማ ማዕረ ክንደይ ሒዝና ኣለና ዓቕምና ንምፍታሽ ኣብዛ ሕቶታት ትብል ዘላ ንኣቱ ማለት እዩ። እዛ ሕቶታት ትብል ዘላ ከመይ ጌራ ትሰርሕ ወይ ኣሰራርሓ ከመይ ኢልና ምስ ንሓትት፣ show us the sign of this alphabet፣ ናይዛ ተዋሂባትና ዘላ ኣልፋቤት ወይ ፊደል ሳይን ምስ ረኣናያ ናትና ስኮር ብሓንቲ ወሲኹ ናብታ ቀጺላ ወይ ስዒባ ትመጽእ ዘላ ፊደል ተስግረና ማለት እዩ።